بفيسبوك ጽቡቕ ብፌስቡክ ስትሪም ምግባር ጀሚሩ ኣለኹም እውን ሪኮርድ ጀሚርናዮ ስለ ዘለና መደብና ክንጅምር ቁሩብ እኳ ደንጊና ሃብታ 15 ዝበልና ብዝኾነ ግን ዝኸበርኩም ዝኸበርክን ኣብዚ ገዛ ሎሚ ምሸት ምሳና ሓቢርኩም ተምስዩ እንኳዕ ድሓን መጻኹም ክብለኩም እደሊ ብዓብዩ ከዓ ናይ ሎሚ ምሸት ከሻና ኮይኑ ዘምሲ ሓውና ሳሙኤል እመሃ ካብ ካናዳ የቀኒልና ግዜኻ ሰዊካ ኣብቲ ፈልጥ እየ ኣዝዩ ታይት ዝኾነ ስኬጅዋል ከም ዘለካ ገለ ግን ኣብቲ ግዜኻ ተሻሚና ንዓስኪ ገለ በለና ኢልና ፀዊዕና ካሳኻ ፈቃደኛ ኮንካ ብምርካብካ ብሽመይ ብሽም ዝገዛን ብሽም ኩሎም ነዚ መደብ ዝከታተሉ ዘለዉ ኣካላት ከምስግነካ ፈቱ እዛ ሕጂ ሎሚ ብዙሓት ሓደሽቲ እውን ንርኢ ስለ ዘለኹ ቁሩብ ብዛዕባ እዛ ናይ ገዛና ሞ ንእሽተይ መብርህኽ ካብኡ ናብቲ መደብና ክነኣቱ ኢና ማለት እዩ እዚ ኣራሚ ሽማግሌልና ነካይዳ ዘለና መደብ ምስ ናይ ይኣክል ምንቅስቃስ ዝጀመረ ኮይኑ ኣብቲ እዋን እቲ ብዝተፈጥረ ሓደ ሓደ ጌጋታት ነቲ ጌጋታት ንምዕራይ ተባሂሉ ካብ ጀርመን ካብ ዓዲ እንግሊዝ ከምዚ ዓይነት ምንቅስቃሳት ጀሚሩ ማለት እዩ እዚ መደብ ዝጀሚርናዮ እዚ ፕላትፎርም እዚ ካብኡ እቲ ዝሓሰብናዮ ናይ እቲ ኣክል ምንቅስቃስ ምስ ኩሉ ምዕባለታቱ ከምዚ ዝረኣናዮ ስለ ዝኸደ እዛ ዝጀመርናያ ፕላትፎርም ካብ ዝተፈላለዩ ኣጋይሽ እንዳዓደምና ትምህርትን ኣስተምህሮን ነካይደላ ስለ ዝኾና ከምዛ ዘላታ ክትቅፅል ወሲድና ካብቲ ከባቢ 2020-2021 ክሳብ ሕጂ ከዓ ኣብ ወርሒ ሓንሳብ ኤርትራውያን ኣጋይሽ ካብ ዝተፈላለየ ድሕረ ባይታ እናዓደምና ንህዝብና ናይ ትምህርቲ ናይ ንቕሓት ጎስጓሳ ምግባር ከምዚ ዓይነት ፕላትፎርም ኣብ ምድላው ንርከብ ኣለና ማለት እዩ እዚ ኢለ ድሕረ ባይታ ናይቲ ምንቅስቃስና ናይዚ ገዛ ኣብ ቀፃሊ እውን ከምዚ ሕጂ ሎም ምሸት ነምስዮ ኣብ ወርሒ ሓንሳብ እንተነፊዕና ከዓ ኣብ ወርሒ 2 ሳብ ኣጋይሽ እናዓደምና ዝተፈላለየ ኣርእስቲ ሒዝና ስለ ትምህርታዊ መደብ ነካይድ እዞም ሎም ምሸት ኣብዚ ገዛና ተምስዩ ሓደሽቲ ኣጋይሽ ዝሪእኩም ዘለኹ ካብ ሎም ጀሚርኩም ኣብቲ ነካይዶ ጎስጓስ ክትሓብሩናን ዝተፈላለየ ተመክሮን ድሕረ ባይታ ከም ዘለኩም ከዓ ስለ ንርዳእን ንፈልጥን እቲ ዘለኩም ዓቕምን ዘለኩም ተመክሮን ምሳና ከተካፍልዎ ከዓ ኢደ ኢድካ ክንበሃል በዚ ኣጋጣሚ ክምሕፀነኩም ፈቱ ኣሕመዲን ምናልባት እዛ ዘገበርኳ መእተዊ ቋንቋ ዓረብ ክትትርጉማሞ ናፍቲ መደብና ክንኣቱ شكرا ودب في البداية نرحب بكم في هذه الأمسية ضيوفنا الكرام وأيضا ضيفنا في هذه الأمسية السيد سامويل مها وحيكون تحت عنوان الإريتريا الانتماء الوطني الإريتري وأساسها التاريخية ومقوماتها السياسية والأيديولوجية وآمالها. وطبعا نحن من نحن هذا السؤال لأنه كما ذكر الأخ ودب قال هناك وجوه جديدة وناس جدد في هذه الأمسية ولذلك حنعطي خلفية مبسطة من نحن الرامت أول لجنة تصحيحية كنا جزء من يأكل ولكن يأكل عندما ذهب إلى الطريق الخاطئ أو لم يبدأ بتتبع القوانين والأوراق الأساسية التي كانت في العمل نحن اضطررنا نسميها اللجنة التصحيحية وبعد ذلك نحن قررنا أن نستمر في عملنا ولكن بالتوعية وبالسمينارات ونأتي في كل شهر بأمسية ونأتي بضيوف من كل أطياف المجتمع الإريتري من المتعلمين والسياسيين ولهم إمكانيات بحيث أن يطرحوا الوضع الموجود في إريتريا ولذلك نحن نستمر من سنة 2020 أو 2021 معنا لأكل بدأ 2019 وها نحن مستمرون ولكن إن شاء الله كما قال ودب نحن لنا برنامج أن يكون برنامجنا في الشهر أمسيتين أو أمسية في كل 15 أو في كل أسبوعين وحنستمر على ذلك ونتمنى لكم أمسية ممتعة وشكرا. أوكي عندنا أحمدين
እምበኣርከስ ከምዚ ኣብ ፖስተር ተጠቂዑ ትሪእዎ ዘለኹም ናይ ሎም ምሸት ኣርእስቲ መዛተይና ወይ መዛረቢና ኤርትራዊ ሃገራውነት ታሪካዊ ስረታቱ ፖለቲካውን ስነ ሓሳባውን ዝምባለታቱ ምብፃዓታቱን ዝብል ኣርእስቲ እዩ። ምናልባት ብርእቶይ እዚ ርእስቲ እዚ ኣዝይና ዶንጊና ንሕጂ ንዛረበሉ ዘለና ክብል ይደፍር። ምክንያቱ ንኩሉ እቲ ክንገብሮ ንደሊ ስራሓት ከም ኤርትራውያን ኣብ ኤርትራ ዘተኮረ ክንገብሮ ንደሊ ስራሓት እቲ መሰረታዊ ዝኾነ ናቱ መሰረት እዚ ሎሚ ምሸት ክንዛረበሉ ተሓሪዩ ዘሎ ኣርእስቲ እዩ። ሕጂ ዶንጊና ነዚ ኣርእስቲ እዚ ንምፅኦ ምህላውና ቁሩብ ንሕና እውን ክንመሃረሉ ዘለና ጉዳይ ኮይኑ ስማዓኒ ግን ቤተር ሌት ዛን ኔቨር ዝበሃል ከኣሎ እንዲ ድሓን ኣብ ቀፃሊ ከዓ ምናልባት ካብ ዝነለዎም ተበጊስና ካልእ ዝሓሸ ነገራት ክንገብር ተስፋ ገብር እዚ ኢለ ነዚ ኣርእስቲ እዚ መቸም ብስነ ፍልጠታዊ ደረጃ ብፍላይ ክገልፆ ዝኽእል ኣብቲ ዓውዲ እቲ ዝተመኮረን ነዊሕ ምርምር ዘካየድን ሰብ ክርከብ ነይርዎ ሓውና ሳሙኤል ምሃ ናይ ታሪክ ተመራማራይ ኮይኑ ኣብ ካናዳ ኩዊን ዩኒቨርሲቲ ኣብ ኪንግስተን ምስለኒ ድሓን ትእርመኒ ኣብኡ ናይ ዶክተሬት ምርምር ኣብ ምክያድ እዩ ዝርከብ ዘሎ ኣት ሴም ታይም ከዓ ብመምህርናን ብካልእን ዝተፈላለዩ ፅሑፋትን ብምርካት ከዓ ይፍለጥ ስለዚ እቲ ናይ ብሓቂ ትክክለኛ ዝኾነ ነዛ ርእስቲ እዚኣ ክገልፀልና ዝኽእል ሰብ ረኪብና ዝብል እምነት ኣለኒ ኣዝዩ ብህንጥዩነት ከዓ ብዙሓት ሰባት ትፅበይዎ ስለ ዘለው እቲ ምህንጣይ ከይቅፅለልኩም ቀጥታ ናብ ሓውና ሳሙኤል ከሰጋገረኩም ሳምሓዊ የቀኒልና ከምዚ ኢልካ ምሳና መምሳይካ ወይ ከተምስ ፈቃደኛ ምኳንካ እሕፅር ኣቢልካ ሳሙኤል መን እዩ ዝብል ኣርእስቲ ምልስ ኣቢለልና እሞ ካብኡ ናብዚ ሎሚ ምሸት ክንዛተየሉ ቀሪብካ ዘለካ ኣርእስቲ ክትኣቱ ይሓተካ የቀኒለይ يغني ولب نز عدم زجبر كله مالتي أنت ما بزي نعين نسمع متيهم زلهم ويدما نبز سمينار استمهرو قرأ تفعيل على تاستجن كاب استمهرو زيادة زررب زيادة زت خجبر زدري ነዚ ኣርእስቲ ነዚ ዛዕባ እዚ ብዝተፈላለየ ማእዝናት ክንጥምቶ ዝኽእል ሕቶታት ከልዕለ ገሊኡ ከዓ መልስታት ገሊኡ ርእቶታት ገሊኡ ከዓ ታሪካዊ ሂስቶሪካል ፐርስፔክቲቭ ክህብ ክፍተይ ማለት እዩ ንሌላ ዝኣክል ሳሙኤል የሽመይ ሳሙኤል ምሃ ናይ ፒኤችዲ ካንዲዴት ኣብ ኩዊንስ ዩኒቨርሲቲ ናይ ታሪክ ማለት እዩ እዚ ዘፅንዖ ዘለኹ መፅናዕቲ ብዛዕባ ኤርትራ ይኮነን ኣክቹሊ ብዛዕባ ኢትዮጵያ እዩ ዘፅንዕ ዘለኹ ብካርቶግራፊ ናሽናሊዝም ተሪቶሪያሊቲ ኢን ኢትዮጵያ ግን ብዛዕባ ናይ ኤርትራ ናሽናሊዝም ገለ ከዓኒ ብዙሕ መፅናዕቲ ተወሳኺ ንባብ ገለ ከዓ ገይረ ኣለኹ ስለዚ ካብኡ ዝተመርኮሰ ሓሳብ ከካፍለኩም ማለት እዩ ንመጀመርታ ዘረባ ዝኾነና ወይ ንመጀመርታ ናይ ዘተ እንትኾነና ን15 ደቂቃ ክሳብ 20 ደቂቃ ክዛረበ ብድሕሪኡ ምናልባት ፕሮዳክቲቭ ኮይኑ ዝስምዐኒ ሕቶታት ገለ ወይ ድማ ርእቶታት ወይ ክትዓት ገለ ከነካይድ ንኽእል ኢና ግን መጀመርታ መእተዊ ምእንቲ ክኸውን ብሓፈሻ እንታይ ክገብር መዲበ ዘለኹ በዚ መደብ ካብ ብዙሕ ሰባት ርእቶታት ክርኢ ከለኹ ነዚ ናይ ኤርትራ ናሽናሊዝም ሲ ከም ፉሊ ናሽናሊዝም ከም ኣርቲፊሻል ባህርያዊ መሰረታት ዘይብሉ ገለ ዝጥምት ገለ ከምኡ ዓይነት ክሪቲካል ኮመንትስ ገለ ምንታይ ብዙሕ ግዜ ይርአ ንዑ ከም ማእከል ገይረ ሃገራውነት ብሓፈሻ ከመይ እዩ መበገሲኡ ኣብ ኣፍሪካ ብሓፈሻ ብዓለም ድሓር ኣብ ኣፍሪካ ድሓር ኣብ ኤርትራ ገለ እናበልኩ በብደረጃ ከይደ ማለት እዩ ኣብዚ ኩላትኩም ብዙሓት ሰባት ዝጠቅስ ነርካ ዓንቲ ወይ ከባቢ ንላዕሊ ዝፈልጡ ከባቢ ንላዕሊ ዝተመከሩ ሰባት ኣለዉ ስለዚ ኣስተምህሮ ገለ ኣይኮንኩም ክህብ ግን ከም መበገሲ ሓሳባት ከምቲ ኩላትኩም ወይ ብዙሓት ከባኻትኩም ክትፈልጥዎ ትኽእሉ እዚ ናሽናሊዝም
مبقسيو أبزي ناي أوروبا تاريخ كالي مش بفلاي كعني أبزي أيبيريان بينونسولا كم بورتوغال سبين أبع ستحاب مشاف لزبن كم حدا فولي بوليتيكا وعدا دبا كم حجي استفاد على بوليتيكا وعدا دبا تاتنا إمبايرس ناي قلمتا نيريو بتاريخ مش نزي نيشن ستيت كم فولي بوليتيكا وعدا دبا كاب أمودات عسى حمشخ لزمن قال أبز أيبيريان بينونسولا أب سبين أب بورتوغال أو يو تسارتو يزبحت بتاريخ مالتي إتي أتنا إتي intention ناي nation state كانتايو one country one people one religion هذا هيمانوت هذا هاجر هذا حزبي زقمت ألو ويكادي زود دبلو politically reality نمسرح يوتي كاندي إتي project مالتي حاجة حدا حزبي حدا هاجر حدا هيمانوت زلو بوليتيكا وادبا تهنس كتحسب كلا خانتاي مالتي شعو أبال نايتي حزبي زيكونا بارت نايتي نيشن زيكونا بارت نايتي ريليجن زيكونا نا هيمانوت زيكونا بارت نايتي هاجر زيكونا كالوت سبات ندحرالو انتايوتي next step مالتي exterminate قبرهم تدفعهم تسقهم تقللهم ስለዚ ንኣብነት ኣብ ካብ ብዙሓት ካባኹም ምሁራት ስለ ዘለኹም ኣብዚ ክትዝክርዎ ወይ ክትፈልጥዎ ትኽእሉ ገለ ንኣብነት እዚ ዝዓበየ ምስጓግ ናይ ኣይሁዳውያን ዘጋጠመሉ እዋን ኣብዚ እዋን እዚ እዩ ኣብዚ ሃገረ መንግስትነት ኣብ ኣይቤርያ ፔኒንሱላ ክምስረተሉ ዝጀመረሉ እዋን 15 ሴንቸሪ እቲ ዝዓበየ ናይ ኣይሁድ ጉስቋል ምስጓግ ገለ ዝጀመረሉ ኣብዚ እቲ ሎጂክ ናይ ዝኸ እንታይ እዩ نحن سبانيش نيشن ستيت نسرح لنا بورتوغيش نيشن ستيت نسرح لنا حدا هاجر حدا حزبي حدا منغستي حدا لبي بزنا نهانك كنسرح ندل لنا سلازي اتخابانا زفله كايهوداو زغونه خلا هيمانوت زلو اسلام زغونه غلا كانت هاجر كتلطلالو مالتي so the great expulsion happened in 1492 ብዙሓት ሽዑ ካብ ኤሮጳ ዝተሰገጉ ኣይሁዳውያን ናብ ማእከላዊ ምብራቅ ናብ ኦቶማን ኤምፓየር ገለ ዝመፅሉ ኣጋጣሚታት ማለት እዩ ሕጂ እቲ መሰረታት ናይ ሃገራውነት ኩሉ ግዜ ሃገር ክምስረት እንከሎ ምስኡ ቫዮለንስ ኣሎ ከስምረላ ዝደለ ኩነት ብእንታይ ማለት እዩ ሃገር ክምስረት ከሎ ኩሉ ግዜ ኢትስ ቫዮለንት ፕሮሰስ ናብቲ ሃገር ናብቲ ህዝቢ ኣይሰምሩን እዮም ዝበሃሉ ማይኖሪቲስ በሃይማኖት ድዩ religious minorities ወይ national minorities ወይ ድማ ethnic minorities ወይ ክጠፍኡሎም ወይ ካብቲ ሃገር ክስገጉሎም ወይ ክፅቀጡሎም ገለ እቲ ናቱ ሎጂክ ማለት ስለዚ ኩሉ ግዜ ካብ መሰረታቱ ናሽናሊዝም ሓደ ካብቲ ዝኸፍአ ኤለመንት ናቱ እንታይ እዩ ጀኖሳይዳል ዝኾነ ቫዮለንስ ዓማፂ ዝኾነ ኤለመንት ኣሎ ማለት እዩ ሕጂ ካብዚ ክነግረኩም ፅናሕኩ ወይ ክዛረበሉ ፅናሕኩ ናይ ኣይቤሪያን ፔኒንሱላ ተመክሮ ሕጂ ንኣብነት ብድሕሪኡ ምስኡ ለጊቡ ዝመፅእ እንታይ ኣሎ ነታ ሃገር ሓደ ህዝቢ ሓደ መንግስቲ ሓደ ሃይማኖት ዘለዋ ሃገር ሓያል ንምግባራ ፓወርፉል ንምግባራ በቁጠባ ብገለ ሽዑ እንታይ ሓሲቦም ማለት እዩ ኮሎናይዜሽን ክገዝኡ ጀሚሮም ናብዚ ኣሜሪካስ ሕጂ ዘለናዮ ገለ ናብዚ መፅኦም ነቶም ንዖም ዘይመስሉ ቀያሕቲ ህንዳውያን ዝበልዎም ሰባት ገለ ጀኖሳይድ ፈፂሞም ኣለዎም ኣጥፊኦሞም ነቲ መሬት ወሲዶሞ ገለ ምልታት ገለ ማለት ብኣንፃሩ ከዓ ናብ ኣፍሪካ ከይዶም ኢንስሌቭድ ገይሮም ገለ ምልታት ነቶም ህዝቢ ናብ ጊላነት ናብ ገለ ቀይሮሞ ስለዚ እቲ መሰረታቱ ናይ ናሽናሊዝም ቫዮለንት ዝኾነ ጀኖሳይዳል ኤለመንትስ ኣለዎ ናብ ኣፍሪካ እንተመፂና ሕጂ ተተመክሮ ግን ኣብኡ ከለኹ ኣብዚ ናይ ኤሮጳ ታሪክ እንተዳ ቁሩብ ዕድል ሂብኩም ንሽዑ ኣብ ናብ 17 ክፍለ ዘመን እንዳቀረብና ክንከይን ከለና እቲ ንማይኖሪቲስ ዘይምፅዋር ዝነበረ ኣብቲ መጀመርታ ዓመታት ዝነበረ ንማይኖሪቲስ ዘይምፅዋር ዓይነት ተንደንሲ ናብ ምንታይ ተቀይሩ ኦኬ ንኣብነት እንተ ኣብቲ ሃገር ካልኦት ነቲ ህዝቢ ዘይመስሉ ብሃይማኖት ብኤትኒሲቲ ዘይመስሉ ኣለዉ ቶለሬት ናይ ምግባር ናይ ምፅዋር ነቲ ናይ ሲቲዘንሽፕ ናይ ዜግነት ሆራይዞን ምግፋሕ ቀስ እናበልካ ገለ ካልኦት ሃይማኖታትካ ከም ደቂ ሓደ ከም ዜጋታት መሰሎም ከም ዝሕለወሎም ካልኦት ዓሌታትካ ከም መሰሎም ሕጂ እቲ ናይ ሲቲዘንሽፕ ዓንኬል እናገፍሐ እቲ ቫዮለንስ ዝኾነ ዝነበረ ጀኖሳይዳል ዝነበረ ኢምፓልስ ከዓኒ እንዳጎደለ
democratic elements ዘለመልታትና ወሰኸ everyone knows habzi ሕጅና ምን French Revolution ክመፅእ እንከሎ ሕጅስ እቲ ሃገር ትበሃልሲ እቲ ናታ ናይ citizenship concept ገለ እንዳገፍሐ ሰብ እናማእከለት ሰባት ከዓኒ መሰል ዘለዎም መሰል ዝፀሩ right bearing citizens እናኾኑ ዝተፈላለዩ ተሓሳስባታት ዘለዎ ሰባት ዝተፈላለዩ ዝምባለታት ናይ ሃይማኖት ናይ ዓሌት ገለ ዘለዎም ከዓኒ ኣብ ሓደ ሃገራዊ መቃን ገለ እናእትወ ከይዱ ማለት እዩ ስለዚ እዚ ኣብ ውሽጢ ኤሮጳ ዝነበረ ዲቨሎፕመንት እዩ ናብዚ ናይ ኣፍሪካ ክንመፅእ ከለና እዚ ኔሽን ስቴት ኮንሰፕት ሃገር ከም ሓሳብ ደሪቬቲቭ እዩ ቅዳሕ እዩ ነቲ ናይ ኤሮጳ ሓሳባት ንዕኡ ዝቀድሐ እዩ ግን ከዓኒ ኣብ ካብቲ ናይ ኤሮጳ ዝፈልይ ኣብዚ ናይ ኣፍሪካ እንታይ ነይሩ ሃገራውነት ናይ ናፅነት ፕሮጀክት እዩ ኢማንሲፓቶሪ ፕሮጀክት እዩ ሓደ ህዝቢ ሓደ ሃይማኖት ሓደ ሃገር ጥራሕ ንምምስራት ዝዓለመ ይኮነን ነይሩ እቲ ከም መበገሲ ኢምፓልስ ናቶሲ ኢማንሲፓቶሪ እዩ ንምግዛእትነት ካብ ኣፍሪካ ናይ ምልቃቅ ዕላማ ሒዙ ዝተበገሰ እዩ ሃገራውነት ኣብ ኣፍሪካ ዋላ እኳ ነቲ መግዛእቲ ዝሰረቶ ዶባት መግዛእቲ ዝሰረቶ መንግስቲ እንተወረሰ ግን እቲ ማእከላዊ ፕሮጀክቱ ናይ ኢማንሲፔሽን ወይ ናይ ናፅነት ተልእኮ ሒዙ ይመፅእ ማለት ኣብዚ ናይ ኤርትራ ምናልባት ብዙሕ ዘይተኣሳሰረ ክኸውን ክእል ተዘረባ ግን እቲ ኣንፈት ናይቲ ክብሎ ዝደለኹ ቁሩብ ሒዝኩም ትኾኑ ኢኹም ናብ ናይ ኤርትራ ክንመፅእ እንተኮይና እቲ ናይ ኤርትራ ሃገራውነት መሰረታቱ ኩሉ ሰብ ከም ዝፈልጦ ናይ ኣርባዕታት ሽዑ እዩ ኣርቲኩሌሽን ናይ ኤርትራዊ ሃገራውነት ከም ዘረባ ከም ፖለቲካዊ ፕሮጀክት ወይ ዝተበገሰሉ 1940 ሕጂ 1940 1904 ኣብ ኣፍሪካ ብሓፈሻ ኣብቲ ጉዛኣት ህዝብታት ከዓ ብሓፈሻ ናይ ዲኮሎናይዜሽን አንጻር ናይ መግዛእቲ ምንቅስቃሳት ዝተፈላለዩ ምንቅስቃሳት ነይሩ እዚ ምንቅስቃሳት ሕጂ እቲ ክምስርቶ ዝሓልሞ ዝነበረ ፖለቲካዊ ስርርዓት ወይ ፖለቲካል ላንድስኬፕ እንታይ እዩ ዝተፈላለዩ ነይሩ ሓሳባት መጨስ ካብ መግዛእቲ ናፃ ናይ ምውፃእ ዝነበረ ምንቅስቃሳት ዝተፈላለዩ ድሌታት ሒዙ ተበጊሱ ሓደ ካብቲ ዝምባሌታት እንታይ ነይሩ ነዚ መግዛእታዊ ኢምፕራጦርያሲ ሪፎርም ንምግባር ንኣብነት ከም በዓል ሴንጎር ገለመልታት ዝበሃሉ ትፈልጥዎም ዝኾኑም ኖተብል ዝኾኑ ኣፍሪካን ናሽናሊስት እንታዮም ሓስቡ ነይሮም ናፃ ሃገር ካብ ደይኮኑ ክምስርቱ ደልዮም ዝነበሩ ሲ ኣብ ንኣብነት ኣብቲ ፍሬንች ኢምፓየር ሪፎርም ንምግባሩ እቲ ናይ ዲኮሎናይዜሽን ሓሳብ ናቶም ናይ ሓርነት ሓሳባት እንታይ እዩ እና ሃገር ናቶም ንምግባር ዘይኮነስ ኣብ ውሽጢ እቲ ናይ ፈረንሳ ኢምፕራጦርያስ ኩሎም ኣብ ናይ ፈረንሳ ግዝኣታት ዝነበሩ ህዝቢ ሓደ ዓይነት ዜግነታዊ መሰል ከም ዝህልዎም ዝገብር ፖለቲካዊ ስርርዓት ናይ ምምፃእ እዩ ነይሩ እቲ ናቶም ባህጊ እዚ ሓደ ፓተርን እዩ ኣብ ኣፍሪካ ካልእ ፓተርን ከዓ እንታይ እዩ ኖ እዚ ኢምፓየርስ እዚ ኮሎኒያል ኢምፓየርስ እዚ ናይ መግዛእቲ ኢምፕራጦርያታት ገለ ሪፎርም ክኾን ኣይክእልን እዩ ንዓና ናይ ብሓቂ ዜግነት ነቶም ጉዛኣት ዜግነት ክህብ ኣይክእልን እዩ ወይ ድማ ብሓደ ክሰርሕ ኣይክእልን እዩ ኩሉ ግዜ እቲ ናቱ ዓሌታዊ ኣተሓሳስባታት ንኣፍሪካውያን ንኤሽያውያን ከም ሓደ ዓይኒ ክጥምት ኣይክእልን እዩ ስለዚ እቲ ሓንቲ ኣማራፂ ዘላትና ናይ ብሓቂ መሰል ዘለዎም ዜጋታት ክንከውን እንተደኣ ኮይናስ ናይ በዓልና ሃገር ክህልወና ኣለዎ ዝብል ከዓ ንፍት ኣሎ እቲ ናይ በዓልና ሃገር ሕጂ ካብ መግዛእቲ ዝተወረሰ በቲ ናቱ ባውንድሪስ እቲ ናቱ ደዋት ብመግዛእቲ ዝተኸለለ ሃገር ገለ ንኣብነት ንዕኡ ወሪስናስ ኣብኡ ዘለዉ ሰፋሮ ዝተፈላለዩ ዓሌት ዝተፈላለዩ ሃይማኖት ዝተፈላለዩ ኤትኒሲቲ ዘለዎም ሰፋሮሲ ዜጋታት ክኾኑ ዜጋታት ኮይኖም መሰል ዘለዎም ሓደ ዓይነት ድምፂ ዘለዎም ሓደ ዓይነት መሰላት ዘለዎም ጌርና ንነብረሉ ሃገር ናይ ምምስራት ሕልሚ ዝነበሮም ዝተፈላለዩ ምንቅስቃሳት ከዓ ነይሮም ማለት እዩ ካልእ ዝምባሌታት ከዓኒ ኖ እዚ መግዛእቲ ዝሃበና ዶባት ገለሲ ኣርቲፊሻል እዩ ካባና ዝመፀ ኣይኮነን ስለዚ ካብ ንዑ ንወርስ ዩናይትድ ኣፍሪካ
حنتي أفريقيا حبرتنا أفريقيا مالت هاجر نا أفريقاس كم حنتي هاجر غيرنا ناي أفريقياوያን መሰላት ነውሕሰሉ ፖለቲካዊ ሪያሊቲ ንፍጠር ዝብል ከዓ ከምዚ ናይ በዓል ንኩርማ ገለ ዝኣመሰለ ከዓኒ ሓሳባት ነይሩ ማለት እዩ ስለዚ እቲ ካብ መግዛእቲ ናይ ምልቃቅ ፕሮጀክት ወይ ካብ መግዛእቲ ናይ ምልቃቅ ሓሳባት ሓደ ዓይነት ስትራቴጂ ሓደ ዓይነት ሕልሚ ኣይኮነን ነይርዎ ዝተፈላለዩ ስትራቴጂታት ነይርዎ ኣብነት ገሊኡ ቫዮለንት ሙቭመንት እዩ ብግሎታዊ ምንቅስቃስ ዝኸይድ ማለት እዩ ገሊኡ ብሰላማዊ ምንቅስቃስ ዝካየድ ናይ ቃልሲ ስትራቴጂ ዝኽተል እዩ እቲ ስትራቴጂኡ ጥራሕ ዘይኮነ ዝተፈላለዩ ከዓ እቲ ዝሓልሞ ፖለቲካዊ ሕልሚ ከዓ ዝተፈላለዩ እዩ ገሊኡ ከም ዝበልኮ ነቲ መግዛእታዊ ኢምፕራጦርያስ ሪፎርም ክገብር ክሕድስ ከምዝናትኩም ስም ኣራሚት ናይ ኣራሚት ምንቅስቃስ ዓይነት ማለት ክእርም ዝደሊ እዩ እቲ ምእራም ከዓ እንታይ እዩ ልክዕ ንኣብነታት ናይ ፍሬንች ኢምፓየር ገለ ዘለዉ ገለ እንተደኣ ንዑ ኣማሒሽናዮ ልክዕ ከም ፈረንሳውያን ዜጋታት ከምኡ መሰል ዘለና ናይ መንግስቲ ናይ ምምራፅ ኣብቲ ዲሞክራቲክ ፕሮሰስ ተሳትፎና ዘውሕስ ፖለቲካዊ ሪያሊቲ ንምስረት ኢና ዝብሉ ነይሮም ሪያሊስቲክ ዲኾሙ ምግባር ገለ መታት ኢሎም ንዑ ዝሓቱ ከዓኒ በቲ ሓደ ሸነኽ ከዓ እዚ ሳይኮነን እዩ ኤውሮጳውያን ብዝኾነ መንገዲ ንዓና ተመሳሳሊ መሰል ከውሕሱልና ይክእሉን እዮም ስለዚ እቲ ሓደ እንኮ መረፂ ዘለና ካብኣቶም ሙሉእ ብሙሉእ ምልቃቂ ናይ ገዛ ርእስና ሃገር ክንምስርት ኣለና ዝብሉ ዝምባሌታት ከዓ ነይሩ በቲ ሳልሳይ ዝምባሌ ከዓ እዚ ናይ መግዛእቲ ዶባት እዚ ናይ መግዛእቲ ሃገራት ገለሲ ባህርያዊ ይኮነን ብላዕሊ ኣብ ልዕልና ዝተስገደደ እዩ ገለ ምንታት ስለዚ ንዕቑሉ ደማሲስና ሓደ ዩናይትድ ኣፍሪካን ስቴት ክንምስርት ኣለና ዝብል ገለ ዝምባሌታት ኮላይ ነይሩ ማለት እዩ ኣብ ኤርትራ ኣብቲ ናይ ኤርትራ ኮንቴክስት ተመፂና ኤርትራውያን ኣብ ኣርባዕታት እንታይ እዮም ዝደልዩ ነይሮም ኣክሮስ ደ ቦርድ ኩላቶም ዳርጋ ዝበዝሑ ኣብቲ ፖለቲካዊ ምንቅስቃስ ንጡፋት ዝነበሩ ዋላ ዝተፈላለየ ራእይ ይንበሮም ኣክሮስ ደ ቦርድ ኩላቶም ኤርትራውያን ናይ መግዛእቲ ፅልኢ ነይርዎም ናይ ብፍላይ ከዓ ናይ ጣልያን መግዛእቲ ማለት እዩ ምክንያቱ ኩላትኩም ከም ትፈልጥዎ ኣብቲ ሳላሳታት ገለ ፋሽስታዊ ዝኾነ ናይ ኣፓርታይድ ስርዓት ኣብ ኤርትራ ኤክስፐሪመንት እዮም ዝገብሩ ነይሮም ጣልያን ስለዚ እቲ ኣብ ልዕሊኦም ዝነበረ ፅልኢ ኣክሮስ ደ ቦርድ ሼርድ ዝኾነ ፅልኢ ናይ መግዛእቲ ነይርዎም እቲ ዝፈላለዮም ነገር እንታይ እዩ እሞ እንታይ ዳ ንግበር ማለት እዩ ኦኬ መግዛእቲ ፀሊእና ኣለና ግን እንታይ እዩ ማራፂና ሕጂ ኣብቲ ኣማራፂታት ወይ ዝምባሌታት ኣብ መንጎ ኤርትራውያን ዝነበረ ሕጂ ዝተፈላለዩ ከምቲ ልክዕ ኣብቲ ብሮደር ኣፍሪካ ኮንቴክስት ኣብቲ ናይ ኣፍሪካ ኮንቴክስት ዝተፈላለየ ዝምባሌ ዝነበረ ኣብ ኣፍሪካ ጥራሕ ዘይኮነስ ኣብቲ ኮሎናይዝድ ሶሳይቲስ ኣብቲ ዝተገዝኡ ዝነበረ ሕብረተሰባት ዝተፈላለየ ዝምባሌታት ዝተፈላለየ ራእይታት ወይ ድሌታት ፖለቲካዊ ድሌታት ዝነበረ ኣብ ኤርትራውያን ከዓ ከምኡ ማለት እዩ ሕጂ ገሊኦም ኣንሕና ሃይማኖትና ባህልና ምስ ኢትዮጵያ ዝተመሳሰለ እዩ ታሪክና ገለ ምስ ኢትዮጵያ ተመሳሰለ እዩ እቲኦም እዚኦም ሓደ ህዝቢ ሓደ ልቢ ሓደ ሃይማኖት ዝብሉ ማለት ከምቲ ናይ ኣይበሪያን ፔንስላ ዝብሎ ዝነበርኩ ንፖለቲካዊ ራእዮም ብሃይማኖት ብባህሊ ብታሪካዊ ምትእስሳራት መሰረት ገይሮም ንሕና ምስ ኢትዮጵያ እዩ ዝሕሸና ሓደ ከዓ ብኢትዮጵያ ዓባይ ሃገርያ ፍልቲ ሃገርያ ሓያል መንግስቲ እዮም ዝብልዎ ናይ ሃይለስላሴ መንግስቲ ሓያል መንግስቲ ሓያል ሃገር ገለ ምስኣ ከዓ ታሪካዊ ምትእስሳራት ኣለና ሃይማኖታዊ ምትእስሳራት ኣለና ከምኡውን ኤትኒክ ናሽናል ሲሚላሪቲስ ኣለና ስለዚ ምስ ኢትዮጵያ ክንከውን ኣለና ዝብሉ ሓደ ወገን እዮም ብፍላይ እዚኦም ከበሰኛታት ትግርኛ ዝዛረቡ ኦርቶዶክስ ገለመንታት ክርስቲያንስ እዚ ዝምባሌታት ዝነበሮም ሓደ ፖለቲካዊ ዝምባሌ ካልኣይ ፖለቲካዊ ዝምባሌ ከዓ እንታይ እዩ ኢትዮጵያውያን ወይ ድማ እዚ ናይ ኢትዮጵያን ስቴት እዚ ኢትዮጵያን ኤምፓየር ስቴት እቲ መልክዑ ካብ ናይ ኤውሮጳውያን መግዛእቲ ዝሓይሽ ኣይኮነን እቲ መልክዑ ማለት እቲ ፖለቲካዊ ዝምባሌታት ናይቲ ኢትዮጵያን ኤምፓየር ኢትስ ኣን ኤምፓየር ኢምፕራጦርያ ኢትዮጵያ ልክዕ ከም ካልኦት ኤምፓየርስ ማለት እዩ እንታይ ማለት እዩ ኤምፓየርስ ከዓኒ ፀቃጢ እዩ
ንዜጋታት ማዕረ መሰል ዝህብ ኣይኮነ ንገለ ሃይማኖት ንክርስትና ከም ስቴት ሪሊጅን እዩ ዝወስድ ከም ናይ ሃገር ሃይማኖት ኢትዮጵያ ኩሉ ግዜስ ንነብሳ ከተላልን ከላ ከም ክርስቲያን ኣይላንድ እና ሙስሊም ሲ ኣብ ከባቢና ኩላቶም ኣስላም ኣለዉ ገለ ኣንሕና ኢና እንኮ ኣይላንድ ደሴት ናይ ክርስቲያን ስቴት ገለ ኢሎም እዮም ዛረቡ ባህሎም ማለት እዩ ስለዚ እዛ ኢትዮጵያን ኤምፓየር ሲ ንገዛ ርእሳ ልክዕ እቲ መልክዓ ኣተሓሕዝኣ እቲ ፖለቲካዊ ዝምባሌታታ ልክዕ ከም ካልኦት ኤምፓየርስ እያ ከም ካልኦት ገዛእቲ ሓይልታት ስለዚ ኣብኣ እንተ ተሓዊስና ሲ መሰል ዘለና ዜጋታት ክንከውን ኣይንኽእልን ኢና ዕድልና ባዕልና ናይ ምውሳን ዕድል ክህልወና ኣይክእልን እዩ ናይ ሰልፍ ዲተርሚኔሽን መሰል ክህልወና ኣይክእልን እዩ ኣብ ርእሲኡ ገለ ከዓኒ ኣብ ኢትዮጵያ ንኣብነት ዝተፈላለየ ኤትኒክ ሃይራርኪስ ኣለዉ ዓሌታዊ መሳልል ኣለዉ ገሊኦም ብሄራት ንኣብነት ብፍላይ ከዓ ናይ ኣምሓራ ብሄር ገለ ገዛኢ ብሄር እዩ እቶም ካልኦት ብሄራት ገለ ከዓ ተገዛእቲ ኦፕረስድ እዮም ገለ ተፀቆት እዮም ገለ ኣብ ከምኡ ዝኣመሰለ ፖለቲካዊ ስርርዕ እንተኣቲና ገለሲ ገሌና ተፀቀጥቲ ክንከውን ኢና ገሊኦም ከዓ ምናልባት ምስቲ ገዛኢ ደርቢ ወይ ምስቲ ገዛኢ ኤትኒሲቲ ኣብ ስልጣን ዘሎ ምስኡ ተሓባቢሮም ምናልባት ገለ ፕሪቪሌጅ ይረኽቡ ይኾኑ ግን እቲ ንበዝሒ ህዝብና ገለስ መሰል ኣይረክብን እዩ ከም ሓደ ማዕረ መሰላትን ፖለቲካዊ ሓይልን ዘለዎ ዜጋ ክሕሰብ ኣይክእልን ስለዚ ናይ ገዛ ርእስን ሃገር ኢንዲፐንደንት ስቴት ክህልወና ሕጂ እዚኦም ሃገር ናፅነት ዝብሉ ሰባት እንታዮም ንድሕሪት ኣይጥሙጥዮም እዮም ንኣብነት ታሪካዊ ምትእስሳራት ገለ ምስ ኢትዮጵያ ገለ ወይ ምስ ኣቢሲኒን ስቴት ገለ ንዕኡ ኣይክሕድዎን እዮም ንዕኡ ግን ከም መሰረት ፖለቲካዊ ባህጎም ከዓ ይገብርዎን እዮም ነቲ ባህላዊ ምትእስሳር ኣይክሕድዎን እዮም ግን ከዓኒ ነቲ ባህላዊ ምትእስሳር ከም መሰረት መፃኢ ፖለቲካዊ ራእዮም ኣይገብርዎን እዮም ፎርወርድ ሉኪን እዮም ነይሮም እቶም ናይ ናፅነት ዝብሉ ሰባት ማለት ፎርወርድ ሉኪን እንታይ ማለት እዩ ባህላዊ ምትእስሳራት ናይ ኤትኒክ ምትእስሳራት ናይ ሃይማኖት ምትእስሳራት ገለሲ መሰል ዘውሕሰልና ረቑሒታት ኣይኮኑ ኣብታ ኢትዮጵያን ኤምፓየር ኣቲና ገለሲ ከም ካልኦት ከም ኦሮሞ ንኣብነት ከም ሲዳማ ከም ዓፋር ከም ካልኦት ገለስ ተገዛእቲ ዳ ኢና ክንከውን እምበር ሓደ ዓይነት መሰል ዘለና ዜጋታት ክንከውን ኣይንኽእልና ስለዚ ናፅነት የድልየና እዩ ዝብሉ ከዓ ኣለዉ ማለት እዩ እዚ ኩሉ ዘረባታት እዚ ዲስኮርስ ናይ ናሽናሊዝም ኣብ ኤርትራ ናፃ ዶ ንኩን ወይስ ምስ ኢትዮጵያ ዶ ንትሓወስ ወይስ ድሕሪ 10 ዓመት ናይ ጣልያን ወይ ናይ ገለ ወይ ናይ ኢንተርናሽናል ናይ ዩናይትድ ኔሽን ትራስትሽፕ ገለ ሓርነት ዶ ንኩን ገለ ዝብል ዝተፈላለየ ርእቶታት ኣብ ውሽጢ ካልእ ዝዓበየ ዲስኮርስ ወይ ድማ ዲስኩር እዩ ዝካየድ ነይሩ ናሽናሊዝም ወይ ሃገራውነት ገለ ወይ ድማ ናፅነት ዶ ዘይናፅነት ዶ ዝብል ሕቶ ገለሲ ከም ሳብሰት ከም ክፋል ናይ ዝዓበየ ዲስኮርስ እዩ ነይሩ እቲ ዝዓበየ ዲስኮርስ እንታይ ነይሩ ንኣብነት ኣነ ብዙሕ ግዜ ነዚ ጋዜጣታት ናይ ኣርባዕታት ገለ ኣንቢበዮ ነይረ በብመፅናዕቲ ገለ ኢሎ እቲ ንበዝሒ ፕሪኦኪፔሽን ነቶም ሽዑ ዝፅሕፉ ዝነበሩ ኣብ ጋዜጣታት ነቶም ሽዑ ኣብ ፖለቲካዊ ማሕበራት ኣትዮም ዝንቀሳቀሱ ዝነበሩ ኤርትራውያን ልቦም ቀልቦም ዝወስድ ዝነበረ ሕቶታት ሃገርን ሃገራውነትን ገለ ጥራሕ ኣይኮነ ሓደ ካብቲ ዝዓበየ ናቶም ፕሪኦኪፔሽን እንታይ ነይሩ ኤርትራሲ ኣብ መግዛእቲ ፀኒሓ ድኻ እያ ህዝብና ፅቁጥ እዩ መሃይምነት ኣሎ ጥሜት ኣሎ ድኽነት ኣሎ ገለ ከመይ ጌርናሲ ንስልጠን በቲ ናቶም ቋንቋ ስልጣኔስ ከመይ ጌርና ነምፅእ ዝብል ዓብይ ሕቶ ናይ ሞደርኒቲ ሕቶ ማለት ናፃ ሃገር ምኳን ዘይምኳን ገለሲ ኣብ ውሽጢ እቲ ዝዓበየ ናይ ሞደርኒቲ ሕቶ ከመይ ጌርና ስልጣነ ነምፅእ ከመይ ጌርና ሃገር ነስልጥን ከመይ ጌርና Not complain, madam. ቀጽል ሰሜር ሚዩት ዳላ ከምስለን ሚዩት ዳላ ኦኬ እንታይ ዝብል
صنحكوسي اتي حتو ناي هاجراونت ناي ناتسنت حتو وي كمي جيرنا انتاي نقبر كاب مجزات كمي جيرنا نلاقى زبل حتوسي كفال ناي زعبي حتو ناي مودرنيتي نيرو حزبي كاب حزبي ارتا غميلو كاب دخنتي ناقف كميلو ناي تمرتي ناي سلطاني عدلاتي ركب زبل يتقندي preoccupation حتى أب كم زعمل ناي نزل خمس زعمل حتو كم يجي كاس نزل حزبي نتهاجر إن ما عبلوز بالحتو شو أنا هنا حجي حدا عدل زلنا كابتوم من أمنتنا تنزل كفوز نبو إيرتران أنا هنا سي كاب مجزاتي زورسنايو infrastructure صارلو ناي transportation infrastructure صارلو ناي مقاعزات هتكلم مالتي ناي industry سرتات አለው ناي ቁጠባ ሰረታት ኣለና ማለት እዩ ነዚ ናይ ቁጠባ ሰረታት ከም ዕድል ተጠቂምና ከም መበገሲ ዕድል ተጠቂምና ገለሲ ምዕብልቲ ዝኾነት ስልጥንቲ ብናቶም ቋንቋ ስልጥንቲ ዝኾነት ኤርትራ ክንምስረት ንኽእል ኢና ድሓር ከዓኒ ንስልጣነ በቲ ናቶም ስቲል ስልጣነ ክብል ከለኹ ቁሩብ እቲ ክስታዩ በዚ ናይ ሎሚ ቋንቋ ሞደርኒቲ ማለቶም ክኾን ይኽእል ወይ ሞደርናይዜሽን ገለ ማለት ብናቶም በትሱ ዝጥቀመሉ ግን ስልጣነ ስልጣነ ክንረክብ እንተኮይና ሕጂ ይብሉትዮም ብፍላይ ከዓ ንናፅነት ናይ ኤርትራ ዝድግፉ ዝነበሩ ሰባት ኣብ ውሽጢ እቲ ኢትዮጵያን ኤምፓየር ከምኡ ክነረጋግፅ ኣይንኽእልን ኢና ኢትዮጵያ ንገዛ ርእሳ ድኽነት ዘለዎ ሃገር እያ ብዙሕ ማሕበረ ቁጠባዊ ዘይምዕሩነት ዘለዎ ሃገር እያ ገለ መሬት ንኣብነት ናይ ንጉስ እዩ ናይ ሓረስታይ ኣይኮነን ናይ ንጉስን ናይቲ ንጉስ ሰዓብትን እዩ ሓረስታይ ናቱ መሬት የብሉን ስለዚ ኣብ ውሽጢ ከም ዝኣመሰለ ናይ ኣዝዩ ዘይምዕሩይ ማሕበረ ቁጠባዊ ፖለቲካዊ ስርርዕ ዘለዎ ሃገር ኣቲናስ ስልጣነ ክንምፅእ ኣይንኽእል ኢና መሰላት ክንረጋግፅ ኣይንኽእል ኢና ንቅድሚት ክንከይድ ኣይንኽእል ኢና ስለዚ እቲ ሓደ ኣማራፂ ዘለና ኣብ ውሽጢ እቲ መግዛእቲ ዝሓንፀፀልና ዶብ ናይ ኤርትራ ንዕኡ ተጠቂምናሲ ናይ ስልጣነ መንገዲ ክንፀርን ንኽእል ኢና ገለ ዝብል ሓሳባት ዝነበሮም ሰባት ማለት ስለዚ ኣይ ቲንክ ኩሉ ግዜ ናሽናሊዝም ከም ሲምቦል ከምዚ ባንዴራ እቲ ካርታ ገለ መልታ ገለ ገይሩ ጥራሕ ዝሪኦ ሰብ ኣለዎ ግን ነቲ እዞም ናይ ኣርባዕታት ዝፅሕፉ ዝዛረቡ ዝነበሩ ሰባት እቲ ናቶም ፕሪኦኪፔሽን ኣብ ካርታን ኣብ ባንዴራን ዘይኮነሲ ኣብቲ ኢኮኖሚክ ኮንተንት ትሕዝቶ ኣብቲ ማሕበራዊ ትሕዝቶ ኣብቲ ፖለቲካዊ ትሕዝቶ ገለ እዩ ዝያዳ ድህቦም ነይሩስ እቲ ሃገር ገለ ከም መሳርያ እዩ ከም ፋሲሊቲ ከም መሳርሒ ከመይ ጌርናስ እቲ ኣይድል እቲ ናይ መብፅዓ ደሴት ብናይ ኣብርሃም ኣፈወርቂ ቋንቋ እቲ መብፅዓ ደሴት ከመይ ጌርና ንኺዶ በቲ ከመይ ጌርና ከዓ ንስልጣነ ፖለቲካዊ መሰላት ናይ ዘጋታት ከመይ ጌርና ንውሕስ እዩ እቲ ቀንዲ ቀልቦም ዝወስድ ዝነበረ ሕቶታት ማለት ነዚ ሕቶታት ከዓኒ ዝተፈላለየ ምላሻት ነይሮም ዝተፈላለየ መልስታት ነይሮም ብፍላይ ግን እዚ ናይ ዝኾነ ፖለቲካዊ ዝምባሌ ደጋፊ ኮይነ ገለ ዘይኮንኩ ዝዘረባ ግን እቲ ኣርካይቭ እንታይ እዩ ዘርእየና ገለ እቶም ምስ ኢትዮጵያ ክንሕወስ ኢና ሓደ ባህሊ ኣለና ሓደ ከምዚ ሃይማኖት ኣለና ገለ ዝብሉ ሰባት እቲ ናቶም ኢንፋሲስ እቲ ናቶም ኣተኩሮ ዝያዳ ተቀልቦም ዝወስድ ዝነበረ ምሽ ዓባይ ኢትዮጵያን ኤምፓየር ገለ መልታት ገለ እቲ ሲምቦሊክ እዩ ዝረኣዮም ዝነበረ ኢትዮጵያስ ሓያል ናይ ጥንቲ ሃገር እያ ስለዚ ክፋል ናታ ምዃንሲ ሞጎስ ኣለዎ ክብሪ ኣለዎ ገለ እዩ ስምዖም እቲ ሲምቦሊክሊ ነቲ ቁጠባዊ ሕቶ ብዙሕ ሃይ ኣድህቦ ይህብዎን እዮም ሞብኣ ኣቲናሲ ቁጠባዊ ሓርነት ክንረክብ ንኽእል ኢና ስልጣነ ከነምፅእ ንኽእል ዲና መሰል ከነውሕስ ንኽእል ዲና ገለ ብዙሕ ሕቶ ንዖም ከም ሕቶ ኣይነበረ እዚ ሕቶታት ዝያዳ ዝሓትዎ ዝነበሩ እቶም ሓርነት ዝደልዩ ናፅነት ዝደልዩ ገለ እዚ ኢኮኖሚክ ሕቶታት ገለስ ከመይ ጌርና ኢና ሞ ሓራይ ኦኬ ማለሲ ድኽነት ኣለና ብመግዛእቲ ፀኒሕና ገለስ ከመይ ጌርና ኢና ሞ ፕሮስፐሪቲ ነምፅእ ከመይ ጌርና ኢና ሲቪሊዜሽን ነምፅእ ኢሎም ዝሓቱ ዝነበሩ እሳቶም እዩ ዝያዳ ምዚ ናይ ኣርባዕታት ገለ ተኣሳሲረ ሕጂ ቀንዲ
كم illustration كم رأي نايزي كالعلو تصنحكو أرستي كون زغل إذا ناي تقرأ من قصة ساب متحت سنبرة مهناتو انتهي قبلت فنحي اتي ناي ناتنت زنبالي زنبرو ناي ناتنت إرترا زدقف زنبرو وغنسي اتقندي اتقندي زتكرولو زنبرو حتوس محبر قطواوي بوليتيكاوي متعرياتن معباليتاتين يوغل بلتاني حكم آمنت حجنا زي إذا ناي تقرأ من قصة أما تحت كم لقع كم تاب كبسة زي معري محبر قطواوي غنوتات يعني مش إذا نقال لكم سلا تفوتوا إلى أسيم سلا تقبل زلوا قال بزح بديتيلز كي سلا زي دولو غير بابز in a general way تزارب زلوا بحفشة أمانغوتهم تجزأتي كلاس ناي تجرن أمانغوتهم جزأتي ناي نابتاب ناي قلم زأز بحلو زي معري زخونة محبر قطواوي متأثرات زي معري زخونة بوليتيكا متأثرات قال نير أبر بعدها حجيت ناي تجرن من قصاص እቲ ንማዕርነት ንማሕበረ ቁጠባዊ ሓርነት ተሊሙ ዝተላዕለ ምንቅስቃሳት ትፈልጥዎ ኢኹም ኢለ ዝግምት ዘለኹ እዚ ማሕበራዊ ምንቅስቃሳት እዚ ሕጂ ምስቲ ናይ ናፅነት ዝደሊ ወገን ከመይ ተኣሳሲሩ ዝብል ኣገዳሲ ሕቶ ምምላስ የለና ይመስለኒ ምክንያቱ كم زخلو تصنح كم تي عقدي مزبل كوسي إتنا إرتا حرنت زدل وجن إتقندي ما أكلا يحتو ناتوس ما حبره قطواوي حرنت كم يجير كاترجاجز معرنت كم يجير كاترجاجز يبلني رمو نزنا يتقرأ من قصص كم illustration كوي كم أمنت كم توصل زدلو هيا مست كأمسرتاتو ناي ترى مقاصود ناي ترى سبات من قصص ينيرو ንናጽነት ገለ ዝሓሰበ ምንቅስቃስ ወይ ናይ ነበረ ዝንዘናይ ትግረ እቲ ናቱ ዕላማ እንታይ ነይሩ እቶም ናብታብ እቶም ኣብ ልዕሊኡ ኮይኖም ዝገዙ ዝነበሩ ገለ ታክስ እናወሰዱ እና ጉልበቶም እናመዝመዙ ገለ ስለ ዘሸገርዎም ነቲ ፀቓጢ ስርዓት ንዑ ንምእላይ ገለ ምንቅስቃሳት ጀሚሮም ማለት ሕጂ ኣጋጣሚ ኮይኑ እቲ ናቶም ምንቅስቃስ ምስ ከም በዓል ኢብራሂም ሱልጣን ዝኣመሰሉ ንናይ ኤርትራ ናጽነት ዝድግፉ መሰረቶም ወይን መታሕት ዝኾነ ምትእሰራት ዘለዎም ኣብ ሰባት እቲ ምንቅስቃስ ናይ ትግረ ምዚኦም ኢንተለጀንስያ ምስ ምሁራት ሰብ መታሕት ተላጊቡ ማለት ሕጂ እዚ ዝዓበየ ነቲ ናይ ኤርትራ ናይ ናጽነት ምንቅስቃስ ዝዓበየ ሶሻል ቤዝ ማሕበራዊ መሰረት ወይ ማሕበራዊ ትሕዝቶ ዝሃቦ እዚ ናይ ትግረ ምንቅስቃስ ንምክንያቱ كم زبالكو اليوم بتيوم بكتماتات كوينهم حرنتنا إيرترا ناتنا إيرترا زي كهرو سوزنورو كم بعد أبوي إبراهيم سلطان قال إذا عمو سولو سباتي مستناي تقرأ من قصصات سلطة أساسورو اتناي ليميتد زنبرة أب لوكال زنبرة وي ناي متحت راح تخليلو زنبرة ناي محبرة قطباوي من قصص شو economic movement ناي تقرأ زعابي هاجراوي ምንቅስቃስ ኮይኑ ማለት እዩ ምክንያቱ ምስቲ ናይ ንናጽነት ናይ ኤርትራ ዝደልዩ ዝነበሩ ሰባት ስለ ተኣሳሰረ ሕጂ ኣብዚአን ክልተ መሰረታውያን ነጥቢ ከልዕለን ዝደሊ እቲ ናይ ኤርትራ ናይ ሃገራውነት ወይ ድማ እቲ ናይ ኤርትራ ናሽናሊዝም ክልተ ክንፊ ሒዙ እዩ ተበጊሱ ማለት እዩ ኣርባዕታት ሓደ ክንፉ ሊበራላዊ ክንፊ ሊበራላዊ ማለት ሊበራል ዲሞክራቲክ ዝኾነ ክንፊ ዘለዎ ኣብ ኤርትራስ معرنت زيجاتات زوحس زيجاتات منقستهم أم ممرات منقستهم كمية عينت قرص خلوه أم وسان معره مسد زلهم زيجاتات نخخونو حلمي زنبورو قفالي كم بعد بيولد أول ما رأيهم دل أرتيكليت زنبورو زنبورو حسابات كتريو تغيرهم حجر انتهك مالت كونا لو منقستين تاع كونا لو زيجاتات مس منقستهم زلهم متأثر كمية كونا لو بخمي محبراوي كونتراكت كتأساس كونستيتيوشن قوام قال زي مثلا حتوتات قال زي ديمقراطيك حتوتات ارتكليت زغبرو زنبرو بعلا بيولد امول مرام حدا كن في نايتي حقراوي نايتي حقراون ايرترا ناشوناليزم سو حدا كن في ليبرال ديمقراطيك كن في حدا كن في غاني سوشيو ايكونوميك محبره قطباوي
معرنت ኣብ ኤርትራ ከውሕስ ዝደሊ ናይ መሬት ምድልዳል ንኣብነት ምክንያቱ መሬት ሽዑ ገሊኡ ሰብ ብዙሕ ይውንን መሬት ገሊኡ ሰብ ብፍላይ ከዓኒ ኣብ ከበሳኮ ናይ ድሓኒ ይመስለኒ ኣብ ገሊኡ ቦታታት ገዲፍካ እቲ መሬት ብማዕረ ዝካፈልዎ እዮም ዝነበሩ ብፍላይ ኣብ ገሊኡ ቦታታት ፖኬትስ ናይ ፊውዳል ፖኬትስ ገዲፍካ ኣብ ገለ ቦታታት ገለ ኣብ መታሕት ግን ፊውዳል ሲስተም መስፍናዊ ስርዓት ስለ ዝነበረ ገለ ነዚ መስፈናዊ ማሕበረ ቁጠባዊ ስርዓት ንምትዕርራይ ኩሎም ዜጋታት ሓደ ዓይነት ኣክሰስ ሓደ ዓይነት ዕድል ንማሕበረ ቁጠባዊ ትሕዝቶ ክህልዎም ዝደሊ ፕሮግሬሲቭ ገስጋሳዊ ሶሻሊስት ዊን ክትብሎ ሰርተን ኤክስተንት ሶሻሊስት ፕሮጀክት ዝመስል ክንፊ እዩ ከዓ እቲ ሓደ ክንፊ ማለት እዩ ስለዚ እዚአን ክልተ ኣኽናፍ ሒዙ ተበጊሱ እቲ ኤርትራዊ ሃገራውነት እቲ ኣብቲ ኣርእስቲ ከተንብሆ ዝፈተንኩ እውን ንሱ እዩ እቲ መሰረታት ናይ ኤርትራ ናሽናሊዝም ሓደ ህዝቢ ሓደ መንግስቲ ሓደ ሃይማኖት ንምምስራት ገለ ኣይኮነን እዚ ሓደገኛ እዩ እቲ ከምኡ ዓይነት ኣተሓሳስባታት ከምቲ ብሓፈሻዊን ነቲ ናይ ኤውሮጳ ተመክሮ ኣልዒለ ገለ ከሪአኩም ዝሓሰብኩ እቲ ሓደ ልቢ ሓደ ህዝቢ ሓደ ሃይማኖት ሓደ ገለ ክምስርት ዝደሊ ናሽናሊዝም ሓደገኛ እዩ ምክንያቱ ንካልኦት ኣባላተይ ኣይኮኑን ኢሉ ንዝሓስቦም ኤትኒሲቲ ድዩ ሃይማኖት ድዩ ክጥልጥል ዝፍትን ክደቁስ ዝፍትን ክኣሊ ዝፍትን ኤክስክሉድ ክገብር ኤክስክሉሽነሪ እዩ እቲ ዓይነት ተንደንሲ እዚ ናይ ኤርትራ ናሽናሊዝም ከምኡ ይነበሮ ላኪሊ ሓደ ካብቲ ዝዓበየ ኣወንታዊ ኤሌመንት ወይ ድማ መልክዕ ናይ ኤርትራዊ ሃገራውነት ሕጂ ከፀባብቆ ገለ ይኮንኩም ዝፍትን ዘለኹም ከምዚ ገሊኦም ገለ ዝብልዎ ገለ ሮማንቲሳይዝ ክገብሮ ደልዮ ዘይኮንኩስ that's the fact ንኣብነት ሓደ ሃይማኖት ክህልዎ ኣለዎ እዚ ዓድና ወይ ሓደ ዓይነት ቋንቋ ክህልዎ ኣለዎ እዚ ሃገርና ሓደ ዓይነት ህዝቢ ኢና ወይ ድማ ገለ እቲ ኤርትራዊ ሃገራውነት ኣብ ክሊ ሓደ ሆሞጀነስ ዝኾነ ሓደ መልክዕ ዘለዎ ሃይማኖት ባህሊ ቋንቋ ኤትኒሲቲ መሰረት ዝገበረ ይኮነ እንታይ ዳዩ ነቲ ብዙሕነት ኣብ ውሽጢ እቲ ናይ ኤርትራ መግዛእቲ ዝደረቶ ባውንድሪስ ደሊነይ ዝገበሮ መቃን ዘለው ኩሎም ዜጋታት ዝተፈላለዩ ቋንቋ ዝተፈላለዩ ሃይማኖት ዝተፈላለዩ ኤትኒሲቲ ዝተፈላለዩ ዝምባሌታት ዘለዎም ሓደ ዓይነት ገይሩ ዝጥምት ሓደ ዓይነት ዜጋታት መሰላት ዘለዎም ሓደ ዓይነት መሰላት ዘለዎም ማዕረ መሰላት ማዕረ ኣክሰስ ዘለዎም ገይሩ ዝጥምት ፕሮግሬሲቭ ዝኾነ ገስጋሳዊ ዝኾነ መንቀሊ ነይርዎ ዘይከም ኣብ ካልእ ቦታታት ማለት ኣብ ካልእ ሕጂ ንኣብነት ኣብ ውሽጢ እቲ ናይ ኤርትራውያን ናይ ፖለቲካ ምንቅስቃስ ወይን ሓንቲ ክገልፆ ከም ዝፈተንኩ ገሊኣቶም ኖ ሃገር ክበሃል ኮሎስ ንዝመስለካ ብሃይማኖት ንዝመስለካ ብቋንቋ ንዝመስለካ ብታሪካዊ ምትእስሳር ንዝመስለካ ሰብ ናብኡ ሓዊስካስ ሓደ ዓይነት ፖለቲካዊ ኦርጋናይዜሽን ወይ ምውዳብ ምፍጣር እዩ ዝመስሎም ገሊኦም ነይሩ which is dangerous ማለት እዩ ሓደገኛ ምክንያቱ ነቶም ዘይመስሉካስ እንታይ ኢኻ ክትገብሮም ሽዑ ክትሰጎም ዲኻ ክትቀትሎም ዲኻ ኦፕረስ ዲኻ ክትገብሮም ገለ that's also what ኣብ ኢትዮጵያ ዝነበረ ሪያሊቲ ካ እሱ እዩ ምሽ ኣምሓራ እንተደይኮንካ ክርስቲያን ኦርቶዶክስ እንተደይኮንካ ገለ መልታት ወዲ ካልእ ብሄር ተኾንካ ገለስ ትፅቀጥ ትግፋዕ መሬትካ ውሰድ ገለ መልታት ኣብ ስልጣን የለኻን ወይ መሰል የብልካን ገለ መልታት that's the nature of the Ethiopian Empire State as well እቲ ናይ ፕሮግሬሲቭ ዝገብሮ እዚ ናይ ኤርትራ ናሽናሊዝም ናይ ኤርትራ ሃገራውነት ገስጋሳዊ መልክዕ ዝህቦ ሕጅስ ሓደ እቲ ማሕበረ ቁጠባዊ ፕሮጀክት እዩ እቲ ሶሾ ኢኮኖሚክ ፕሮጀክት ናቱ ማለት እዩ እቲ ፕሮጀክቱ ከዓ እንታይ እዩ ሰብ ማዕረ ናብ ማሕበረ ቁጠባዊ ትሕዝቶ ክህልዎ ዝደሊ ማዕረ ፖለቲካዊ መሰል ክህልዎ ዝሓልም ፖለቲካዊ ፕሮጀክት እዩ ነይሩ ሕጂ እዚ ከምዚ ዝኣመሰለ ፖለቲካዊ ፕሮጀክታት መን እዩ ኣርቲክሌት ዝገብሮ ነይሩ መን እዩ ዘነጥሮ ነይሩ እቶም ሓለምቲ መን እዮም ሕጂ ክሓስብ ከለኹ ሃገርሲ ናይ ሓንቲ ወይ ቅድሚ ናብ ዝመምፀይ ሃገርሲ ናይ ገጠምቲ ናይ ፀሓፍቲ ፍጥረት ባህርያዊት ኣይኮነ
artificial كمزو قال يوم سوات إرترا nationalism كو artificial يلا كله سمعكم تقولوا جن كله nationalism artificial مالت سبب سرحان تقولوا بحرياوي زبها الهجر إلا هجرات كل زبز حاجة زي ولا كل كذا كمان بخلت نجاراتين زي مسرة حدا تاريخه ونات كنزي بتاريخه أميتات وتاريخه ونات بلس بتوسخي حيل فقد نايتهم قلياتهم مهورات قلياتهم بوليتيكاوي حسبتي سومم زولو هاجرات imagined community سين بلان أندرسون قلمتات انترخبة هاجرسي كال رياليتي لنا أنا نسخاتكم تراخيمنا نفلتنينا ويدما بحدا بوتا بحدا سبيس تراخيمنا نفلتنينا جن كلنا دك حدا هاجري الناس نحسب نحلم هاجرات ناي حفتي ناي قتمتي ناي بوليتيكان حسبتي فترتاتين أبين أبزنا إرتا كونتكست كلمة زنكلنا حاجة تنا شعوب غازيتات زنبرا أربعتات نايزي imagination نايزي nationalist imagination مدرخاتين نيرن كنبلا نخيلنا أغلينا خاخن تمتت يبلنا نتيناتن أبوركتو مغنات عندوي فاكتسي دلن إيرا بزي موكسو خوننا قلسي اتناشعو غازيتاتات ምናልባት ሰብ ኤርትራ ዊክሊ ኒውስ ናይ ኤርትራ ሰሙናዊ ጋዜጣ ጥራሕ ይዝፈልጥ ዝኸውን ግን ኣብዚ ክንደይ ይጠቂስ ኣለኹ 1 2 3 4 5 6 7 8 9 10 11 12 13 14 15 15 ዝተፈላለያ ጆርናላትን ጋዜጣታትን ነይረን ሽዑ ግዜ ዘሕተማ ገሊአን ብጥልያን ገሊአን ብትግርኛ ገሊአን ከዓ ብዓረብ ማለት ንኣብነት ከም ኤርትራ ዊክሊ ኒውስ ወይ ናይ ኤርትራ ሰሙናዊ ጋዜጣ እንተዳወሲና ሰሙናዊ 5,000 ሕተማት በቲ ናይቲ ግዜት ኤርትራውያን ሽዑ ክንደይ ኣብ ኤርትራ ዝሰፍሩ ዝነበሩ ነባሮስ 800,000 900,000 ገላ ከባቢ ሚልዮን ዘይቀርብ ህዝቢ እዩ ነይሩ ካብኣቶም ከዓ ከንብቡ ዝኽእሉ ገለመታት እንተዳ ጌርኩም 5,000 ኮፒስ ንኣብነት ኤቭሪ ዊክ ብዙሕ ቁፅሪ I don't know ጋዜጣ ሕዳስ ኤርትራ ሕጂ ክንደይ ትሕትም ዝኸውን ኣይፈልጥን 30,000 maybe I don't know በቲ ናይቲ ግዜ ግን ኣዝዩ ብዙሕ ንኣብነት ሕታማት እያ ብሰሙን ሰውት ኣራቢጣ ኢስላሚያ ንኣብነት ኣብ ሰሙን 2,000 ግዜ ይሕተም ነይሩ 2,000 ኮፒስ ኢትዮጵያ ትብልታ ናይ ዩኒኒስት ንኣብነት ናይቶም ምስ ኢትዮጵያ ክዕወቱ ደልዩ ዝነበሩ ኤርትራውያን ናቶም ድምፂ 2,000 ኮፒስ ነይሩ ኤቭሪ ዊክ ናፅነት ኤርትራ ገለ ንኣብነት 2,000 ኮፒስ ኤቭሪ ዊክ ኡኒታ ዴላ ኤርትራያ ትብል ጋዜጣ ናይ ጥልያን እዚኣ ኮሚኒስት ዓይነት ጋዜጣ እያ ነይራ እቲ ናታ ቁፅሪ ገለ ብዙሕ ክንደይ ግዜ ትሕተም ነይራ I don't have any data for that አልዓስቡ ዝበሃል ጋዜጣ ነይሩ አልሻሃር ዝበሃል ጋዜጣ ነይሩ ናይ ዝክልቲኡ ቁፅሪ ኣይፈልጥን ናይ ጥልያን ጆርናል ደለ ኤርትራ ገለ ንኣብነት 1,000 every week ካልእ ከምኡ ዝኣመሰለ ናይ ጥልያን ኤርትራ ኖቫ ንኣብነት 1,500 ገለ ሕጂ ነዚ ኩሉ ተደማሚርኩሞስ ኣብ ሰሙን ልዕሊ 15,000 ኮፒስ ናይ ጋዜጣታት ገለ ፈርያ ነይሩ ኩላተን ከዓ they were talking about ኤርትራ ብዛዕባ ኤርትራ ግን ሕጂ ከምቲ ዓንተወይ ዝብሎ ዝነበርኩ ዝተፈላለየ ሰባት ዝተፈላለየ ዝምባሌታት ነይሮም ግን ብሓፈሻ everyone was talking about ኤርትራ ኩላቶም ብዛዕባ ኤርትራ ትበሃል ሃገር እቲ ሃገር እቲኣ ናብ ኢትዮጵያ ዶ ንሓውሳ ቤና ዶ ንሓዛ ወይ ገለ ዶ ንግበራ ገለ ዝተፈላለየ ሓሳባት ነይሮም ግን ኩላቶም ብዛዕባ ሓንቲ ኤርትራ ትበሃል ፖለቲካል ኣብስትራክት ገለ ኩላቶም ይፅሕፉ ይሓስቡ የንብቡ ገለ መልሳት ማለት እዩ ሕጂ እዚ ከም ንኣብነት ናይ ኤርትራ ዊክሊ ኒውስ ንኣብነት ተዳወሲና ኣብ ኣብቲ መላእ ዕምሪ ናይ 10 ዓመት እያ ገይራ ንሳ ኣብቲ 10 ዓመታት ልዕሊ 500 ኣብዚ ፅሒፈ እያ ነይራ ክንደይ ግዜ እያ 520 ግዜ ተሓቲማ ንኣብነት ኣብ 10 ዓመት እዚ ኩሉ ክድምሮ ከለካ 2,500 ገፃት ካብ መፅሓፍ ቅዱስ ዝዓቢ ሓቂ ብቃላት ክትድምሮ ከለካ 3 ሚሊዮን ወርድስ ንኣብነት እዚ ብምሉእ እዚ ሕጂ ብዛዕባ ኤርትራ ገለ ጥራሕ ኣይኮነን ዝተፈላለየ ኣርእስትታት ዝተፈላለየ ገለ መልታት እቲ ዛዕባታት ገለ ግን ብዙሕ ካብዚ ከዓኒ ብዛዕባ ኤርትራ ብዛዕባ መፃእያ እንታይ ክንገብር ኣለና ከመይ ጌርና ስልጣነ ነምፅእ ገለ ዝኣመሰለ ዝተፈላለየ ዲስካሽን ዝካየደሉ ፅሑፋት እዩ ከምኡ ጥራሕ ዘይኮነ ዜናታት ከዓ ኣሉ ንኣብነት በዛ ዓዲ ክስቶ ገለ ናይ መሬት
ኮንፍሊክት ተላዒሉ ወይ ድማ ከምዚ ዝኣመሰለ ዓዲ ዲጋ ተሰሪሓ ቤት ትምህርቲ ተሰሪሓ ገለ ሕጂ ነዚ ኩሉ ዜና ዘንብብ ሰብ ካብ ዝተፈላለየ ቦታታት ማለት እዩ ገሊኡ ካብ ከበሳ ገሊኡ ካብ ምታሕት ኣብ ሓደ ፖለቲካዊ መቓን ዘጋጥም መዓልታዊ ይኹን ሓፈሻዊ ምዕባለታት ኩላቶም ኣብ ሓደ ሴም ታይም ይከታተልሉ ማለት يا كم زنا من تحج أرسنال ويقال قد صعد كلاب استفعل على بوتات دقفتاسي أب حدا كنت أمور زعسلو كل اتجازات أتات كاني بزعباب إيرتراز بحال حنتي political configuration زقات من نجارات علتها وخطب كله بزعبا إيرتات بحال بزعبا مسايا فصحف كله أبتي لبينا بتنتهي دسال أبتناتهم imagination تيم زبلو مو خلات ناسي أب حنتي political space أب حنتي political space أباينا بحنت بوليتيكاو مدرخ أباينا نقمت زلنا مالتي أب حدا منقستينا زلنا مالتي أب حدا حقرينا زلنا that's how nationalism develops حقراو ناس قالوا وهم جيك أخا بحفش زي سرت تمسرتو جن حلمي ناي بوليتيكان تنقساستي حلمي ناي تحفتي حلمي ناي بوليتيكان حسبتي زفريو nationalism كم concept كم حسب كلام مالتي كاسيلو أنا تحفش بخمي يزرع بخمزي بتحفات بغازيطاتات حد عينت ممحدر ندر له كوينو قاني the same administrative structure ندحر له حد عينت حقي زغزا كان دحر كوينو حد عينت مسكتي ندحر لك حد عينت تاريخاوي تمكرو تحلف ندحر لك قال زغول قاني مو حد انا مالتي نابزبل زمباليتات وستكام. So I will stop here. تدوكو لي أبزي من البات قرب disjointed تبع فح زبالة النجارات وكذا خلينا تسمعكم كان الجون خلينا بدiscussion جن نمجمع ناي زي تكوننا يقلي لذا حسبكو نتبتها أوريد له. الراي يعني أنا سامي أزيو بتعمل تلقى زبالة استفر عليه إيراون التأساسيرو زري أستمهرها قريبك so thank you. حجي كمتي لمود أبز جزا نجبره مجمريا تي كاشا حيزو زمت مدب ويستمهرو يقرب بدحريو ناب حتون ملسنينا نسجر ناي حتون ملسن مدب مستودخا ناب ناي رئيتو تساتفتي نسجر مالتيو سو اتي حجي بس احنا زلنا درجات ناي حتون ملسن درجة خوينو اتي مدب نزوم هابز جزا زلهم تساتفتي اتوم بمجدي فيسبوك بخالق مجد انتكتاتولنا زلهم بتصحف انت دقا حتوتاتكم عريكم لنا بستخ على متن كابر كنقبرهن فتنينا سلازي تمدب نابتنا حتون ملسن كسجاجرو من البعض كسب حتوتات تترانفو وي ماسك سب حسابكم تطرنفو حتوتاتكم تدالو حدا سبكو حفابيلو يدوري له جن انت كم زي مثلني زي مدب زازيو قداسي تحستو يا رسس لزغونه بزحات زبحال كهلونا وي حتوتات كهلونا يمو كساب تترانفو دحان انا خستايك يقبر قروب كم زمزات اسلطاني سامي حجي اتي اجمامرا ابتع عسرت حمشت عسى شو شكل زمن كجمرن كلها تي كونسبت ناي نيشن وي ناشناليزم بتبتوان تزنبر قرصي بوليتيكاو قرصي وي سرعت بناي نكسنت استعبلله ማለት እዩ ብኡ ገርና ጀሚርና ድሓር ናብቲ ሓሳብ ሰጊርና ናብዚ ሞደርን ዘሎ ግዜ ከዓ በፂሕና ማለት እዩ ሓደ ናይ ስነ ሕብረተሰብ ፀሓፋይ ምናልባት ኣብቲ ጉዕዞ ተላሊኻ ክትከውን ትኽእል ኢኻ ማሪዮ ራይነር ዝበሃል ብዛዕባ እዚ ሃገር ወይ ከዓ ሃገርነት ክዛረብ እንከሎ እንታይ ድብል ሃገር ሲ ወይ ከዓ ነቲ ኮንሰፕት ናይ ሃገራውነት ሲ ከምዚ ክስታይ እዩ ፍሌክሲብል ወይ ከዓኒ ኣብ ገግዚኡስ እንዳተቀያየረ ምስትሽ ናይ ትሽዑ እዋን ኩነታት ምዕባለ ክኸይድ ዝኽእል እዩ
ኢሉ ይገልጾ እዩ ንዑ ዝድርዕ ከዓኒ ከምዚ ሕጂ ሰኻ ጌርካ ተቕርብካዮ ከምኡ ገይሩ የቕርቦ እዩ ካብ ግዜ ናይ ንግስነት ጀሚርናስ ሕጂ ብዚ ሞደርን እዋን ከዓ ኣብ ከም ደረጃ በፂሕናሉስ ይቕይሮ እዩ ኣብዚ ናትና ዝግበር ክትዓት ብፍላይ ኣብዚ ሕጂ እዋን ከዓኒ ብዝሓለፈ 10 ዓመት ካብ ዝረኣናዮ ብዙሕ ነዚ ሃገር ዝበሃል ኮንሰፕት መዝሚዞም ናፍቲ ናቶም ጥሙሕ ክስታይ ክገብርዎ ዝደልዩ ሃገር ማለት ናይ ሓደ ብሄር ወይ ናይ ሓደ ሕብሪ ጥርናፈ እዩ ኢሎም ከስርፅዎ ወይ ድማ ክዝርግሕዎ ክዛረብሉ ገለ ንሰምዕ ኢና ሕጂ ነዚ ከምዚ ዓይነት ብድሆ ከመይ ጌርና ኢና ክንሰግሮ ንኽእል ወይቲ እቲ ሃገራውነትን ዝበሃል ተዓፃፃፋይን ተቀያያርን ምኳኑ ከመይ ጌርና ኢና ብዝበዝሐ ዝርግሐ ወይ ብዝበዝሐ ተረድኦ ኣብቲ ህዝቢ ከነስርፆ ንኽእል ወይ ኣብዚ ሕጂ እዋን ኣብ ከመይ ደረጃ በፂሕሎ እቲ መልሲ ናይዚ ሃገራውነት ዝበሃል ወይ ናቱ ዴፊኒሽን ምዝ ሕጂ ዘለና በፂሕና ዘለና ደረጃስ ኣብ ከመይ ደረጃ በፂሕሎ ቁርብ ብዛዕባ እንታይ ትብለና እዚ ናትና ኣብ መንጎና ዘሎ ክትዕሲ ኣብ ካልእ ዓለም ኮላይ ኤክሰፕሽናላይዝ ክንገብሮ የብልና ዝናትና ኩነታት ከም ካልእ ዓለምና ኢና ኣብዚ ናትና ዘሎ ክትዕ ኣብ ካልእ ከዓ ኣሎ ክትዕ ንኣብነት ሃገር ማለት ከምቲ ዓንተይ ኢላስትሬት ክገብሮ ዝፈተንኩ ንኣብነት ሃገር ማለት ሓደ ህዝቢ ሓደ ቋንቋ ሓደ ሃይማኖት ዝነብሮ ሰፈር እዩ ዝብል ኣተሓሳስባ ወይ ድማ ኣረዳድኣ ክሳብ ሕጂ ኣሎ እዩ ንኣብነት ሕማቕ ትራጂክ ኣብነት ናይ ፓለስታይን ተዳወሲና ገለ እዛ እስራኤል ንኣብነት እስራኤል ማለት ሓንቲ ሓደ ህዝቢ ጂውሽ ኣይሁዳውያን ሓደ ሃይማኖት ጁዳይዝም ገለ ክነብሩ ኣለዎም ጥራሕ ኢሎም ዝሓስቡ ዛዮኒስት ፕሮጀክት ኣሎ ምሽ እዚ ፅዮናዊ ፕሮጀክት እሱ እዩ ኣብኡ ዝነብሩ ፓለስቲና እንታይ ይኾኑ ሕጂ ኣብኡ ዘለዉ ኣብቲ ከባቢ ዘለዎም እንታይ ክኾኑ ኣለዎም ክቅተሉ ወይ ካብ ቦቶም ክስገጉ ኣለዎም ናብ ካልኦት ናብ ጆርዳን ክኸዱ ኣለዎም ወይ ናብ ግብፂ ክኸዱ ኣለዎም ገለ ወይ ድማ ኣዶኖ somewhere in the middle east ኣብ ማእከላይ ምብራቅ ኣብኡ ክስገጉ ኣለዎም ገለ እዚ ሓደ ተንደንሲ ኣለዎ ከምኡ ዝብሉ ነታ ሃገር ክሓስብዋ ከለዉ ብሓደ ዓይነት ቋንቋ ብሓደ ዓይነት ህዝቢ ብሓደ ዓይነት ሃይማኖት ዝሓስብዋ ኣለዉ ኣንጻሮም ከዓኒ ካልኦት ዓይነት ኣይሁዳውያን ከዓኒ ኖ እዚ ሃገር ናይ ብዙሓት ክትኮኑ ኣለዋ ማዕረ ዜግነት ዘለዎም ማዕርነት ዘለዎም ዜጋታት ፓለስቲንያን ክኾኑ ይኽእሉ ዓረብ ክኾኑ ይኽእሉ በደዊን ዋሬቫ ኣይሁዳውያን ክኾኑ ሓደ ዓይነት መሰል ዘለዎም ሓደ ዓይነት ሓይሊ ዘለዎም ሓደ ዓይነት መሰላ ዘለዎም ክኾኑ ኣለዎ ኢሎም ዝሓስቡ ኣለዉ ሶ ዳ ዲቤት እቲ ክትዕ ኣባና ጥራሕ ዘይኮነስ ኣብ ካልኦት ኮላይ ኣሎ the worst example ዝኸፈ ኣብነት ክበካ ምክንያቱ ዝኸፈ ውፅኢት ናይ ሃገራውነት እቲ ዝኸፈ ፋሽስታዊ መልክዑ ካበዩ ዝብገስ ሃገር ማለት ናይ ሓደ ህዝቢ ናይ ሓደ ቋንቋ ናይ ሓደ ሃይማኖት ናይ ሓደ ዓሌት ክትከውን ኣለዋ ዝብል ሓሳባት እቲ ዝኸፈ ኤክሰስ ዘሎ እቲ ዝኸፈ ውፅኢት ናይ ሃገራውነት እቲ ዝዓበየ ዕንወት ዘውርድ ናይ ሃገራውነት ንሱ እዩ ኣብዚ ዝሓለፈ 20 ናይ 20 ክፍለ ዘመን ገለ ናትሲዝም ሃገራውነት ይኮ ናትሲዝም right ኣብ ጀርመናዊ ስለ ዝኮንካ እዩ ነው ጀርመናዊ ዳ ጀርመናዊ መን እዩ ዝብል ሕቶ ገለ ንኣብነት ሕጅስ ጀርመናውያን ዝበሃሉ ወይ ድማ ጀርመኒ ናይ ደቂ ጀርመንያ ናይ ይሁዳውያት ኣይኮነትን ናይ ሮማ ኣይኮነትን ናይ ካልኦት ኣይኮነትን ገለ ፅሪቲ ናይ ጀርመን ክትከውን ኣለዋ ዝብል እዩ እቲ ናይ ናሽናል ሶሻሊዝም ፕሮጀክት ንሱ እዩ ናብ ምንታይ እቲ ናቱ ሎጂካል ኮንሲኩንስ ካ እንታይ ይኮኑ ሞነቶም ዘይፅሩያት ጀርመናውያን ዳ እንታይ ንግበሮም put them in the concentration camp exterminate them ቅተልዎም ኣጥፍእዎም ገለ ወይ ስገግዎም ኣብ ካልእ ናባና ዝቐረበ ኣብነት ገለ ከዓኒ ኣብ ሩዋንዳ ገለ ከዓ እንተመፂኻ ገለ ሁቱ ቱትሲ ምሽ እታ ሩዋንዳ who is ሩዋንዳ ሩዋንዲስ መን እዩ ወዲ ሩዋንዳስ መን እዩ መን እዩ ሰፋራይ መን እዩ ከዓ መጻእተኛ ሰትለር መን እዩ ነቲቭ ከኸም መን እዩ ወዲ ሩዋንዳ መን እዩ ወዲ ሩዋንዳ ከዚ ይኮነ መን እዩ ገለ ዝብል ሕቶ ገለ ኣልዒሎም ኖ እዞም ቱትሲ ዝበሃሉ ካብዚ ናይል ገለ ዝመፅኦም ገለ ካብ ኢትዮጵያ ወሬቫ ደቂ ሩዋንዳ ይኮኑን ሰትለርስ እዮም መጻእተኛታት እዮም እዛ ሩዋንዳ ናይ ደቂ ሩዋንዳ ክትኮኑ ኣለዋ ሩዋንዳውያን ከዓኒ ሁቱ ጥራሕ እዮም
قال متى so exterminate the Tutsis they don't belong to the nation حاجة زي هاجرسي نحدا قانقوا دزاربو نحدا ethnicity نحدا هيمانوت ناي حدا عليت homeland يا قال زبل definition وين ما تحساسباتات ستيل الو ابانا طرح زي كونس ابقال وجي تغاني استفعل تاريخاوي زمن كم ابنت امتخا تكست خلقه وجيتو عناوي جونوسايداوي اسناتي قال ملتات حساسبا ويدماني الردادا انا هاجرنتي حاجه عنده كسمر لا دلخوتاناي ኤርትራ ናሽናሊዝም ገለሲ ኣብቲ መሰረቱ ሕጂ እንታይ ዓይነት መልክዕ ኣለዎ ፋሽስታዊ መልክዓት ኣለዎ ድዩ ገለ መልክዕ ገለ ክንከታ ንኽእል ኢና ሕጂ ዘሎ እቲ ኮንሰፕሽን ናይ ኤርትራን ናሽናሊዝምስ እንታይ እዩ ዘሎ ዝተፈላለዩ ሰባት ከመይ ኢሎም እዮም ዝሓስብዎ ከመይ ኢሎም እዮም ዘተግብርዎ ገለ መልክዓት ኢና ክንዛረብ ንኽእል ኢና ግን እቲ መሰረታቱ ዓሌት መሰረት ዝገበረ ይኮነን ሃይማኖት መሰረት ዝገበረ ይኮነን ቋንቋ ሓደ ቋንቋ መሰረት ዝገበረ ይኮነን ገለ መልክዓት መሰረቱ መጻኢ እዩ ዝሓለፈ ግዜ ይኮነስ ሕጂ ዘይኮነስ መጻኢ እዩ መሰረቱ ኣብ ዝመጻኢ እንታይ ንግበር more like forward looking ዓይነት ናሽናሊዝም ኣብዚኣሲ ብታሪኻዊ ኣጋጣሚታት ታሪኻዊ ወዝቢ ወይ ታሪኻዊ ናጤባ ዝተኣኻኸብና ዝተፈላለየ ዓሌታት ዝተፈላለየ ሃይማኖታት ዝተፈላለየ ሰባት ኣለና ኦኬ ሓደ ዓይነት ኣብዚ ዝሓለፈ 60 ዓመት ከዓኒ ሓደ ዓይነት ታሪኻዊ ተመክሮ ኣሕሊፍና ኢና ናይ መግዛእቲ ተመክሮ ናይ ጥልያን ናይ ቀለምንታት ናይ ገለ ማለት እዚ ተመክሮ እዚ ገለ እቲ ኮሚናሊቲ ናይ ንኩላትና ሓደ ዝገብረና ኣብ ሓደ ፀቃጢ ዝኾነ ናይ መግዛእቲ ስርዓት ክነብር ፀኒሕና ኢና ስለዚ ሓደ ዓይነት ተመክሮ ኣለና ገለ ግን ኣጋጣሚ ወዝቢ ኮይኑ ታሪኻዊ ወዝቢ ከዓኒ ኣብ ሓደ ተኣኻኺብና ኣለና ገለ ምትእስሳር ኣይነበረናን ማለት ኣይኮነን ግን ሓደ ዓይነት ፖለቲካ ኣብ ሓደ ዓይነት ፖለቲካዊ ውዳብ ከዓ ይነበረ ኤርትራሲ ቅድሚ መግዛእቲ ነበረት ከም ፖለቲካዊ ውዳብ ኦኬ ግን ኮይና ኣለና ሕጂ ስለዚ እንታይ ንግበር ድሓር ድኽነት ኣለና ስልጣነ እንደሊና ትምህርቲ እንደሊና ማዕርነት እንደሊና መንጎና ማሕበረ ቁጠባዊ ትሕዝቶና ከዓኒ ዝተዳላደለ ሶሪ for my long ክኾን ኣለዎ ገለ መልታት ገላ ስለዚ ሃገር ንኹን ሓርነት ንኹን ገለ መልታት ገላ so እቲ ናቱ መበገሲስ ገስጋሳዊ እዩ ገለ ኢለ ክንእዶ ከለኹ ንኻልኦት ፀላእቲ ገይሩ ዘቐመጠ ገለ ንኣብነት ፀላኢ ብዙሕ ኣይነበሮም ፀላኢ of course ኩሉ ናሽናሊዝም ፀላኢ ኣለዎ ፀላኢ ማለተይ እንተዳ ኣንሕናስ ሓደ ሃገር ኢና ኢልካስ ኣብቲ ሃገር ዘየለዉ ካልኦት ከዓ ትሓስብ ኣለካ ኦኬ ኤርትራውያን ድሕሪ ኢልካ እዚ ኤርትራውያን ከዓ ትሓስብ ኣለካ ኩሉ ግዜ there is the other ኣብቲ ናይ ኤርትራውያን ብፖለቲካል ዲስኮርስ ኣብቲ ናይ ኣርባዕታት ገለ ግን እቲ ናቶም ኣተክሮ ኣብ ካልእ ፀላኢ ገለ እዩ ፀላኢ መግዛእቲ ኣለዎ ብሓፈሻ ገለ ማለት እዩ ግን እቲ ናቶም ኣተክሮሲ ካልእ ፖለቲካዊ ድራይቭስ ፖለቲካል ድራይቭስ እዩ ነይሮ ካልእ ደፋእታታት እዩ ነይሮም ማለት እዩ ካልእ ድሌታት እዩ ሃገር ክኾኑ ኣብ ሓደ ዓይነት ፖለቲካዊ መቃን ክነብሩ ዝደፋፍኦም ዝነበረ ድሌታት ሲ ሓደ ዓይነት ቋንቋ ስለ ንዛረብ ሓደ ዓይነት ታሪክ ስለ ዘለና ገለ ይኮን እንታይ ደኣ እቲ መጻኢና ሲ መጻኢ እዩ ዝያዳ ሓደ ኣብ መጻኢ እዩ እቲ መርዖኦም ሲ ኣብ መጻኢ ነይሩ ማለት እዩ so ገሊኦም ኤርትራውያን ሕጂ ሰሚዕዋ እዚ እዚኣ ፌክ ኤርትራውያን ኣምነት ገለ ምክንያቱ ፌክ ክብሉ ከለዉ ሕጂ ምክንያቱ ሓደ ዓይነት ሃይማኖት ስለ ዘይብልና ገለ ወይ ሓደ ዓይነት ባህሊ ስለ ዘይብልና ብቋንቋ ከማና ንረዳዳእና ኢና ገለ መታገለ ስለዚ ሃገር ኣይንኸውን ኢና ገለ ዝብሉ ሃገር ንምዃንስ ግድን ሓደ ህዝቢ ክትኮን ኣለካ ሓደ ልቢ ክትኮን ኣለካ ሓደ ቋንቋ ክትኮን ኣለካ ሓደ ሃይማኖት ክትኮን ኣለካ ዝብል ኣተሓሳስባ ዘለዎም which is fascistic ማለት ፋሽስታዊ ዝኾነ ተሓሳስባ ውፅኢቱን እሞ ሕጂ ንኣብነት ኤርትራ ናይ ትግርኛ ሃገር እያ ገለ እንድሕርካ who is ትግርኛ who's gonna define ትግርኛ ንኣብነት ትግርኛ መን ኢሉ ዲፋይን ዝገብሮ መን ሽዑ ኩሉ ብበዝሒ ግዜ ብረት ዘለዎ ሓይሊ ዘለዎ እዩ definition ዝገብር define and rule ማለት ስኻ ኣነ ገለ ሕጂ ሓይሊ ስልጣን ስለ ዘይብልና define ክንገብር ኣይንኽእልና እዚ ትግርኛ እዩ እዚ ትግርኛ ክንብል ኣይንኽእልን ብበዝሒ ግዜ ስቴት ሲንጎም ዝገብራ ብረት ዘለዎም ገለ ከዓ ስለ ዝኾኑ ሽዑ ነቲ ትግርኛ ዘይኮነ ኢሎም ዝሓስብዎ ገለ ንኣብነት ገለ ከዓልይዎ እዮም ካብ መሬቶም ኮሳጉግዎ እዮም ወዲ ኣርባዓ ኢኻ ኢሎም ገለ
ከሳጉርዎም ገለ ማለት ስኻ ትግራዋይ ካድዮ ዋላ ገለ I don't know something ገለ ኢሎም ካልይዎም ገለ መልታ ገለ እቲ ፒውር ዝኾነ ወዲ ዓድና እዩ ዘይብልዎ ሰባት ካልይዎ ትንዮም ወይ ክፀቕጥዎ እዮም ገለ መሰልካ ሓደ ይኮነን ክብልዎ እዮም ገለ ከምዚ ናይ ኢትዮጵያ ፅላልያ ማለት እዩ ንኣብነት ኣብ ባሕራ ዝነበሩ ገለ ተጋሩ ሕጅስ ኣምሓራ ይኮንኩም ገለ ኢሎም ሰድዎም ኣልይዎም ገለ እዚኣ ሆምላንድ እዚኣ እዚ ዓዲ ኣምሓራ ናይ ኣምሓራ እያ እዛ ትግራይ ናይ ትግርኛ እያ እዛ ናይ ኦሮሞ ኢልካ ዲፋይን ምስ ገበርካ ሽዑ ተማኡ ዘለዉ ማይኖሪቲስ ከንዳ ኮነ እዮም ሽዑ ከምዚ ኣብ ኦሮሞ ኣምሓራ ገለ ዘለዉ ይቃታተሉ ገለ ከምዚ ናብ ኣምሓራ ዘለዉ ትግርኛ ገለ ትግራይ ዝቃታተሉ ገለ ከተፅርያ ኢኻ ነታ መሬት ማለት እቲ ምፅራይ ከዓ መወዳእታ የብሎም Yeah. So it's a حدقنا element نايزي discourse نايزي discourse قلا كنستقبله لأن the best thing إذا حاشة هو إنه سمعنا مسألة كاخد من السكالة غاتو بغي حنسا نزنا 4 جلسة بزح أنت إذا استقبله بغي مسألة تاتو جلسي إنت ideals ناتو تحلم تاتو سنتايو إنت مسألة تاوي انتايو تي زدفو political دليتات انتايو قليل كان تمرميركا productive زغونة أو انتاو زغونة مسارات جلس على لو هنيس معنا so I don't know مدرسة الكارية ما بقول كذا of course بتعمي صبو يعني اللي أمك صعب حسابكم تطرنوا في الدنيا ناتي حتى كعمتكم يلونا يكون سلازي already كلتا إدكم حفاب بلكم ما لكم بريقاهم مجمع جرماي زميكيل دي حيروها دكتور برهانة نابخم مايكروفون مالتي جرماي go ahead اوكي يسمع له أرامي سمع له بمجمرتا نزي جزا بتعمي يمسجن أنا لومي تأرستي كم قال خبل حد جزيه قال خطاو أن كل خاص صبغنديو بصراحة سئينا ويدخيمة مثلا قال خطوه أن كله نتي announcement رخيبة تعرست مسرعه كل زنبرن نجارات وظيفة كسمع درجة قدمية كل سبيعاتي كداي نجار بين كابيزنة أبكان بيخ أزي تمهرت زي أحسر عبي الكامبر وعلى نقول ليه تنتز خيدوين كن دايس بغمير حادي كالاي بفلاي أبزي عبيس أجم أتينالو زلنا جزية بزحات ناي تاريخ مهورات ويلي قام بفلاي كابو جندبو أنا كوم مالت كوم أخبر كل خد حتى هم أسلز خانة هم أزبل زلهم نذي إرتراوي هاجرنا بتين السخاز جلس كايو شبو غير كاجلس كايو نعوز فتاتن بزح نري جن نعو فوليسيفاي زجبر كم زينا هكا سلازي رخبنا خاتي دمستات ناتاتهم لعل زخونة دمسي مال انتاين بالنيرو باشايا بحدا جزا زخونة مالت دونقرو ويمهايمسي انت دا بمدب تزاريبو لعل كلهم توم لباتام توم لباماتن فصام مهورات لعليهم كسمع يخيل معاتاتهم صد كبلون يخيل كم يغاني في النازل بزعباتي زبلكايوتي هاجرنت هو سبز سرحي ولا ونتا ببهرياوي تسريحه تبل عد انجليز وين كي ترفس ناتا هاجرنت على 10 شو حتى 10 شو منتك لزبن كابون لعد دحريت التسريحه اذا خا لو ميصبو غير كاسمير كالو حدا قانقاون يزاربينا ويلس نغزا ارسو انجليز يزاربينا برون سغاب 10 شو حتى 50 ديال نايت اب كمناي تاريخ سبدا تاريخ كم زفلت قال كم ترتب يبلالكم بر سلازي بدحريو وين كالس يترف اذا عباين سلطنتن هاجر once the sun never set over the British Empire abs بحالو زنبره نغزا ارسا قال خابت هاجرنتا ابطلئي نايتي كاثوليكاوي فرنسا ون حدا كابتي ابكم زمسرتتوي اذن انا هاجرنت ابتزبلكايو اب ليبرالات حساسبان اب ناي سوشيو ايكونوميك شجرات ام فتحن ابزستاي زبل خوينو ابرسيون
ንኢትዮጵያ ክጸልአን ከሎ ወይ ንኢትዮጵያ ክነፍጋን ከሎ እቲ ናይ ናጽነት ሓይሊ ድሕረት ኢና ክንከስብ ንኽእል ካብኣ ንሕና ብኔሽን ንሓስብ ብኡማ ንሓስብ ኣለና ንሶም ከዓ ቀቢላታትን ጸቕጥን ተጸቀጥትን ብኡ ይሓስቡ ዘለዉ ዝብል እዩ ሕጂ ኣብቲ ሕቶይ ክመጽእ ኣብዚ እዋን እዚ እምበኣር ብዙሕ ጫውጫው እዩ ዘሎ ብፍላይ ኣብዚ ናይ ኤርትራዊ ሃገርነት ከምዚ ዝብለካ ብዙሓት ዝፋታተንዎ እሞ ከዓ ወይ እውን ንሕና እውን ብወገንና እውን ናህና መንእሰያት እውን ካብ ዘይምፍላጥ እውን ነዚ ኣባሃልኦም ሓቂ ዝመስሎም እሱ ከዓ እንታይ እዩ ምስ ሓደ ናይ ጎረቤት ሃገር ብዶብ እትግለጽ ሃገር ከምቲ ዝገለጽካያ ምስ መግዛእቲ ዝመፀት እንድያ ሕጂ ናይ ግድን እዩ ኣብ ኩሉ ዝዓለም እዚ ተዛራቢ ናይ ክልተ ቋንቋ ኣብትን ክህልው ይኽእሉ ምስ ቋንቋዊን ባህሊ ያሉ ባህሊ ሓቁ ይሓቅፍ ሕጂ እዚ ሃገርነት እዚ ኩሉ ግዜ እንታይ እዮም ዝብሉ ዘለው ናይ ሓባር ቋንቋ ስለ ዘለና ናይ ሓባር ካልቸር ስለ ዘለና ናይ ሓባር እምነት እውን ክህሉ ይኽእል ይኸውን ናይ ሓባር መንነት ሃገራዊ መንነት ኣለና ዝብል ከመይ ጌርና ነዚ ኣጸቢቕካ ክትክትክቶ ክፖሊሲፋይ ክትገብረልና ትኽእል ዝወደይ ዕድመን ጥዕናን ይሃብካ ኣነ ካበይ ከም ዘምጻእ ነዞም ዘንጠብኩሞ ገዛ እውን ብጣዕሚ ምስጋና ይወሰን የብሉን ካብ ታሕጓስ ዝተላዕለ ናብዝን ናብትን ዝኸደ ዘረባ ተዛሪበ ኸውን ይቕረ ግበረለይ ሕቶይ ግን ነዛ ዝብለካ እያ ትመስል እሳዊን ኩሉ ግዜ ንሰምዓይና እስኻዊን ሰሚዕካያ ትኸውን ዜግነተይ ኤርትራዊ መንነተይ ትግራዋይ ዝብሉን ብዙሕ ግዜ ኢና ንሰምዑ ብዙሕ ቦታታት ፈታቲናዮ ግን ኣይከኣልናዮም ከም ዝነካካ ጌርና ስታይ ክንብሎ ይቐኒየለይ በብሓደ እንዳመለስኩ ብኸይድ ሕሸንቕ ኣብ ምስተዳራረበ ሕቶታት ምእንቲ ከይርስዖ ንገሊ ከምኡ ድሓሽ ወዶ እወ ያ በብሓደ ንኺድ ኣቶ ግርማይ እቲ ናዳ የቐኒየለይ ብዙሕ እዩ እቲ ናዳ ኣብ ፎርማሊቲስ ብዙሕ ኣይኮንኩን ግን የቐኒየለይ ብሓፈሻ ንኣብነት ካብቲ ካብዚ ገሊኡ ንሕልፍ ኢለ ንኩሉ ኣይሰምዖን እየ ግን ካብ ዝሰምዖ ገለ ንኣብነት ሕጂሲ እቲ ናይ መንነት ሕቶ ዶ ምሽ ዜግነትና ኤርትራውያን ኢና መንነትና ከዓ ከምዚ እዩ ገለ መልታት እንታይ እቲ ዱዋሊዝም ሕጂ እንታይ እዩ ሃገራውነት ከም ማኑፋክቸርድ ዝተሰርሐ ወይ ድማ ኣርቲፊሻል እቲ መንነትካ ከም ባህርያዊ ንኣብነት ቋንቋዊ መንነት ከም ባህርያዊ እቲ ሃገራዊ መንነት ከዓኒ ከም ኣርቲፊሻል ገለ ክልቲኡ ኣናፃፂሮም ተፃይ ገይሮም ንሕና ከምዚና ገለ ዝብሉ ርእ ማለት ኣይ ዶንት ክስታይ የብለይ ናብዚ ፓርቲሰን ኣይኮንኩን እቲ ናተይ ሕልሚ ስኮላር ምዃን እዩ ገለ ምውርር ስለዚ ኦፕን ማይንድድ ወሰን ኣይወስን እየ ግን ሕቶታት ከዓ ይመፀኒ እዩ ኣብ ርእሰይ ከም ክሰምዕ ከለኹ ንኣብነት ቋንቋ ሕጂ ከም መሰረት ናይ ሃገርነት ገለሲ ዩናይትድ ስቴትስ ኣብ ኣሜሪካ ከሃገር ክኾኑ ከለዉ እቶም ዝበዝሑ ናይ ኣሜሪካውያን ሰፋሮ እንግሊሽ ስፒክን እዮም ካብ ካልእ እንግሊሽ ስፒክን ሃገር እዮም ከዓ ነፃ ክወፁ ተቃዲሶም ካብ ዩኬ ካብ ኢንግላንድ እንግሊዝ ዓዲ እንግሊዝኛ ተዛራቢት ሃገራዊ ወይ መንግስቲ እያ ኣሜሪካውያን ከዓ እንግሊዝኛ ዝዛረቡ እዮም ዝበዝሑ እውን ካብኡ ዝመፁ እዮም ማለት እዩ ካብ ካልኦት ቦታታት መፅኦም ኮኑ እዮም ግን እቶም ዝበዝሑ ገለስ መሰረቶም ካብ ዓዲ እንግሊዝ ብሃይማኖት ብካልእ ምክንያት ተፀቂጦም ገለ መልታት ዝሃደሙ እዮም ናብኡ ማለት ሕጂ ቋንቋ ንምንታይ መሰረት ናይ ሃገር ዘይኮኖም ንዖም because they were speaking the same language እንግሊዝኛ እዮም ዛረቡ ነይሮም ግን ትናቶም ፖለቲካዊ ድሌት ወይ አይዲል ከምዚ ናይ ኤርትራውያን ናይ ኣርባዕታት ገለ ሃገር ክንምስርት ደሊና ዘለና ስለ ቋንቋና ሓደ ስለ ዝኾነ ገለ ኣይኮነን ዳስ ኢረለቨንት ኣገዳሲ ይኮነ ንሕና ሓደ ፖለቲካዊ ድሌት ኣለና ፖለቲካዊ ድሌት ኣለና ከዓኒ ሃይማኖታዊ ትሕዝቶና ወይ ድማ ብዙሕነትና ተኸቢሩ መሰልና ተዋሒሱ
ننبر الهاجر ندل لنا يلوم يم كاب إنجلند برد أو قاسي ناتنت جيروم يونايتد ستيتس كابتن فلامو هاجرات نتداوسينا يا مال حجو قانقا نجزا أرسو قلا كم مسرت ناي هاجر قلا خونه كده ويد ما مسرت ناي من النت خونه كده أب ግን ከም ዝኽብል ከለኹ ከዓኒ ባዕሎም ባላትሳቶም ካብ ጥቃቲ መንግስቲ ናፅነት እንዳገበሩ ከዓ ገሊኦም ስሌቭ ከዓ ካብ ኣፍሪካ ዝመፁ ካብ ገለ ከዓኒ they were enslaving people so ንክልቲኡ ገፃት ክንሪኢ ኣለና ኣብ መንጎ እዚ ፍልልያት ገለ ሰባት ዝገብርዎ ኣብ መንጎ ናይ ቋንቋ መንነትን ናይ ሃገር መንነትን ገለ ንባዕሉ ትግርኛ ናሽናሊዝም ትግርኛ ናሽናሊዝም ክንብሎ ንኽእል ኢና ንኣብነት ናይ ትግርኛ ከም ኣብነት ተወሲድና fabricated fabricated ማለት manufactured ልክዕ ከም ዝኾነ ኣመንነት ማለት ዋላ ከም ሎሚሲ ኣብ ሶሻሎጂ ኣብ ገለ መልታ ዋላ እዚ ባህርያዊ ዝመስል ናይ ጀንደር ኣይደንቲቲ ገለሲ ማኑፋክቸርድ እዩ ወይ ድማ ኮንስትራክት እዩ ኢና ንብሎ ዘለና ማለት ተደይ ሓሲብካዮ ሓሰብቲ መፂኦም እዚኦም ኩላቶም ትግርኛ ዝዛረቡ ከምዚ ክስታይ ኣርቲክሌት ዝገብርዎ ምሁራት ገለ ተደይ መፂኦም ፋብሪኬት ተገይሮሞ ነቲ ኣይደንቲቲ ገለ it doesn't exist ንኣብነት ሓደ ሓረስታይ ኣብ I don't know ገለ ዓዲ ኸይድካሲ መንነትካ እንታይ እንድሕር ኢልካ ልሳኑ ነገርካ ቀልዩ ትግርኛ ዝዛረብ ምዃኑ ገለ መልታ ገለ ግን ኣነስት ትግራዊ መንነተይ ገለ መልታስ I don't think they say that ክስራሕ ኣይክእልኒ ማለት ኣይኮንኩ ንኣብነት እንተዳ ተደልዩ ገለስ ንሕና ትግራይ ትግርኛ ኢና ናሽናሊዝም ናትና ትግርያን ናሽናሊዝም እዩ ገለሎም ድፅሕፉ ድዛረቡ ሰባት ምስ መፁ ቀሲሉ ከምቲ ናይ ኣርባዕታት ገለ ብጋዜጣ ገለ እንዳስፋሕፍሐ ምስ ከደ ገሊኦም ሰባት they can embrace that identity ነቲ መንነት እቲ ናትና መንነት እዩ ክብልዎ ክእሉ እዮም ግን still it's manufactured مش ይስራሕ እዩ ዘሎ manufactured እዩ ዝኸውን ዘሎ ሕማቕ ማለት ማለት automatically dismiss ምግባሩ ፅቡቅ ኢና ይኮነ ንኣብነት ዝኾነ መንነት ገለስ ሕማቕ እዩ ንምባል ዘይኮነ ተዘረባ ግን ንሕና ከምዚ ኢና ክትብል ከለኻ ከምቲ ዓንተ ወይ ዝብሎ ዝነበርኩ ሓደገኛ ፋሽስታዊ ኤለመንት ኣለዎ ከምኡ ብቋንቋ ነብስኻ ዲፋይን ክትገብር ከለኻ ወይ ድማ ኣብ ቋንቋ መሰረት ዝገበረ ኣብ ዓሌት መሰረት ዝገበረ ኣብ ሃይማኖት መሰረት ዝገበረ ፖለቲካዊ ምውድዳባት ክትሓስብ ከለኻ ነፃሊ ኢኻ ትኸውን እዞም ኣብ ሃይማኖተይ ኣባላት ኣይኮኑን እዞም ኣብ ቋንቋይ ኣባላት ኣይኮኑን እዞም ኣብ ኤትኒሲቲ ናተይ ኣባላት ኣይኮኑን እዚኦም ኣብ ዓሌተይ ኣባላት ኣይኮኑን ትብሎም ሰባት ንዖም ኤክስክሉሽነሪ እቲ ኣወዳድባታት ክንዲ እቲ ዝበለፀ ፖለቲካዊ ኣወዳድባታት ንጎኒ እንዳሰፍሐ ዝኸይድ ኣወዳድባታት ኮይኑ ይስማዕኒ ካብ ዓሌት ወፂኻ ካብ ሃይማኖት ናብ ሃገር ወፂኻ ፓን ኣፍሪካን ኣነ ፓን ኣፍሪካን ስቴት I would love to see United Africa እዚ እንዳገፍሐ ስለ ዝኸይድ ገለማታት right ሕጂ ኩሉ ግዜ ሓደ ፕሮግሬሲቭ ወይ ገስገሳዊ ዝኾነ ፖለቲካዊ ተሓሳስባሲ ኢንክሉሲቭ እንተኮይኑ እዩ ወይ ድማ ዘማእክል እንተኮይኑ ዘእቱ እንተኮይኑ ካልኦት ዝተፈላለዩ ሰባት ዝተፈላለዩ ተሓሳስባታት ወይ ባህርያት ዘለዎም ወይ ዝተፈላለዩ ሃይማኖት ዓሌት ዘለዎም ሰባት ዝእክብ እንተኮይኑ እዩ ሓደ ኣወዳድባ ፖለቲካዊ ኣወዳድባ ገስጋሳዊ ትብሎ ብዓሌት ማእከል ዝገበረ ብሕብሪ ብሃይማኖት ማእከል ዝገበረ ብቋንቋ ማእከል ዝገበረ ፖለቲካዊ ኣወዳድባታት ኩሉ ግዜ ፋሽስታዊ ምክንያቱ ነፃሊ ስለ ዝኾነ ድሓር ከዓኒ ዘይውዳእ ፕሮሰስ ኣሎ መን እዩ ጩሪ ትግርኛ መን እዩ ጩሪ ጋላመንዛት እንዳበልጋ ገለኻስ ነቨር ኢንዲን ዝኾነ ፕሮሰስ ከዓ ኣሎ ናይ ምፅልፃል ማለት እዩ ክሳብ ውሕዳት ገለ ጩርያት ዝበሃሉ ገለመንታት ዝተርፉ ማለት ስለዚ ከምዚ ዓይነት ፖለቲካዊ ኣተሓሳስባታት ንምቁሻሽ ገለመንታት ዘይኮነሲ ከም ናይ ታሪክ ተመሃራይ ኣነስ እቲ ሓደገኛ ኤለመንት ናቱ እቲ ሓደገኛ ዝንባልዩ ምስትባሃሳ ኣገዳሲ እዩ ምናልባት ኣብዚ ከምዚ ናይ ቋንቋ መንነት ልክዕ ከም ናይ ካልኦት መንነታት ተቀያየሩ ምዃኑ ከርእየና ዝኽእል ኣብነት ኮይኑ ዝስማዓኒ ንኣብነት ኣብ ኤርትራ እቶም ታሪክ ኤርትራ ትፈልጡስ ኣብ ዝመታሕት ኣብ ትግራይ ንኣብነት ዓዲ ተኽሊ የስዶ ዓዲ ገለ ዝበሃሉ ኣለዎ መስለኒ ኣብቲ ናይ ቀደም ናብታብ ዝነበሩ ኣብ እቶም ገዛእቲ ደርብታት ዝነበሩ ገለ በዚ ታሪክ መሰረት ኣብ 16-17 ክፍለ ዘመን ካብ ከበሳ ዝኸዱ ኦሪጂናሊ ትግርኛ ስፒከርስ
أرثوذكس كا the Orthodox Christian تقرينيا speakers يعني أب 300-400 عامت كن حجي تقرأ تزاربتي أم زمسلم وقاني استفلا هيمانوت اللهم استفلا قانق اللهم so تقرينيا يعني روما بحاله وان حجي تقرينيا يكون دك يالو أنا بزز ولا بكون كل تقول عتكلا تقرينيا خمهران في تنا لخو بعد their primary language is English or French or whatever دحر أبز ترى أنا بيرن حدا مالس توليدان قال مثلا تون قلعت قال مثلا they are gonna be like English speakers so تقرينيا من إن تين روحنا زادن كا أو أنا إنجليزية من إن تقول أبلاي مالتي بعض أنك عند حدا وسيرك so مهناتو أنك من إن تقرينيا حجز genetic يكون أنت identity مش بجين بدنات كجين يكون كان تقرينيا I don't know تنانا جين دخل شركما قال يوقع أوروما قوني تحوسه قال يوقع قال قوني تنانا genetic pool مجلس حوسواس بزح نجارات حبشة مالت مش كوموتاتي حوسواس قال عرب Middle Eastern Africa Asia قال مالت قال بجينيتيك هيكون أنت منت طوري بلاد قال مالت ويد بدم قال بجينيتيكلي جينيتيك هيكون أنت identity أنت يو constructed إذا construction إذا قال كتستبولو لك أصلا زي أتي سب زبلو حنسا بلا أنا غمزي منتي كمزي زي كنا تيجي كله that's for me a silly distinction مالسه بزح زي عمق في اللي قال أنا قال غير نسمع كلتيو manufacturer دي كلتيو سب صرحي سب دحسبوي ناي حسابات وتسيتي ناي حلمي وتسيتي ناي دليتات وتسيتي وقال متى ناي تاريخ أوتو ماكرو وتسيتي كقاير غليو ብዙሕ ሰብሲ ካብ ካልእ ሳጊምና መፂና ገለ ዝብል ዛንታታት ሰሚዕኩም ኣለዎ ምሽ ካብ ዓዲ ክስቶ መፂና ካብ ዓዲ ኣምሓራ መፂና ካብ ዓዲ ኦሮሞ መፂና ካብ ዓዲ ገለ ካልእ ነይሩ ማለት እዩ ኣብ ሓደ እዋን ሲ ካልእ ቋንቋ ተዛራቢ እዩ ኣብ ሓደ ታሪካዊ ኣጋጣሚ ከዓኒ ናብ ካልእ ቦታ ትሳግም ሰትል ትገብር ኣብኡ ናይቲ ከባቢ ቋንቋ ናይቲ ከባቢ ባህልታት ኣነባብራታት ትወርስ ገለ ስለዚ ኣይደንቲቲስ ኩሉ ግዜ ናይ ታሪካዊ ኣጋጣሚታት ወይ ወዝብታት ውፅኢት እዮም መንነታት ንገዛ ርእሱ ማለት ዋላቲ ፊርም ዝበሃል ዘይንደል ዝበሃል ፆታዊ ድዩ ሃይማኖታዊ ድዩ ገለ መልታት መንነታት ገለ ከማን ተቀያያዩ ሃይማኖት እንድዩ ዳ ንኣብነት ሕጂ ብዙሕ ማለት ዘይቀየር ዝመስለካ መንነታት ግን people change ኣብ ሓደ እዋን ኣብ ኤርትራ ንኣብነት ኣብዚ ናይ ከበሳ ናይ ክርስትና ተመክሮ እንተዳሃበ ክትልኹና ኣይነበረን ንኣብነት ወይ ድማ ፕሮቴስታንቲዝም ኣይነበረን ገለ ኣብ ሓደ እዋን ግን እቶም ሓረስቶት እቶም ዓቀባውያን ዝበሃሉ ገለስ ክትልኹና ተቐቢሎም they became Catholics ገሊኣቶም ከኒሻ ኮይኖም ገለ ምንታት ኣብቲ ዓቀባዊ ዝበሃል ቦታ ገሊኦም እውን ካልእ ሃይማኖታት ኣስላም ነርካ ክርስቲያን ትኸውን ክርስቲያን ነርካ ኣስላም ትኸውን ገለ ምንታት whatever እዚ identities እዚ ኩሉ ግዜ is ever shifting ኩሉ ግዜ ዝቀያየር ኩሉ ግዜ ዝለዋወጥ ገለ ምንሳት ገለ ሕጂ ክንዒሮ እንተዳ ኮይና ክንመዝኖ እንተ ኮይና ሕጂ ብባህርያዊ ዘይባህርያዊ መበቆሉ ዘይኮነ ሲ ገስጋሳዊ ድዩ ንኻልእ ሓቓፍ ድዩ ኣናባባሪ ድዩ ክነባብረካ ክእል ድዩ ምስ ካልኦት የሳኒ ድዩ ኣሰጋጋሪ ድዩ ትራንስፎርማቲቭ ድዩ ወይስ ናይ ፅልኢ እዩ ማለት ንኻልኦት ክትፀልእ ንኻልኦት ኤክስክሉድ ክትገብር ኣያ ንሕና ከምዚና ሰቶም ከምዚኦም ኣያ ንሕና ገለ ከምኡ ድዩ ዘግብረካ ወይስ ኢንክሉሲቭ እዩ ናይ ማዕርነት ዝምባል ኣለዎ ድዮ ንኩሉ ሰብ ከም ማዕረን እዩ ድሓስብ ኣብ መወዳእታ ገለ መልታት ገለ እቲ ሂማኒቲ እቲ ሰብኣውነት እንዲኻ ክትወርሶ ዘለካ ገለ ኩላትና ሰባት ኢና ገለ ናዊኻ ከይድ ዘለካ ሃገር ንኣብነት ከም ኣምር ሕጅስ እታ ቋንቋ ኢቲሞሎጂ ሃገር በቲ ናይ ቀደም ፅሑፍ ገለ ምልታት ናይ ግእዝ ናይ ገለ ክሪኦም ከለኹ ሃገር ንሎካሊቲ እዩ ዋላ ዞም ዓበይቲ ናይ ሎሚ ኣብ ሓጎኹም ገለ እናሓጎኹም እንተ ሓቲትኩም በዚ ሃገርና ገለ ክብሉ ከለውስ ሃገርና ነቲ ኤርትራ ይኮነ ሃገርና በዚ ፅልማ ሃገርና በዚ ሰራየ ሃገርና በዚ ኣከለጉዛ ወረበ ከምኡ ማለት እዩ ነታ ንእሽተይ ሎካሊቲ ጂኦግራፊክ ሎካሊቲ ንዓያ እታ ረፈረንስ እቶም ኣብ ኣርባዕታት ብዛዕባ ሃገር ብዛዕባ ዓብይ ፖለቲካዊ ኣምር ክሓስቡ ዝጀመሩ ሰባት ነዚኣ ንንእሽተይ ሎካሊቲ ሪፈር ትገብር ትውከስ ቃል ዕብዮም ገለ ንሃገር እዚኣ ሕጂ ንፈልጣ ኔሽን ስቴት ንዓ ከም ትውክላ ገይሮም ስለዚ እቲ ምዕባለስ ካብ ንንእሽተይ ጂኦግራፊካዊ
مقعن موكسي ناب عابي بوليتيكاوي جغرافيكاوي مقعن موكسي خوينا مالتي ولا تقل جزارس ስለዚህ ካብ ዓዲ እናገፍሓካ ናብ ኣቁራጃ ገለ ካብ ኣቁራጃ እናገፍሓካ ናብ ሃገር ካብ ሃገር እናገፍሓካ ናብ ኣህጉር ኣፍሪካን ገለ ምንታት ገለ ኢልካ ነብስኻ ክትኮርዕ ከተላሊ ገለ ተዓብለኻ ማለት እዩ ሰባት ገለ ምስ ካልኦት ሰባት ሆሪዘንታሊ እናሰፍሓካ ትኸይድ ኣለኻ ማለት እዩ ዳትስ ፕሮግሬሲቭ ፎር ሚ هاي إذا لا ودي تقرني أيوة إذا ودي تقرأ أيوة إذا قال من تاس هوي وقال من تان دحري الكاغن عملت نعي ملكة دحرتي ملكة آخر النتيو كما يكاس عيتنبرني أنا توم أب كبابي خازلون عملت أب أدغي كولج مهم ليرة أو سهول لون عملت أو تقرني له قال من تان قال right حجتي كمل كحت كفاف المجمع كاغلا قد النتوم قال يوم كتساقوقوم يا خامالتي زيناتكم يكون سخاتكم كابكال يوم ماتيهم قال نعم نتقرنا قال تغينهم سوم قال يحكم ماتهم يوم قال لهم كوارزو جمهورية يا مالتي زيناتكم عدي كون لهم كساقوق جمهورية يا مالتي وين ما خم بعد صاروخ تزربا سلازي this نموداتو logical conclusion ناتو كم زعنا definition تأبيب أتراجم أنا هاجر أب هيمانوت أب علي أب قلم أنت استمسرت سي مودة أتناتو logical conclusion تايو كيلو غيرو قلا سب منتال سب مسكات سب مدفع قلم أنت ناوي غاد غير أو ما درس كوميون زي مريتنا مريت تقرينيا كان define تقر كه homeland إذا مريتنا كستو نامنا دابزنا إثيوبيا حنتي articles إهفاني رجلا بزعبا كارتاتات قال زارو نيروم تግራይ تبحال كسب نولقاي دون قال منتا توت اب 19 فرزمن كنزيلوم اب كارتا لا قال منتا توما محلو قسم للي قال so the idea is تግርኛ እዚ ትግራይ ዝበሃል سي ናይ ትግርኛ زاربو ሃገር homeland ዓዲ ምዃና ካብ ቀደም ካብ ጥንቲ قال منታት ካልኦት ሰባት ዘይመጽዋ ተማሓራ ትበሃል ካቆሙ ታ ትግርኛ ትበሃል ካቆሙ ገለልታት እንትሕርዳ ሓሲብካ ነቶም መጻእተኛታት እዮም strangers እዮም ልካ ሓሰብካ سدتنجاتات يوم ملك سفارة يوم ملك حسب كيوم قال شعو كنت سلام يا مالك أب كنت ساقوقو ميخا وكنت قتلو ميخا كزوم أجازة عن قال أنا أبنت حجهم وقال certain point I don't follow them but I قال زميع له يوم قال هم زبلوا عليه قال يوم متيوم قال زنانا بتقرينا قال بوملو بحرين إحنا هنا نحزوني أنا قال ما عاد حلولو so تيوم ما هو زلوا شعو نبيغا سوقو ميخا قال عندهم زميرة I saw her in one interview that's ridiculous عشات راح يكون تزربس حدا جنجان كلاي معناته ramifications له كوميل كم حسب قاعد رجعوا يوم ده نحن يكونون الكذا حسب كم شو قد تفهمي هم ولا بقانقو كمان مثلا مسجبر قال لهجة قالت كده dialect قال زلا لهجة قالس سروتا يوزرا قلمنتات عن سبتا يوزرا قالت تقراوا يوزرا قلمنتات قليل كم جمعك تولت in the same language so وتي حرقنا ramification هاي تحسس باساسي كرايك ولا كم أمنت حجي فرنسا حجي French speaking ها قالنا حجي فرنسا وين كلاتهم فرنسا زارو وقال لك هاجر قبلوا قالوا بعد لوي 14th قال مثلا 18th century كلاتهم تم فرنسا زاتو سبات subjects the citizens أنا بقول شو زي قطعة أنا بقول they were subjects of the king تيناتهم فرنسية استفعل على لهجاتات قالوا نحدحدو وين كرارادو زي كرارada زي كالمالك حدا ناي فرنسا لهجة تزاريبكا كانت سيت كرادادو نحددهم intelligible أيخون شو تستيت تي إن حجي فرنساويين زاربو فرنسا ناي باريس فرنساوي تي ما أكلا منغستي زاربو official French يو ناي تهاجر French خوينو مهناتو بغازيتا بقلا بحقي تا منغستي تزاربو قانقوا سلازخونه كلاتهم تا منغستي تجزኦም ሰባት ገለ ቀሲሎም ነቲ ቋንቋ ሆሞጀናይዝ እንዳኾነ ሓደ ዓይነት እናኾነ ስታንዳርዳይዝ እንዳኾነ ኣብ ነዊሕ መስርሕ ሲ ሓደ ዓይነት ቋንቋ እንዳኾነ እዩ ዝኸይድ ዋላ እቲ ሃይማኖት መሰረት ዝገበረ ዝበሃል ሃገራት ገለ እውን ገዛ ርእሱ ሲ ማኑፋክቸሪቲ ሆሞጀናይቲ እቲ ሓድነት ሲ ዝተሰርሐ እዩ ገለ ምልታት ማለት እዩ خلالي لا قوني in a way but I hope I responded to some of your questions يا غني اللي تطعمي اوكي يعني لنا
زانا فرنسا ستناي نابوليون ونا ذكر كان نو بتناتو لهجة بزح تسجم يركب نيرون ديو Yeah, كاب of course. كوريكوس لزخنة يا ثانك يو حدا معلت بصراحة حدا جرمناوي كاب فلسطين كمان قرب زلو زري ماتيو ناي جينيتيك تاشمو تيست جيرسي حوها خوينز أني حاجة ديل انتهي مالت كايو ديو 28% كاب نيجيريا خوينز أني حاجة ديل هيستوريان وتودوها انكر مكان يجب هم نسحق نيرنا مالتي سلازي سي تصعدا وتو تصعدا ماتيو نيجيريا خوينز أني حاجة ديل نخلو سي زي سنبت نجاري نيرو سو يا عشان كده احنا استعرضنا أكلات مالتيو دكتور برهانة ناباخو مياتا مايك كستاي ولا هنقبل من البعد اتي كستاي كاتيجوري كالو تريو هلا هات حطوتات درجة تماس سالون كون سلزخل Okay. من البعد كل تسب كنوصل الموني شو ترنفع بالكنا كل تسب ملسخ ملس مالتيو كي نمسي ببحر انتحرقنا يعني دكتور برهانن دكتور محمد برهان دريسن ناباخم مدرخ كنهبكم بدحريو نعمل يوم قالوا أبتي هراي نايفت account he had an interesting question. يوم قال لك. هراي ايوه اوكي يغني لنا حاو ساميل صبغ استمهرو عميق أقربات مخانو مسجانا يبزحكا أتي أمس أصا هاجراو نتصبغ يركا غريز كايو مسرتو تحتنا ثيقنا نعولا حالفنا يوندينا أفريقاويان بمجزاتي تمسرتا هاجرات سلزلوها ناسي أفريقيا حبرت انتاي تسامعو نتي بمجزاتي تمسرت كلل كم حجر فريتنا نخيد انت دقا كم زبل كايو بحر النت تمركوس قدا أتينا موداتا زي بلو عزقتو خناتو إنا بمالت بلبونا بزلو الرداء نتي ناي مجزاتاوي كلل كسامة علو خيلا مالتيو سلازس أتي زبل كايو ناي بحر حسابات كلمات تحالف تسجيري نحنا خا إرتراويان كا 3 عامات يعني 3 عامات تقاليشنا أسميرنا لينا حالفنا يينا اتناي عاليت ناي فللي أتحساسبا هو يرأيو قال قنطارو سمعيت زلوهم ناي غازيان دو قال زبلو قل بهاجراوي أتحساسبا تريو خلخا ترقم زلوهم وين هيكون بقصري نحنا حجي كنصعرلو زلنا خوينو دسمعني اتي ديمقراطيك أسرارها كما يقولوا خطر نفنا خيل كم هزبي إنا نحاسب زلنا نبر أبتي تاريخاوي عم مزازا ناي عاليت زي مسألة استو صغير ناي خوين سمعنا عايسبه سلازس أب كمزي تاويد لي ناري بزوان زي إلى حتى كاد اللي زله سامي الحاوي نزي أم أنت تبراي لي غني لي اوكي يعني لنا دكتور برهانة دكتور محمد برهان دريس ناباخا مايك اوكي ودب اسمع الله خدي هو قديمه سامويل بتاعنا زمسكناكا ابتي مأتوي زغبر كالو ناي انتوي ودبون قربتي الشغيل هاين يركا كم زله مهر حجنا مصنا يسكف نسون جن ابتيناتو ذهب استمهرو كابتي زبل كاين لعله هون رخيبه بتاعنا زمسكناكا سامي فلاي نجر ودب ابتانا جمرتا زبل حق نيرا دخاني ابدي امستاناي جرماي زلاي سامع كم زبل حتو دونغينا مصنا جن دونغ خامس اي حيش نبرت بيتات ليت نبرت باتي ملسيا تا قداي لك سؤالنا عن حالفه نغير قداي زي يكون له مخنيات له السوق ابزوان زي اشجير الناس لزلز قداي زين سؤال كان حلافو ابسقم كاتونا ايو كبيد خنا مسحابا له بحلتي خاب وجن تقراي زخيد باستمهرو درجه بيونيفرسيتي درجه نزقداي زي سرحلو سلازلو شلالينا هون كودو نجر كوينا يسمعنا
حجي أنا مجمرتها خن يشتي حتو دحرك يشتي بوليتيكال كستاي ستيتمنت زلو هزارب عن توين تاي كان يركا ثاني هجراونت كله أب ارتا خبر بعثات كله جمر الكايو أنا حجي انتاي بهلاء خبر بعثات جمر قال تي قال سين هاجر ارتا خون كله تي ارتا ونت جن بشحن شموتميزين سمانا شعتني وتمسريتي زبل معناته ارتات بهال بوتا كاب ويت يعني ارتات بهال بوتا مسحازت اب حد جغرافياو بوتا زقمت حد حزب نيرو እዚ ህዝቢ ከዓኒ ናይ ሓባር ጭቆና ናይ ሓባር ስቃይ ናይ ሓባር መግዛእቲ ናይ ሓባር ሓዘንን ሓጎስን ዝነበሮ እዚ ንዕኡ ሓደ ህዝቢ ይገብሮ እዚ ታሪክ ሒዙ ምስ መፀ እዩ ኣብ ኣርባዕታት ከዓ ከምቲ ሕካውን ዝገለፅካዮ ናቱ መንገዲ ሒዙ ዝኸደ ኣብዛ ጉዳይ እዚኣ ወይ ኣገዳሲት ገይረ እዚኣ ንምንታይ እዩ أنت وي مجلس أخذهم كلها قلت حد شنخ ناي ناشناليزم العيل كان يركاتي ناي أيبيريان بينينسولا قلت ناي بعلمين ده يكونن السوق اللي حد منيا زخنا خمسة بره ناي إيرتراجن prospective views نبورو يونيرو بالكايو تعميد دسبليو حتى خاين السوق جن أبز حلف عمتات قل حد جاودي قلنا زين فلت أذن برنا قداي مسيو نتي بوليتيكال منقساسنا مز انا حجيزي ناي هاجراونت يكون ناي منت يكون وي بهر بالغداي ا كونتكست ناي بوليتيكا غير ازريو معناتو نحنا ارتباط بهالهاجر حنتي فايبل ستيت كتنبر تغل حنتي عوتي سكسسفول زخونت هاجر حنتي سلاماوي زخونت ابنتاوي هاجر نمسرات انديو نز عنك غداياته امن نصينا معناتو غداي زي بويخ عن تويز والكون قداي دي سكحت سايت تجبرون سجى ما يكون مهنياته أم مش كلاريتي من تنزل صح تشيعة حلفي 4 عامات نتيجة السينا هاجر سايك كعقد صغالي حيال زخنة ناي بهر من قصاصات تجميرون كم تيجي خنوبس نحنا قلي حدث بنسيو أنا على سن السرعات لك تحرتي حد مسيلها أنا تجراوي بمنزل زجنتي كإرتراوي يبل نتا تجراوي زبلا زي فلتان كله عبي كبرهيبو نتا زجنت جن كم إرتراوي من بعد رأيت كملا كورس دم سلازي قلوا لو نايك سايون سلوزلوي هنا تحدي سب أبي إرترا تولدو أبي إرترا عبي إرتراوي نت رأيت فلت نسيو دي حرينا ويحكي جي أنا تجراوي من سايك بلن كله أمينو لا يكونن معناته أي نبران إذا قد هذه experience أي نبران تازي جنات كأس اللي يوازن له بسنكت سرعات ويكلا حدا قد هذا كون غير سلذي خمس زبالة سب أبعد حدا جاي أتيزر له نحنا حجنا تاقد دينا نهمت أنا بناتي إمت عن طريق أصل الكايو كم كستاجرنا رأيز نايلون مش أصل الكايو خم حتى ديسكاشن جرنا رأيز الكايو بناتي إمت إرتاو هجراو من الناس بالأمة يوزلني أنا أب ناي إرتاهم كستاي وي بهرات كله أيضا من سباي كون هاي الأب كم تعن تويد والكو كابش عن شموتين سمانين شعتن جمرة نسرحنا هجراو الناس لزلو بإرتاو هجراو من الناس أمن إتينا بهرات كله زبل بزح كستاي هيبوني من البعض كم حضرة سب قال جرناهم ريون خيلنا بهلاي إذا حجزنا زغل ارتات بهال هاجر أم مفتقرن عودت زغنت هاجر أم مفتقرن كم أون سرعتنا من مكلاسون أنا من أمريكان كتب لك لها وأنا إرتاوي كتب لك لها من السرعات على سو يقلل كاب أنا ودي عد زندي أنا زمن نتيجي أنا زندي بهالنقد مليسي نتيك على سينا يزن نتي نولدنا من النوتهم بتغلالو تاوي إرتاوي دي بلدي زغنا يخن نعون أبس أجمع زقتو كم زبالة حلخ زبالة قدها سلزاتوي لذي صبو غير زبالة كايو ولاتي من النتون دايناميك زخونة نجاري ويتناشناليزم دايناميك زخونة نجاري BDNA كاركترايز بخون أيكون زبالة كايو صبو نجاري مو ذا قدها زي أجدها في كير يا عخاي مسكنا كا الراميتي مسكنا ودبكا بزاقات عن فقا يستقبل كايو مأتوي مسكنا كاي فتو يغني له I think نزين كلت تي praises تبوي تي ودسا قال من تاج غني لي
نابت حتوتات كخيد تقداميتي حجينا تحتو زي حتوتات جلسي تسجيريو نعمل ناي بيهير حتوتات ناي جلس دحرتي أفريكان يونين زي ناي أفريكا حبرت هذا شانجات 266 كمسرتن كله نتي مجزاتي حنتو دوبات نعو كم دقنا محساب ريتينك مقبال جلسي باندورا بوكس مخفاتيو ናብ ክንወፆ ዘይንኽእል ፖለቲካዊ ሽግር ክንኣቱ ኢና ስለዚ ንዑ ከም ፌት ኣኮምፕሊ ከም ኣብ ባይታ ዘሎ ሓቅነት ንዑ ተቐቢልና ክንከይድ ኣለና ገለ ዝበልዎ እሱስ መደምደምታ ገይሩሉ እዩ ነቲ ናይ ብሄር ሕቶ ገለ ዝብል ርእቶ ቁርብ ኣባ ንእሽለይ ኳሊፋይ ክገብራ ይደልየ ምክንያቱ بحفش ولا in a bigger context أفريقيا هم كدناس إذا ناي بهير حتى جلس بحال جلس جينا حنسا ب نوت كوب كوني وات حنسا بكا latent بتحتي surface كوني وات أنه حنسا بينوتو جلا جن ملو بملو تمليسي يجلا خنو بلو ساين خدنا أبز خبابينا أسقى نعمل ناي سومالي وين حجي ناي سوماليين حتو قدن تلارينا جلس ناتهم بوليتيكاوي دلاين تايو እቶም ኣብ ሶማልያ ዝዛረቡ ኣብ ኬንያ ዘለዉ ሶማልያ ዝዛረቡ ኣብ ኢትዮጵያ ዘለዉ ሶማልያ ዝዛረቡ ኣብ ኢታልያን ሶማሊላንድ ትበሃል ዝነበሩ ኣብ ብሪቲሽ ሶማሊላንድ ዝነበሩ ሶማልያ ዝዛረቡ ሓሙሽተ ሶማሊላንድስ ኣብ ሓደ ዩናይትድ ሶማልያ ንክትኣቱ እዩ እቲ ናቶም ፖለቲካዊ ድሌት ክሳብ ሕጂ ከዓኒ ሓንሳብ ይብርትዕ ሓንሳብ ይደክም እምበር እቲ ፖለቲካዊ ቃልሲ ኣሎ እዩ ኣብ ኢትዮጵያ ዘለዉ ናይ ሶማልያ ምንቅስቃስ ገለ ይደውት ኣብ ኬንያ ከምኡ ኣብ መንጎ ሶማሊላንድ እታ ናይ ቀደም ጣልያን ሶማሊላንድ ናይ ብሪሽ ሶማሊላንድ ከምኡ ስለዚ ዝዓረፈስ ኣይመስለንን ኣብዚ ናትና ዝጎረባብትና ገለ ከዓኒ ንኣብነት ዝጓዚ ናይ ትግርኛ ናሽናሊዝም ዝብሎ ኣነ I don't know ሓንሳብ ትግራይ ትግርኛ ይኸውን ሓንሳብ ኣጋዝያን ይኸውን ገለ ዝተፈላለየ ፎርምታት ህልዎ እዩ ገለ ከም ዲስሚስ ክገብሮ ይደልን እየ ማለት ኣየፅናዕክዎን ሓቂ ዘረባ ኳንቲፋይ ኣይገበርክዎን ክንዲዚ ሰባት እዮም ዝስዕብዎ ክንዲዚ ሰባት እዮም በቲ ሓሳብ እቲ ዘሊሎም ዘለዉ ወይ ድማ ነቲ ሓሳብ እቲ ዝሓቕፍዎ ከብለኒ ዝኽእል ጭቡጥ ዲሬክት መፅናዕቲ የብለይን ግን ብዙሕ ሓደ ሳብስታንቲቭ ዝኾነ ብዝሒ ዘለዎ ሰብሲ ብዛዕባኡ ገለስ ይሓስብን የስተንክርን እዩ ስለዚ ብዕምቆት ስቕ ትወስዶ ኣለካ ማለት እዩ ነቲ ብዕቱብነት ስቕ ትወስዶ ኣለካ ብዕቱብነት ክትወስዶ ኣለካ ማለት እዩ ክትቅበሎ ዘይኮነሲ እንታይ እዩ ዝነድኦ ዘሎ እንታይ እዩ ዝደፍኦ ዘሎ ከምኡታት ገለ ከዓ ምምርማር ስለ ዘድልዮ ማለት እዩ ሕጂ ኣይ ዶንት ቲንክ ሪዞልቭድ እዩ ተፈቲሑ እዩ እዚ ኣብ በዝና ኢትዮጵያ ቋንቋ ናሽናሊስት ኮንሽን እዩ ዝበሃል ብናትና ኣይ ዶንት ኖ ኣባና ብሄራዊ ሕቶ ሕጂ ስለ ዝመፅእ ዘሎ እንታይ ክንብሎ ንኽእል ኣይድፈልጥን ግን እቲ ሕቶታት ኣሎ እዩ እቲ ሕቶታት ኣሎ እቲ ዝምባሌታት ኣሎ ብግቡእ ዕቱብነት ገለ ከዓ ክጥምት የድልዩ ምክንያቱ ምስኡ ኢንጌጅ ተዘይጌርካ ዲቤት ተዘይጌርካ ተደይ ኮንቨርሴሽን ተዘይሃልዩ ኣብቲ ከባቢ እቲ ናበይ ይኸይድ ገለ መልታት ክትምበዮ ስለዘይትኽእል ሓደጋዊ ክኸውን ስለ ዝኽእል ገላ ዝተሰግረ ኣይመስለንን እቲ ሕቶታት እቲ ኣነ ሕጂ እቲ ከም ሪሰርቸር ከም ናይ ታሪክ ተምሃራይ ገለልተኛ ከዓ ፖለቲካዊ ፓርቲሰን ኣይኮንኩን ከም ገለልተኛ ባት ቨሪ ኢንትረስትድ ኣብዚ ጉዳያት እዚ እንታይ ክምርምር ምደለኹ ንኣብነት ሰባት ሲ ንምንታይ እዮም ከምኡ ሓድሽ ንኣብነት ፖለቲካዊ ዝምባለታት ዘምፅኡ ሓድሽ መንነታት ዝደልዩ ንኣብነት ወይ ዝነበሮም መንነታት ንምንታይ እዮም ዝነፅጉ ንምንታይ እዮም ሓድሽ ክፈጥሩ ዝደልዩ ገለ ምምርማር ባህም በለን ሽዑ ንኣብነት ሓደገኛ ኤሌመንትስ እንድሕር ኣለዎ እዚ ትገብርዎ ዘለኹም ትሓስብዎ ዘለኹም ገለስ ናብ ከምዚ ዓይነት ሓደጋ ክወስድ ይኽእል እዩ ብካልእ እንተንጥምጦ ብካልእ እንተንገብር ካልእ ዓይነት ኣወዳድባታት እንተንህሉ ገለ ኢልካ ክትዘራረብ ትኽእል ኢኻ ማለት ሶ ኣይ ቲንክ ከም attitude ከም ኣተሓሳስባ ሲ ብዕቱብነት ምውሳድ የድልዩ ብዕቱብነት ማለት
ናይ ምርምር ዓይኒ ምጥማት የለዩ ማለት ምክንያቱ አሎ ሕቶታት አሎ قال أبزا خليتي حتى ناي I think بزعبا إيرتاوي هاجراونت مسيرتاتو بجزء كنزارم كلنا صار بعتها تيويل كان يكاجن بناتي أتحسس باسي تليان متيو نيرترا كولونيا بريموجينيتا قدامي تي كولوني لو كو ديكلير مسكبرة مس وسنة زيا نيرترا جزءاتي مسبلة شعيوتي مسيرتو وانا إيرترا هاجراونت إلى زحسبول كان يركاجن حاجة مالسي nationalism مننت يومش إيرترا nationalism مننت political مننت حاجة articulation يلي من تصار يلي مزرعة يلي بزعو متحف يلي articulation يلي حاجة articulation هبربعتاتي إيرتراينز بزعو إيرترا ناس أخوينا دياس مسكالة حوي سارة قال ملتا قال إيرترا كم حنتي political entity كم فريتي نفسها independent not independent but as a political entity زح حسبوا الجمهور ويدما إيرترا هاجر تكون على اللواء وإيرترا خمسة تكون على اللواء لهم بتحف عميقة من نوع حوانات كاتعولو دي جمهور أوان كاتعولو ترى حزي كونس كوادا دبلو political organization محبرات كلا كمسرتو الجمهور أو بعتاتي جن إذا articulation إذا من تصارزي خاني كاب نات يباي كونن كا it's not out of the blue مسيرتات አለው እቲ مسيرتات ሕጂ እቲ መግዛእቲ መተኣሳሰሪ ግሉ መሰረት ፋውንዴሽን ንኣብነት እቲ ኮሎኒያል ኢኮኖሚ ኣሎ ሕጂ ናይ ጣልያን ፖለቲካዊ ቁጠባ ኣብ ኤርትራ ሕጂ ናይ ዝተፈላለየ ናይ ትራንስፖርቴሽን ሲስተም ብማኪና ብመንገዲ ገለ እታ ሃገር እታ ኮሎኒያል ስቴትስ ትተኣሳሰር ማለት እዩ ስለዚ ካብ መታሕቲ ሰብ ነዚ ከበሳ ከይድ ካብ ከበሳ ንመታሕቲ ከይድ ክሽቅል ኢሉ ናብተን ኣግሮ ኢንዳስትሪስ ናይ ኮሎኒያል ኣግሮ ኢንዳስትሪስ ከይድ ሰብ ኣብቲ ኮሎኒያል ሌበር ኣቱ ይሽቅል ሓደ መንግስቲ ከኣለካ መግዛእታዊ መንግስቲ ርግፅ ፀቃጢ መግዛእታዊ መንግስቲ ግን ሓደ ፖለቲካዊ ስርዓት ሓደ ምምሕዳራዊ ስርዓት ሓደ ሕጋዊ ስርዓት ሓደ ቁጠባዊ ስርዓት ኣለካ ማለት እዩ ሓደ ናይ ትራንስፖርቴሽን ሲስተም ኣለካ ወይ ናይ ድማ ናይ ምንቅስቃስ ትሕተ ቅርፅታት ኣለካ ማለት እዩ እዚ ብምሉእ ሕጂ እዚ ሃርድ ፋውንዴሽን ወይ መሰረት ናይቲ ኣብ ኣርባዕታት ኣርቲክሌትድ ዝኾነ ዝተነፀረ ሃገራዊ መንነታት ኮይኑ እዩ ብርግፅ ግን ኣብ 1890 ጀሚሮም ንኣብነት ሕጂ ኤርትራውያንሲ ወይ ድማ ኣብ ኤርትራ ናይ ጣልያን ግዝኣት ዝነበሩ ሰባት ኣንሕና ኮ ኤርትራውያን ኢና ገለ መልታት ኢሎም እንተደኣ ነይሮም ኣርካይቭ የብልና ማለት ፅሑፍ የለን ኒውስ ፔፐርስ ኣይነበሮምን ዝተምሃሩ ኤርትራውያን ውሕዳት እዮም ገለ መልታት ሕጂ እቲ ኣርቲኩሌሽን ቀስ ኢሉ ድሓር ዝመፀ እዩ ቀስ ኢሉ ድሓር ዝማዕበለ እዩ ፕላትፎርም ስረኸቡ ዕድላት ምስ ረኸቡ መድረኻት ናይ ጋዜጣ ናይ መፅሓፍ ገለመታ ናይ ምውድዳብ ናይ ብፖለቲካ ምውድዳብ ምስ ጀመሩ እቲ ናይ እንግሊዝ መግዛእቲ ኣብ ኣርባዕታ ብዝሓሸ ሊበራላዊ ክስታይ ስለ ዝነበሮ ሊበራል ኮሎኒያል ሲስተም ስለ ዝኾነ ገለ ንምውድዳባት የፍቅድ እዩ መፅሓፍ የፍቅድ እዩ ምዝራብ የፍቅድ እዩ ሽዑ እዩ እቲ ኣርቲኩሌሽን እቲ መሰረታቱ እቲ ማቴሪያል ዝኾነ ማቴሪያላዊ መሰረታቱ ናይቲ ሃገራውነት ግን ከም ዝበልካዮ መግዛእቲ ዘንፀፎ ኮሎኒያል ኢኮኖሚ ኣሎ ኮሎኒያል ሊጋል ሲስተም ኣሎ ሕጋዊ ስርዓት ኣሎ መግዛእታዊ ምምሕዳራዊ ስርዓት ኣሎ ሓደ ንኩሉ ሰብ ብሓደ ተመክሮ ዝሕልፍ ብሓደ ታሪኻዊ ተመክሮ ዝሕልፍ 3 ዓመት ከዓ ቀሊል ኣይኮነን ብሓደ 3 ዓመት ብሓደ ተመክሮ እንተሓሊፍካ ገለሲ you have the same experience ክልተ ሰለስተ ጀነሬሽን እዩ ዝኸውን ዘሎ ማለት እዩ ሓቀይ ክልተ ጀነሬሽን ገለ ስለዚ እቲ ሓደ ሓበራዊ ዝኾነ መግዛእታዊ ተመክሮ እሱ ዝፈጥሮ ኮሙናሊቲ ሓድነት ኮይኑ ኣሎ ማለት እዩ ስለዚ እዚ መሰረቱ ኮይኑ እቲ ኣርቲኩሌሽን እቲ ምንፃር ግን ኣብ ኣርባዕታት ዝመፀ ኮይኑ ይስማዓኒ ምክንያቱ ሽዑ ስለ ዝነበረ ትዕድል ከም ኣብነት ካልእ ኣብነት ክኾነና ዝኽእል ሓደ ዓይነት ታሪኻዊ ተመክሮስ ከመይ ኢሉ መሰረት ናይ ሃገራዊ መንነት ዝኸውን እንተደኣ ንኣብነት እዚኦም ኣፍሪካን ኣሜሪካንስ ናብ ኣሜሪካ ብወለንተንኦም ኣይኮኑን ከይዶም
وأب أمريكا زنبرلو وان قال بناي دستان حقوسن وانا يكون نيرم بمجزات يوم كيدم نو رايت بإنسليفمنت برايو بينهم من كيدم نخدي عمتات دقومن دقومن قال ملتا دفاعهم ستيوم إنسليفد ولا حنتي من الناس زي بلوم ولا حنتي بوليتيكاوي يكون ولا سيفيلاوي يكون ولا حنت عند مثلا زي بلوم نخلت ميت عمتات سنيحهم أبتعدي أب سوساتات يوم مثلهم بوليتيكاوين civic and political rights ناتهم مستوحى لهم أب سوساتات شنجات سوساتات ቅድሚኡ ግን ምስ ብስላ ዝነበሮም ሰባት ኣይነበሩን ግን ኣፍሪካን ኣሜሪካን ኮይኖም እቲ ተመክሮ እቲ ናይ መፅከቲ ናይ ጊላነት ተመክሮስ ናይ መንነቶም ፋውንዴሽን ኮይኑ ምክንያቱ ተመሊሶም ክሌም ክገብርዎ ዝኽእሉ መንነት የለን ኣብ ኣፍሪካ ተመፂኦም ካበይ ከምዚ ዝተሰብካ ወለዶም ካበይ ናይ ቦታ ናይ ኣፍሪካ ንኣብነት ገላዩ ኮይኖም ተወሲዶም ከማ የብሎምን ክምለሱ እንተደለዩ መምለሲ የለን ስለዚ እቲ መጻኢ ጥራሕ እዩ ዘለዎ እቲ ዝሓለፈ ኣይውንንዎን እዮም እቲ ህላው እቲ the only control they have is to reshape ነቲ ናቶም መጻኢ ንዑ ሼፕ ንምግባር ምንጻር ጥራሕ እሱ ጥራሕ መጻኢ እዩ ናቶም ዝሓለፈ ይኮነን ስለዚ እቲ ዝሓለፍዎ ሕማቕ ተመክሮ ናይ ጊላነት ናይ መንነቶም መሰረታት ከዓ ክኾን ይኽእል እዩ ማለት ስለዚ እንታይ ማለት ሓሳብ ሰባት ትሰምዕ ኢኻ ኣብዚ ዳ ናይ መግዛእቲ ውፅኢት መንነት እንድዩ ገለ ይብሉካ ምሽ ያ ማለት ብሓደ ታሪካዊ ተመክሮ ሓሊፍካሲ ንሱ ዝህበካ ሓበራዊ ናይ ተመክሮ ኣሎ ሓበራዊ ናይ መንነት መሰረታት ኣሎ ማለት ኣብ ኣንሽለይ ኣብዛ ናይ ጣልያን መግዛእቲ ከመይ ኢሉ መሰረት ናይ ሃገራዊ ኣብ መንነት ክኸውን ዝኽእል ገለ ዝብል ንኣብነት ተወሳኺት ነጥቢ ክገብር ኣብ ሓደ እዋን ገለስ ኣብቲ ናይ መግዛእታዊ ወተሃደራዊ ስርዓት ልዕሊ 60,000 ልዕሊ ገለ ዝኾኑ ኤርትራውያን ዓሳክር ነይሮም ኣብቲ ኮሎኒያል ኣርሚ ካብ 800,000 ገለ ዘይከውን ህዝቢ ዘይሓልፍ ህዝቢ 60,000 ማለት almost like I don't know 10% closer to 10% ን10% ዝቀራረብ ናይቲ ህዝቢ ኤርትራሲ ኣብ ሓደ ወተሃደራዊ ስርዓት ወይ ድማ ናይ ሓደ ኮሎኒያል መግዛእታዊ ወተሃደራዊ ስርዓት ኣባል ነይሩ ማለት እዩ ነቲ ናቶም ወለዲ ስድራ ቤት ኣብ ገለ እንተእቲኻሲ ትድበዝሐ ሰብ ብሓደ ዓይነት ተመክሮ ዝሓለፈሉ መድረኽ ገለ ዩዚ ከም ኣብነት so that becomes እዚ እንታይ ይኸውን እዚ ተመክሮ እዚ ዘርኢ ናይ ሓደ ሓበራዊ መንነት ክኸውን ይኽእል እዩ ማለት ግን ከምቲ ዓንተወይ መጀመርታ ክዛረብ ከለኹ ዝበልክዎ ከዓኒ የስ ሓበራዊ ተመክሮ ኣለዎም ኤርትራውያን ናብ ሓደ መግዛእታዊ ስርዓት ፀኒሖም እዮም ገለ እዚ ሓበራዊ ናበይ ክኸዱ ንዝብል ሕቶ ግን ዝተፈላለየ ምላሻት ከዓ ነይርዎም እዩ ኦኬ ንሕና ኩላትና ኤርትራውያን ኢና ብሓደ መግዛእታዊ ስርዓት ክንድሃኸ ፀኒሕና ኢና ገለ መታት ዓሳክር ኮይና ገለ መሰል ዘይብልና ጉዛኣት ኮይና ክንፀንሕ ፀኒሕና ኢና ግን እንታይ ንኹን እንታይ ኣበየናይ ፖለቲካዊ ማሕበር ንእቶ እንታይ ዓይነት ፖለቲካል ኮሚኒቲ ንኹን ሃገር ዶ ንኹን ወይ ስና ኣብ ካልእ ዶ ንተሓወስ ገለ ዝብል ሕቶ ግን ዝተፈላለየ ምላሻት ከም ዝነበሮም ከዓ ምዝካር ኣገዳሲ እዩ ማለት እዩ I think I have answered ክልቲአን ሕቶታት if you don't mind can I take ሓንቲ ደቂቕ break of course whoa كبار yeah give me a second please thank you ወደ ባላሃምሽ ክሳብ ዝምልሰና ሙዚቃ ደሞ ትገብር ኣጋሽና ኳንቋ ዳሕን መፅኹም ክንብሎም እግሪ መንገድና እዛ ኦፖርቹኒቲ ንጥቀመላ ብጋጣሚ ድማ ሽሻይ ወሪዳ ኣላ ኢድ ወይ ኣውሪድካ ወይ ኣውሪድክያ ምናሹ ኣውሪድያ ምክንያቱ ስለዝበዝሐት ሪጋሲ ዝሓን ካልኦት حتىتهم كمل سوا فولو خون قال لي ريتهم حتى نيرون ግን ድሕር ዘይ ሓቲቶማ ወይ ድሕር ዘይ ኣካትሎም ተሪቶ ዝሓርክ መፅዕ ግን ስለዝናው ተዕባር ገይራ ወሪድያ no problem okay thank you ንምፍላጥ ራሒ
ودب مرحبا كم كان يهارب حوالي سلام دي تبو إيدي حاف قبل قال كنا بلتنا هي حجزت ذا تكمل لازم لها أبليكيشن ما نحدا فدرها ليو زوقنا حتى سلنيرن تهبط اوكي مخصات قبل اللي تقول كتصحف لي تخلي اللي خبط شات تحطها يا شور ويكا كحزلك خلي ريقا دحري باشاي سلام يقولن عدل لازم قالوا تصوع عنه مك أتكلم عليه خلي اوكي حلو I think the application size لا support قبلني يلا نقطة اوكي فلا يدين حلو خلي تمريت له انكو عبد الحان متاحة انكو عبد الحان تملسكا اوكي so I think next ايوب يخامس لنزلها ايوب اسماعيل يو دحان سلسلة نقبرو قرب تاع اتن حتوتات حجيجن ጊዜውን ይመስየና ስለዘሎ يا እቲ ሕቶ ከተቕርቡ ከለኹም ኣዝዩ ፕሪሳይዝ ዝኾነ ኣብ ሓፂር ግዜ ከተቕርብዎ ሰለስተ ሕቶ ጌርና ክንከይድና ማለት እዩ يب ወዲ ፀጋይ ሚዩት ጌርካ ዝዛረብ ኣለካ ምስለኒ ኣለኹ ደሓን ስማዕ ኣለኹ ደ እወ ቀፅል ስማዕ ኣለካ ኦኬ ብሪልያንት ታንክ ዩ ሳሚ እንኳ ደሓን መፅኻ ሞ ንኩልኩም ከዓ ሰላም ኣብ ከለኹም ሓቂ ዘረባ ፅቡቅ ገይሩ እንድዩ ፀሚቕዎ እንደሎ ሕጂ በቲ ኣካደምያ ክመፅእ ከሎ እቲ ዝበለፀ ትርጉም ዝህልዎ ብዙሕ ንነዊሕ ግዜ ምናልባት ትሪኦ ፀኒሕካ ትኸውን ኢኻ ብዙሕ ክትዓድቕ ክካየደሉ ኣርእስቲ ስለዝኾነ ሕጂ ትኽ ኢለ ናብተን ሕቶታተይ ኣሕፅር ኣቢላ ከቐምጠን እየ ሕጂ ሓንቲ እታ ኤርትራዊ ሃገራውነት ኣብቲ መጀመርያ ናይ ኣርባዕታት ዝነበረ ደሓን እዩ ነይሩ ገለ ኢልካ ሞ ኣብኡ ፍልልይ ኣይነበረን ዲ ንኣብነት ቶም ማጆሪቲ ቶም አንድነት ገለ ድብሉ ኣብቲ ብፍላይ ኣብቲ ቀበሳ እሳቶም ነይሮም እዮም እሱ ሕጂ ሲ ፍልልይ ኣይነበሮም እንድዩ ሓደ ብድሕሪኡ ዝቐፀለ እዩ እቲ ሕጂ يغريتا ايوبا كان تحتو دقيم كارستيت جبارا ኦኬይ እታ ኣብታ ናይ ኣርባዕታት እቶም እቲ ኤርትራዊ ሃገራውነት ክጅምር ከሎሲ እቶም ጥራይ እቶም እንታይ እዮም ዝበሃሉ እቶም ሊበራልን እቶም ሶሻል ዓይነት ዝኾኑ ንሶም ዓይነት እዩ ክልቲኡ ሒዙ ተበጊሱ ኢልካ ሞ እቶም አንድነት ከዓ ነይሮም እዮም እቶም ሕጂ እቶም አንድነት ምስ ኢትዮጵያ ምስ ሃይማኖት ምስ ኣብ ገሊኡ እውን ምሻሎ ምስ ገለ ከምኡ ዓይነት መሰረት ዘለዎ እዩ ነይሩ ምስ ረብሓታት እውን ረብሓታት ኣብ ኢትዮጵያ ከይድና ንረብሕ ኢና ድብል እዩ እቲ መረዳእቶም ዝነበረ ድመስለና ከምኡ ኮይኑ ዝርዳእኒ ሓደ እዚ ትፍልልይ ኣይነበረን ድዩ ሕጂ ካብዚኣ ንቅድሚት ከይድና እቲ ብድሕሪኡ ድኸደ ኤርትራዊ ሃገራውነት ወላ ኣብቲ ቃልሲ ብፍላይ ዝነበረ እሳ እታ ቀንዲ እታ ሽግር ወላ ስጋብ ሕጂ እቶም ኢሊት ዝሰርሕዋ ኤርትራ ናሽናሊዝም ምክንያቱ ኤርትራዊ ሃገራውነት ክትብላ ከለካ ካልእ ትስምዖ ንካልእ ሰብ ግን በቲ ቋንቋ በቲ መበቆላዊ ቋንቋ እታ ኤርትራ ናሽናሊዝም ስጋብ ሕጂ እውን እቶም ኢሊት እሳቶም ዝርእይዎ ወላ ናብቲ ሰብ ከስርጥዎ ከለዉ ሃገራዊ ስምዒተይ ምስ ተበራበረ ሃገራዊ ስምዒተይ ከምዚ ምስ ኮነ ወዲ 14 13 ዓመት ከምዚ ኢለ ንገድሊ ከይደ ብረት ኣልዒለ በቃ ሂወተይ ክክፍለሉ ነዚ ህዝቢ ገለ ዝብል ናሬቲቭስ ዘለዎ ነይሩ እሞ ሕጂ ከመይ ኣሳ ማለት ስጋብ ሕጂ ንዓና ንኩልና ኤክስክሉድ እንዳገበረት ትኸይድ ዘላ ዓይነት ጉዳይ ስለዝኾነት እታ ቀንዲ ተዛርብ እውን እታ ብሕጂ እታ ሕጂ ነብራ ደላ ኢና ኣይዳ ሕጂ እሳ ቅፅል ተተብላ ፅቡቅ ነይሩ ምክንያቱስ እቶም ዓበይቲ ናይ ፖለቲካል ኢሊት ኤርትራ ናሽናሊዝም ክኩስኮስ ኣለዎ እንዳበሉ ደጋግሙ እዮም ሕጂ እንታይ እቲ ድኩስኮስ ማለት እንታይ እዩ ደዋግን ድዩ ወይስ ንኩልና ወዚን ኣምብሬላ ናይ ኤርትራ ጥራይ ድሕዝ ድዩ ሕጂ እሱ ንባዕሉ ከይተገለፀ ኣብ ከሎ ጥራይ እቲ ኤርትራውነት ክኩስኮስ ኣለዎ ድብል ኤርትራዊ እሱ ከዓ ከምቲ ስኻዳ መጥካ ይመስል ሞ ኣብ ኣስከ
انتهى خوينا دلنا قص لي يغني لي أتي مسكينك اوكي خالي تعتو هنا كاليتي اسماعيل. سلام كلكم سمعت له هو كتل اسمع له. سلام fascinating thank you ساميل طبعا لبي نايتقول له يعني you have coined the issue يعني ما رسي تي إرتراوي نتسي define it coin you define it in a sense إن حدا ولا وني ناي مالتي affiliation political affiliation في اللي يمس امبري تا عدي قمتا بشحن شعت بيتين تسعني كم تمسرتتا يعني أنت خوينا أنا مقاد بسمع كونسنسس نيري يعني كونسنسس كابمنتاي نيرو عملت إرتراسي partitions تكون يبلان أن فدريس تكون ولا بينها تكون بزي قدس نسخة تكون على زبل كونسنسس مستوى تعبطه دي تاشمو I second your point يعني very good point يعني بحروز ما say it is simply political issues حجي بقى أنا خما لخمس لهم خي أركو قد لي خي أركو ناي تاريخ تمارا يعني my first degree is on history يعني. ስለዚህ እቲ ንስሓት ገብሮ ዘለካ ሎሚ ኣብ ግዜ ነፃነት ስለ ዝኾነ يعني ናሽናል ዩኒቲ ተረጋጊፅስ ሃገራዊ ሓድነት ተረጋጊፅስ ኣብ ሓደ ኣብ ኤርትራዊ ሃገራውነት ዝተመስረተ ናሽናል ዩኒቲ ተረጋጊፅስ ሃገራዊ ሓድነት ተረጋጊፅስ ናብ ኔሽን ቢልዲንግ ንምኻድ እዩ እቲ ሰንትራል يعني በርደን ናትካ يعني ስኮ ንሕና ላኪን ወል تهاجرسي سلت تقولت سلت السرقة نعانه الملسينا نقالت غيرنا مالك يعني زي حجوجا هيستوريا نسي ناتاتهم كندي ملختي تلوخو ناراتيف نمتصراي يعني كم نحجم ساعة تقول هذا اللغاسي يعني ناشنال ناراتيف نمتصراي يعني حجوجا تي حطو حجانو حطو دليل اللغاسي تي ناراتيف يعني ترخا يعني تاريخاوي يعني تاريخ تمرامرتي زصفو كل جزء زقنعني وي زي كنعن politicians يوم يعني أمتى أنت ويز والجازي مانات وغلطات in the factory of politicians with elitists use هو وين الكاوش is true يعني حد بقى نحن we are 30 years after a certification of Eritrea as an entity 1993 referendum بدحيرو we are 30 years الثلاثة عامات خوينا قندفز مثلا شيء حجها قيمنا يقال لنا يعني حجوا بقى ناتكا تلوخوني أبي يود نايتي politician كان ناتكا ناراتيف تقبلوا نابي nation formation الرجاجيسو consummation of nation formation الرجاجيسو ناب nation building نخسجاجر مثلا شيء نعخاني نابنتي ودب كان politician تقولنسي صراحة بيت ودي يا ودب كعب انت كم تاي جمر is my question oh thank you very much thank you اوكي يعني لنا اسماعيل is it clear yeah I think إذا أنفتنا يتحطوا عزيالو okay thank you اوكي صبوا so يويل اب مسمر زلها ثانك يو ولد يغني لك ساميل يغني لنا دتي جزي خان فلتت كان شير قبل لها طبعا تويز والكاو كم زي قام قوي من فوكس غير هاجر كمسرت يزبل أكايد أقول تيبيكال حنتي إكزامبل على سبات شيء حالي فما قلت بتعمل دنجرس زخونة حنتي انترفيو نيرا حنتو قالت له نحنا ناي تقرينيا هاجرينا زي إيرترا مريت ناي تقرينيا إيو توم كالوت توم كالوت بهرات مستبهلت نعم كأزبلنا يوم تغييرهم سبوتا زي كلنا خان نخوركم نادل which is basically extermination كون خل so that's basically genocidal call مالتي بتعمل حدا جنيا مخان داري مالتي نبحث كاتو
إذا حجي زخي زلو مننت ወይ ቋንቋ ወይ ሃይማኖት በይዝ ዝገበረ አይደንቲቲ ወይ ሃገር ክምስርቲና ዝብል ገልጠምጠምሲ ከምዚ ናይ ጊዜያዊ ንፖለቲካል ኢንስትሩመንት ድዩ ከም መሳርሒ ድዩ ዝመፅእ ዘሎስ ዋላስ ከምቲ ናይ ኣርባዕታት ንኣብነት ሓደ ኣይዲዮሎጂ ሒዞም ብከምኡ ዓይነት ኔታ ኤርትራስ ብከምኡ ክሃንፅዋ ዝፈተኑ ነይሮም ምስ ኢትዮጵያ ሓዊሶም ወይ ከዓ ንበይና ሃገር ኩላ ኤርትራ ሕጂ ዘላ ሓዊሶም ሃገር ክገብሩ ዝኽእሉ ኣሲቦምሉ ብከምኡ ክፈጥርዋ ዝደልዩ ምንቅስቃሳት ነይሩ። እዚ ሕጂ ከምኡ ድዩ እንታይ ከምኡ ዘብለን ዘሎስ ንኣብነት ኣብዘን ዝሓፀረ 4 ዓመት ከማንሲ ዝተወሰነ ክፋል ሓደ ሕብረተሰብ ንዓና እዩ ዝመስል ሃይማኖትና ከምንኡ ቋንቋና ከምናትና እዩ ንዑ ክንሞተሉ ኢና ክበሃል ፀኒሑስ ኢሚድየትሊ ፓወር ምሳእነ እቲ ከምኡ ዝተባሃለ ክፋል ኣባንደን ኮይኑ ምስቲ ካልእ ሰጊር ዘሎ መንነትና ኣይኮነን ናትና ኣይኮነን ክበሃል ፀንሐ ምስኡ ንተሓባበር ገለ ክበሃል ከሎ ሕጂ ከምዚ ግዝያዊ ክሳይድ እዩ ዝመፅእ ዘሎ እቲ ሓንቲ ሕቶ እያ። ካልኣይ ከዓ ናብነታ ናይ ትግርኛ እንዳ ሕጂ ብዙሕ ትደጋገም ዘላ ጀነራሊ ንኩሉ መንነታት ከምኡ ክግለፅ ከኣል ግን ዋላ እስኪ እቲ ትግርኛ እስኪ ሓደ ጥርናፈ እዩ እንተልናሲ ባክ ሰንቸሪስ ዋላ እንድሕሪ ተተመሊስናስ ተጠርኒፉ ድዩ ትግርኛ ዝበሃል ቋንቋ ርዒሙ ወይሲ ትግርኛ ስለ ዝኾነ እዩ ንጠርነፍ ኢሉ ተመስሪቱ ኣብነት ይጎባክ ንሕና ኦሪታዊና ሓደ ኢና ገለ ኣብነት 2000 ዓመታት ሲ እዚ ሕጂ ዘሎ ሽዑ ወለዶ ንኣብነት ናይ ሽዑ ትግርኛ ድዩ ኣንቲ ንሕተይ መወዳእታ ክጠቅስ ኣባይ ይስሓቅ መንግስቲ ሰማያት ተዋርሶም እንታይ ኢሎም ሓደ ግዜስ ኣብ ዝነብሮ ዘለና ቦታስ እቲ ናይ ኣክሱማይ ኪንግደም ታሪክ ኣብዚ ቦታ ዘለናዮ ከም ተፈጥረ እምበር ንሕና ናቱ ኣካል ምዃንናስ ጭብጢ የለን ዝብል ነይሮሞ ምስ ዝተሓይዝካ ክትመልሶ ያንል ንግዜ ንምዕቃብ ገለ ናብ እንታይ ወደብ ስኻኻ ወዳቢ ዘለካ ምክሶ እቶ ናብ መልሲ እቶ Okay, great. Okay. يغني لنا زي حتوتات interesting questions كله ناي إيوب كجمر حنتي حتو بزعبا عبر بعتاتي بزع إيرتراو هاجراو نزو خسكسو زحفو بزعبو د زاربو around نسوخاني وارادبو نيروم جن ناي عندنت كا عندنا زدليو نيروم يوم قال I think كوميلا زتقوسكو يمسلني مغناتو تي ناي ربعتات political زنبالتات استفال علي تفلليات كا ويد ما تبوزحنت political ودليتات اب إيرترا زنبره لكعتي اب أفريقيا ناب كالوت جزءات حزبتات زنبره political زنبالتات قال نوعو زمسلي أبانا طرح يكون أنت بزحنت نيرو انتاي نغون مجزات مزرزرنا وي مجزات مستعالية سي انتاي نغون زبل حتوس استفعل عليه ملاشات استفعل عليه بسنا حسب زفعل عليه بتوم بربحتات زفعل عليه بتاريخاوي جنزابتات زفعل عليه بمننة بحيمانوتاوي وي بعادتاوي وي ما بحيمانوتاوي بحراوي فللات زفعل عليه استفعل عليه بوليتيكال حلمتاتن رديتاتن نيرو ياب كله نحنا خاخم سبنا ابتناتنا كونتكست ابتناتنا تاريخ كاني ابتي 4 تاتسي جلسه كم تعنتو دقيمه ريتريت غبرو دقموتي زبلكو غلا نحنا سي اغزو خنا مصنتو خوينا سلطاني خنا مصنتو خوينا اذا بيتا زفرو زلو زيغاتات غلا اني معرمسه زلوهم منكستوم مرتو منكستوم زودبو ናይ መንግስቶም ፖሊሲታት ገለ ዝጠልቡ ብሕግን ብውድን ገለ መልታት ዝመሓደሩ ዜጋታት ክንገብር ዝኽእልናስ ሃገር ናፃ ሃገር ምዃን እዩ ኤርትራ እዛ ካብ መግዛእቲ ዶባት ገለ መልታት ዝተሓንፀፀት ኤርትራ ኣብ ንሱሳ ዓመታት ኣብ ሓደ ተመክሮ ዝፀናሕና ገለሲ ኣንሕናስ ሃገር እንተኾንና እዩ ዝሓሸና ምክንያቱ ኣድቫንቴጅ ከ ኣለና ረብሓዊን ኣለና እቲ ጥልያን ዝገርፎ ኢንዱስትሪ ኣሎ ጥልያን ዝገርፎ ፅርግያታት ኣሎ ካብኡ ዝተምሃርናዮ ተመክሮታት ኣሎ ንኣብነት ኣይ ቲንክ ወዶም እዮም ምስለኒ ንኣብርሃ ተሰማ ዝበሃሉ ነቶም ተሰማ ስመሮም ወዶም
أنا حنا سي فينو زخونو ميكانيك كلنا نحنا خمس زند كلنا قلمنتات اللونا قلا كإلاتاتنا تبعنا قلمنتات نبقى لها هاجر زحوس يبنا نهاجر كمسلوتو زغلوس كإلاتات سكيلز ليبر لنا سلازي ناب شواد دحوسلو مغنيات يبنا نقلا زبل عنكت حجي أقول له ذكري قلا سلازي تي كمبوز بلولو بتحرو جنشنا كاني بوا أنا سي هايمانوتنا كريستنا يوم حجتهم أرثوذكس كريستيان يوم دك خبص مالتي أنا سي هايمانوتنا كريستا أرثوذكس كريستيان ቋንቋና ግዕዝ ገለመልታት ናይ ጽዮን ዶ ናይ ገለ ናይ ኣክሱም ገለመልታት ስልጣኔ መሰረት ዝነበርና ከመይ ቢልና ኢና ካብ እታ ዓባይ ኢትዮጵያ ንፍለ ገለ ዝብሉ ገልካ እቶም አንድነታውያን እቲ ናቶም ሕጂ እቲ ናይ አንድነታውያን ገለ መላይ ንምግባሮም ገለ ዘይኮነስ እቲ ቀንዲ ቀልቦም ንዕኦም እንታይ እዩ እቲ ታሪካዊ ምትእስሳራት ዝብልዎ ሃይማኖታዊ ምትእስሳራት ዝብልዎ ናይ ኢትዮጵያ ዛ ሽዑት ሃይለ ስላሴ ከዓ ምሩኡ ስለ ዝነበሩ በቲ እዋን እቲ ጥልያን ገለ መልታት መኪቶም ገለ ዝበሃሉ ዓባይ ሃገር ገለ ስለ ዝሕሰቡ ናይዚ ዓባይ ሃገር ገለ ምርኢት ዝኾነት ኣብ ዓለም ሙሉእ ተደናቕነት ዘለዋ ገለ ሃገር ክንከውን ኢና ንደሊ ገለ ከዓ እዚ ናቶም አንድነታውያን ማለት እዩ ኣብ ኣቲናስ ክንረብሕ ኢና ዝብል ውን ማለት ካብቲ ኣርጊመንት እዩ ኣብ ኣቲናስ ዘይሕሸና ዓይነት ማለት ካልኦት ከዓ ከም ዝብለኩም ማለት መወድሓን 10 ዓመት ክሳብ ነብስና ሓዲርና ንኽእል ገለ ኣብ ናይ ትረስትሽፕ ናይ ሞግዚትነት ናይ ውድብ ሕቡራት ሃገራት ድዩ ገለ ምልታት ንፅናሕ እሞ ሽዑ ምስተለማመድና ምምሕዳር እንታይ ማለት እዩ ነብስኻ ምኽኣል ከመይ እንታይ ማለት እዩ ገለ ምልታት ገለ ምስተላመድና ኻስ ሓርነት ንኹን ገለ ሕጂቲ ኣብ ሓደ ዝረቀ ኣይኮነን ፖለቲካዊ ድሌታት ዝተፈላለየ ድሌታት ኣሎ ዝቀየር ውን ኣሎ ገለ ንኣብነት ኣብ ወልደ ማርያም ገለ በተስ ኣብ ሓደ እዋን ገለ እቲ ናቶም ፖለቲካዊ ድሌታት መምስ እዋኑ ዝቀየር ገለ ነይሩ እዩ ኣብ ሓደ እዋን ምስ ኢትዮጵያ ብስምምዕ ዶ ገለ ምልታት ዶ ኮንዲሽናል ዩኒየን ገለ ዝብሎ ኣብ ሓደ እዋን ትራስትሽፕ ገለ ስለዚ ዋላን ገዛ ርእሶምቶም ናይ ሽዑ እዋን ሓሰብቲ ፖለቲካውያን ተንቀሳቐስቲ ወይ ድማ ወደብቲ ሲ ንገዛ ርእሶም ኣብ ከውሒ ዝተፀርበ ኣይኮነን ተሓሳቦም ሲ ኢቮልቪን እዩ ምክንያቱ ሰባት እዮም ምስቲ ኩነታት ገለ ምልታት ዝቀየር እዩ ሓሳቦም ካብኦም ሕጅስ ዘውፃእኹም ኣይመስለንን እቶም አንድነት ዝብሉ ዝነበሩ ደጊመ ንምርግጋዝ ግን ያ ከምኡ ዝብሉ ሰባት ነይሮም እዮም ማለት ድበዝሑ ግን ከም ዝብሎ ዘለኹ ነቲ ቁጠባዊ ክስታይ ገለ ሕጂ ኣይንታዮም እዩ ገለ ንኣብነት ኢትዮጵያ ፊውዳል ሲስተም ገለ ምልታት ኣብኡ ተሓዊስካ ገለ ካልኣይ ገለ ኢኻ ክትከውን ነዚ ሕቶታት እዚ ብዙሕ ፍዕራ ይገብሩሎም ነይሮም እቶም አንድነት ገለ ዝብሉ ናቶም ፕሪኦኪፔሽን እንታይ እዩ ንሕና ክርስቲያን ኢና ገለ ግዕዝ ኢና ገለ ምስታ ክርስቲያን ስቴት ምክንያቱ ኢትዮጵያውያን ከዓኒ ኢትዮጵያን ስቴት ኢምፓየር ስቴት ዋላ እኳ ፍርቂ ጎና እስላም እንተኾነ 50% ኦልሞስት ዲሞግራፊ ናይ ኢትዮጵያ እስላም እዩ ብሔሮም ከዓ ዝተፈላለየ መዓት ማለት ኦሮሞ ኣለዉ ገለ ምልታት ኣለዉ መዓት ሕብረ ብሔር እያ ዓዲ ግን እቲ ኦፊሻል እቲ ናይቲ መንግስቲ መንነት ግን እንታይ እዩ እንታዮም ኢሎም ንነብሶም ዝገልፁ ነታ መንግስቲ ኣንሕናስ ክርስቲያን ስቴት ኢና ናይ ክርስትና መንግስቲ እዩ ኣብ ከባቢና ኩላ እስላም ክላ ደሴት ናይ ክርስትና እዮም ዋላ እቲ ናቶም ዴፊኒሽን ማለት እዩ ሕጂ እቶም ኤርትራውያን ኣብኦም ክኸዱ ዝደልዩ ከዓኒ ንሕና እውን ከምኦም ኢና ኖ ግዕዝ ንዛረብ ኣብ ግዕዝ ቋንቋና ገለ መልታት ናይ ኣክሱም ኣብ ገለ መሰረትና ስለዚ ምስ ሕጂ እቲ ንዕኦም ዘገድሶም ሲ ታሪካዊን ባህላውን ምትእስሳራት እምበር እቲ መፃኢሲ እንታይ ክኾኑ እዮም ኣብኣትዮም ብዙሕ ዝሓሰብሉ ኣይመስለንን ኣትሊስት ከምኡ ኣብቲ ፅሑፍ ገለስ ብዙሕ ይዶንት ሲ ዳት ናይ ኢዮብ ካልአይቲ ሕቶ እንታይ ነይራ ብዛዕባ ብድሕሪኡ ኸ what happened after that ማለት ብዛዕባ cultivation ናይ ናሽናሊዝም ገለ ዝረብዩ ምኩስኳስ ገለ ሃገራውነት ገለ ብድሕሪኡ ናይ ቃልሲ ገለ መልታሲ what happened ሕጂ ብገለ to be fair ነቶም ናይ ሽዑ መንእስያት ገለ ናይ ገሊ ናይ ገለ መልታት ከም ዝኾነ agents historical agents ተወስዶም ኣለካ ኣብ ታሪኾም በቲ ናይ ታሪኾም ዕድላትን በቲ ናይ ታሪኾም ብድሆታትን ዝፅለዉ ምዃኖም ኣብ ግምት ክትእትወልካ ኩሉ ግዜ ክትመዝን ከለኻስ በቲ ናትካ ድሕሪት ኩሉ ግዜ 2020 ሬትሮአክቲቭ ንድሕሪት ተመሊስካ ትምት ከለኻ ካልእ ፐርስፔክቲቭ ስለ ዘለካ ገለ ታሪካዊ ሚዛን ክትወስድ ከለኻስ ኣብቲ እዋን ኣቲኻ ገለ
ፍትሓዊ ዝኾነ ሚዛን ትወስድ ኣለካ ስለዚ በትናቶም እዋን ክንመዝኖም ከለና ሕጂ ብገለ ሸነኹ እቲ ፌደሬሽን ዝበሃል ገለ ፈሪሱ ምሽ ከመይሉ ፈሪሱ ገለ ኩላትኩም ስለትፈልጡ ምድጋም ኣይድልን ግን ኣብ ውሽጢ እቲ ኣመንጎ ኤርትራን ኢትዮጵያን ዝነበረ ፌደሬሽን ንሱ ዘውሕሶ መሰላት ንኤርትራውያን ዘውሕሶ መሰላት ንኣብነት ናይ መንግስትነት መሰል ናይ ዲሞክራሲያዊ መሰላት ናይ ምርጫ ናይ ፍሪ ፕረስ ናይ ጋዜጣታት ናይ ኣሰምብሊ ናይ ምእቃብ ናይ ምውዳብ ናይ ድምፅኻ ናይ ምስማዕ እዚ ኩሉ መሰላት መቸስ እቲ በብሓደ እንተዳሪእኹሞ እቲ ፌደራል ኣክት ዝበሃል ንኤርትራ ንኢትዮጵያ ናብ ሓደ ዝፀንበረ ናይ ፌደሬሽን ኣክት እንተዳሪእኹሞ ገለዚ ንኤርትራ ብዙሕ ዲሞክራሲያዊ ምስላት ዘውሕስ ንኤርትራውያን ዜጋታት ከዓኒ ዘይከምቶም ካልኦት ኣብ ኢትዮጵያ ናይ ኢትዮጵያ ስቶሪ ዋዝ ዲፍረንት ዝተፈለየ ኣብ ኢትዮጵያ ከምኡ ዝበሃል መሰላት የለን ንጉሳዊ ስርዓት እዩ ገለ ዜጋታት ኣይኮኑ እቶም ዜጋ ሳብጀክትስ እዮም ዴና ሲቲዘንስ ዜጋታት ዘይኮኑ ጉዙኣት እዮም ቶም ህዝቢ ናብ ኤርትራ ጉዳይ ግን ዩኒክሊ እቲ ፌደራላዊ ስርዓት ወይ ድማ ፌደራል ኣክት ብዙሕ መሰላት ዘውሕስ ነይሩ ንሱ ልክዕ ካብ 52 55 56 እንዳበልካ 58 እንዳበልካ ትከይድ ከለኻስ ፕሮግረሲቭሊ ቀስ ብቀስ ንብሙሉእ ነታ ዓዕኑድ ናይ ንኤርትራውያን መሰል ዘውሕስ ቅዋም ኣፍሪሶሞ ማለት እዩ ሕጂ እቲ ምፍራስ ካብ መንግስቲ ኢትዮጵያ ጥራሕ ዝመፃ ኣይኮነን ተሓባበርቲ ኤርትራውያን ነይሮም መውዕዮም ገለ ንጡፋት ተሓባበርቲ ብኦም ዝኣክል እቲ መሰላት ክለስ ጭራሽ ኣፍሪሶሞ ብ62 ከዓኒ ነቲ ፌደራል ኣሬንጅመንት ስርርዓት ጠቕሊሎም ግሒፎሞ ማለት ሽዑኡ ነዚ እዚ ምዕባለታት እዚ ንመን እዩ ዝያዳ ንዲሮም ነቶም ተምሃሮ ሽዑ ዝመሃሩ ዝነበሩ መንእሰያት ገለ በቲ ናይቲ እዋን ከዓ 1950s 1960s ኣብ 50ታት 60ታት ናይ ኣብ ኩሉ ዓለም ገለ መልታ እንተዳ እቲ ታሪኻዊ ክስታይ እንተዳ ገንዛቤ ጌርካ ራዲካል ሙቭመንትስ ራዲካል ናይ መንእሰያት ምንቅስቃስ ናይ ፀጋም ምንቅስቃስ ገለ መልታት ኣለዎ ኣሽንኳ ዘውዳዊ ንጉሳዊ ስርዓት ክትቅበል ገለሲ ብምርጫ ዝመፀ ስርዓታት ኣብ ፈረንሳይ ኣብ ገለ ከማንሲ እቶም መንእሰያት ኣይቅበልዎም ነይሮም ነቲ ፀቓጢ ስርዓት ብዙሕ ኣብ ኩሉ ስነቕነቕ እዩ ዝብል ነይሩ ማለት እዩ ለት ኣሎን ዘውዳዊ ዝኾነ ናይ ኣነ ካብ ሰሎሞን መፅአ ገለ ዝብል ሰብኣይ ደይኮነ እዚ ዋላ ብዲሞክራሲ ዝመፀ በዓል ደጎል ገለ መልታት ፈረንሳይ ብዙሕ ተቃውሞ ናይ መንእሰያት ዝነበሩ እዋን ራዲካሊዝም ገለ ዝነበሩ እዋን እዩ ማለት ስለዚ እቶም መንእሰያት ተምሃሮ ኣብ ኤርትራ ዝነበሩ ሰራሕተኛታት ብፍላይ ተምሃሮ ነቲ ምፍራስ ናይ ፌደሬሽን ኣይተቐበልዎን ስለዚ እቲ በረኻ ወፂ ሃገራዊ ስምዒት ተላዒሉ ንኽብል ከለዉ ገለ ባዶ ዘረባ ይመስለንን ሃገራዊ ስምዒት ባንዴራ ገለ መልታት ገለ ከኣሎ እቲ ሲምቦል ከኣሎ እቲ ሃገራውነት ገለ ዝበሃል ከዓ ምልክታት ከኣለዎ ምሽ በጀካት ዓሚቕ ትርጉሙ ብዛዕባ መሰላት ብዛዕባ ዲሞክራሲ ገለ ክትዛረብ ከለካ ንገሊኡ ሰብ ከዓኒ እሱታት ገለ ስለ ዘይርድኦ እቲ ባንዴራ ምፍራስ ንኣብነት ምውራድ ባይቶ ምፍራስ ገለ እቲ ሲምቦል ምልክታት ኣመራት ገለ ናይቲ መንነትካ ከዓኒ ከሎ ወይ ክምንጠል ከሎ ወይ ክናሾ ከሎ ገለ ኣብቲ ኢሞሽናል ሌቨል ኣብቲ ስምዒታዊ ክፋል ገለስ ይነድኣካ ማለት እዩ ባንዴራ ውሪዶም ኣዝዮም ገለ ኢልካ ክትንድር ትኽእል ኢኻ ፈስ ኢልካ ናብ ገለ ክትከይድ ትኽእል ኢኻ ሕጂ ብደገ ኮንካ ክትመዝኖም ከለካ ዓያሹ ገለ ክትብሎም ትኽእል ኢኻ ምናልባት ግን ንኣብነት ኣይዶኖ ኢዮብ ክርስቲያን እንተኮንካ ከምዚ ገሊኦም ሰባት መስቀል ትገብር እንተኮንካ ብዚ ክሳድካ ማዕተብ ገለስ መፂሉ ሓደ ሰብ ንኣብነት መስቀል ከንድድ እንተዳሪእካ ወይ ገለዚ ነቲ ሲምቦሊዝም ነቲ ትእምርቲ ናይ እምነተይ እዩ ትብሎ ገለ ዝነክእ ዘሎስ ትንዓብ ኢኻ ብስምዒት ራይ ኣይዶኖ ዋለስ ካብ ካልእ ወይን ክትርኢ ትኽእል ኢኻ ንኣብነት ቅዱስ መፅሓፍ ገለ እንተዳ ሓደ ሰብ ኣንቢቡስ ኣንበላ ዓለም ገለ ንዓበይ ገለ ሪኢኹም ትኾኑ ኢኹም ሕጂ እቲ ነቲ ምልክታት ናይ መንነትካ ክትንከፍ ከሎ ኣንፃሩ ምትንሳእሲ ባዶ ዝኾነ ወይ ድማ ሱፐርፊሻል ዝኾነ ክስታይ እውን ኣይኮነ ማለት ዳት ናይ ሰባት ባህርያት እዩ በቲ ናይ መንነተይ ምልክት እዩ ትብሎ ዘለካ ክትንከፍ ከሎስ ሓፂለ ከይደ ባንዴራ ምስ ወረደት እንተዳኢሉካ ሓደ ሰብ ምንሻው ቀሊል ክኸውን ንኽእል ምክንያቱ ኣብ ቦትኡ ስለዘየለካ ግን ኣብታ ጫሙ ኣቲኻ ክትሪአን ከለካ ከዓኒ
it might make sense. ብዙሕ ዝበሃል ነይሩ ብዛዕባ ኔሽን ቢልዲንግ ገለ ካልቲቬሽን ገለ እንታይ እዩ ዝቁስቆስ ሃገራውነት ክንብል ከለና ኣነ ሕጂ ብዙሕ ግዜስ ናይ ታሪክ ተማሃራይ እዚ ፖለቲካ ኣይገድሰንን እዩ ብገለ ሸንኸ ግን እቲ ትሕዝቶ ናብ ናይ ኣርባዕታት ገለ ቁርብ ክንምለስ ኣለና ዝብል እቲ ናተይ ድፌት እንታይ እዩ ኮንተንት ኣለዎ ናሽናሊዝምስ እንታይ እዩ ኦኬ ናሽናሊዝም መሳርያ እዩ ከምቲ ዓንተ ወይ ዝበልኮ ሃገራውነት ናብቲ ናይ መብፅዓ ደሰት ዝወስድ ጃልባ እዩ ኦኬ እቲ ጃልባ ኣገዳስነቱ ስለዝወስደካ እዩ ስለዘሰጋግረካ እዩ እቲ ናይ ኣርባዕታት ሃገራውነት ኣርቲክሌት ክገብርዎ ከለዉ ከዓ ኣንሕና ሃገር ንኹን ገለ ክብሉ ከለውስ መሰጋገሪ ኢሎም ስለዝሓስብዎ እዩ መሰጋገሪ ማለት ናብ ስልጣነ ዝወስዶም ናብ ናይ ነብስኻ ናይ መምሕዳር ዝወስዶም መሰላቶም ዘውሕስ ፖለቲካዊ ስርዓት ገይሮም ስለዝሓሰብዎ እዩ ንባዕሉ ገለ ይኮነን ንመሳርሒ ስለዝሓሰብዎ እዩ ኣብቲ ሱሳታት ሰብዓታት እዞም ተጋደልቲ ገለ እውን ኣብ ጥሩሕ ዝኾነ ፖለቲካዊ መደብ ነይሮም ማለት ኣይኮነን ነቲ ህዝቦም ንኣብነት ካብ መግዛእቲ ዝብሎ ሓራ ክገብሩ ናይ መሬት ምድልዳል ክገብሩ ከምዚ ናይ በቲ ናይ ሽዑ ናይ ፀገማውያን ቋንቋ ገለ ኣብ መንጎ ደርብታት ዘሎ ፍልልያት ገለ ሪዞልቭ ገብሩ ክፈትሑ ማርክሳዊ ዝኾነ ፓራዳይዝ ኣብ ኤርትራ ክገብሩ መሳጢ እዩ ትሕልሚ መቸስ ግን ናይ ወዲ ሰብ ሕልሚ ከዓ ኩሉ ግዜ ታሪክ እንተ ደኣ ኣንቢብኩም ገለ መልታት ዩ ማይ ቢ ፔሲሚስቲክ ኩሉ ግዜ ሬቮሉሽንስ ገለ መልታት ኣብ ዝኾነ ሬቮሉሽን ፍሬንች ሬቮሉሽን any revolution ኣብ ታሪክ ተመሊስኩም እንተ ደኣ ሰውራ ሪኢኹም ገለ ብድሕሪ ሰውራ ዘሎ ጠምጠምን ዕግርግርን ንድሕሪት ምምላስን ገለ ኮመን እዩ so in that sense ንሕና ፍሉያት ኣይኮንና ድሕሪ ዝኾነ ሰውራ ምምላስ ኣለዎ ንድሕሪት እቲ ክትዓልዎ ዝሓሰብካ ስርዓት ኣብቲ ሕብረተሰብ ሕላገቱ ገይሮ ሰሪፁ ስለ ዝፀንሕ ገለ መልታት ገለ ንዑ ናይ ምድጋም ገለ ተንደንስ ኣሎ ብዙሕ ግዜ መዓት ዕግርግራት እዩ ፖስት ሬቮሉሽን ኩሉ ግዜ ድሕሪ ሰውራስ ዝሓሸ ኩነታት ተፈጢሩ ትብለሉ እዋን ውሕዳት ገለ ሶ ብከምኡ ዓይኒ ክትሪኦም ከለካ እዚ ፍሉያት ኣይኮናን ከም ሰብና ኢና ማለት እዩ እስማኤል ሓንቲ ነይሩ ናይ እስማኤል ሕቶ ናተይ ተራ ከም ታሪክ ናይ ሂስቶሪያን ወይ ናይ ታሪክ ተማሃራይ እየ ዝብል ነብሰይ ከም ናይ ታሪክ ተማሃራይ እንታይ እዩ ተራ እዩ ማለት ዋትስ ማይ ሮል ዝገዘፈት ስፔስ ስለ ዝሓስባ ንዓይ ክሓልም ከሎ ክላስሩም እያ ክላስሩም ኢዝ ማይ ስፔስ ተማሃሮን ቤት ትምህርትን ንሳያ ናተይ ቦታ ኣብኣ ኮይነ ክምህር ኣብኣ ኮይነ ብዛዕባ ታሪክ ሕቶታት ገለ ክሓትት ምስ ንተማሃሮ ከዓኒ ክሪቲካል ኣተሓሳስባታት ገለ ክህልዎም ከማዕብሉ ከተባብዕ ገለ ዳትስ ማይ ሮል ፖለቲካል ኣብቲ ዓብዪ ፖለቲካዊ ምዕባለታት እንታይ እዩ ተራ ገለ መልታት ብዙሕ ብዛዕባኡ ኣይሓስብን ግን ከም ዝብለኩም ብከዓኒ ማለትና እቲ ብናተይ ስራሕ ነቲ ሕብረተሰብ ከም ቅቡል ዝወስዶ ሓቅታት ንዕኡ ንምምርማር ነቲ ታሪካዊ ዛንታታት ፅዋታት ገለ ንገሊኡ ነቲ ሓቂ ካብ ሓሶት ነቲ ገለ ኣብ ምፍልላይ ተራ ስለትፃወት maybe in that sense political role ኣለካ ክኾኑ ክእል እዩ so ናይ ዩኤል ሕቶ I don't know መዋዕል ድዩ ዘለና ብግዜ ወደብ መዋዕል ድዩ ዘለና ዋላ ዝተገደበ ግዜ እዩ ዘለና ብዛዕባ ግዜ ከዓ ንሓትብ ኣለና ሕፅር ኣቢልና እንታሽሙ ተጌርና ፅቡቅ እዩ 11 ተቃሪቡኒ እዩ እዋ ናይ ዩኤል ሕቶ እንታይ ነይራ እዚ ብዛዕባ መንነት ገለ ዝለዓል ሕቶ ሲ ናይ ንፖለቲካዊ መሳርሒ ተባሂሉ ዝዝረብ ድዩ ዝበሃል ድዩ ኤክስፒሪየንት ድዩ ማለት ንሓደ ፕራግማቲካዊ ዝኾነ ፖለቲካዊ እንታይ ኢኻ ትብሎ ውፅኢት ተባሂሉ ዝግበር ድዩ ወይስ ናይ ብሓቂ ዕቱብ ዝኾነ ፖለቲካዊ ፕሮጀክት ሃልዩስ ንዕኡ ንምትግባር እዩ ዝበሃል ከም ኣብነት ኣምፂኡ ሕጂ ቅድሚ ሕጂ ንኣብነት ንሕናስ ቋንቋና ከምዚ እዩ ምስኦም ሓደ ኢና ገለ መልታት ክብሉ ከም ደይፀንሑ እቲ ሓይሊ ምስ ኣነስ
shifting alliances ዝቀያየር ኪዳናት ገለመልታት ኣለዎ ስለዚ እሱስ መርኣያ ናይ እቲ ኩሉ ዝፀንሑስ ዝኣምንዎ ናይ ብሓቂ ክምስርትዎ ወይ ድማ ከግህድዎ ዝደልዩ ፖለቲካዊ ሕልሚ ስለ ዘለዎም ዘይኮነስ ስለ ፖለቲካዊ ረብሓ ስለ ዘለዎ እዮም ክገብርዎ ፀንሑ እዚኣ ከዓ ከም ኣብነት ዶ ይመስለካ ገለ ትብል ሕቶ እንዲያ ነይራ I think እቲ ናተይ suspicion ዊን ኮሚ ማለት በዚታት መፅናዕቲ ከዓ ስለ ዘይገበርኩ ኣፍ ልበይ ገቲረ ገለ ክዛረብ ብዙሕ ከሸግረን እዩ ግን ብዙሕ ካብቲ ዝበሃል ገለሲ ናይ ብሓቂ እምነት ተሃልዩ ሓድሽ ፖለቲካዊ ስርርዓት ንምምስራት ንኣብነት ናይ ትግርኛ ሃገር ገለ ክንምስርት ኢና ገለ መታሲ ከም ዕቱብ ፖለቲካል ፕሮጀክት ኣይመስለን ከምዚ ናይ ሕኮኩኒ ክሓከኩም ገለ መልታት ፕራግማቲክ ካልኩሌሽን ዝደፍእዎ ገለ ክኾኑ ክእል ግን ከዓኒ زي كتنبيو وي كتنببو زي elements كا unpredictability قالو ناب حق وين ناب حقهم وين كونوا who knows so نزوم سبات كم أنا أجي كم researcher قال مثلا الناس ملصقة بغمي كرجع بصوص غير بحدا من قدي نعم انتايو البوليتيكا ومدركم كي بوليتيكا ويعيهم سنتايو قال لي كانوا توم معو نزل واز بلو نز عبز كساقوسو محتاج من مرمار قال مثلا نعوم زقبر كات راح أخذ الرجع بصوت غير مثلا حنتي interesting point زبالك عقب بزح عندي بتي political قواتات سي بزح تاريخاوي mythology حسودات حسوت هيكونن قد publications قال ملتات بزح تنتوايات سلو مجلس كابت تاريخ تنتواي قال نعمل زوم أكسوم زنبورو نكسنت أكسوم سي تقريني عينا قال ملتا قال there is no evidence for that تقريني زارو بقوم دور زوم أكسوم نكسنت زنبورو هز بديوم نعو زم حدو قال ملتا قالس I don't think there is evidence أنا ناي ancient history antiquarian أيكون كون جن أبز ملا عمري ناي تاريخ استقدس كله وانس عمري فدتني أنت تقريني زارب متشس نيرون يخون كن تقريني كم political مننت في اللي على حجي تقريني كم ناي قانقا ولا لسانهم تقريني زاربو سبعة نيروم دخونو شو ينبرو خونيهم I don't know I'm not sure تقريني كم political مننت كن عملت سباتسي بتل لسانهم كم مأكلاوي كم organizing principle جرام أنا ناس تقريني زاربينا مو هذا political محبرينا إيرام كمو زبحال evidence يلا أبجزي أكسومسي تقريني إنا نزارب نحنا أكسومسي ناي تقريني تزاربتي politicaوي حبرة السبيو قال ملتات قال زبل كستاي أنا ساي as far as I know كسب أنا زفلت كومودات يلا سلازي حدش يزي تقريني أنا أمنت كم تقريني أنا بزل زلنا بعفيش لازم أتنبر قالوا وين كون غير جن تقريني كم politicaوي مننا تحجز حجي خسرح زدليو نقرات كلا خون خلي مول حجنا حجنا قال ناب أكسوم كيكولكم سي أب 19th century قال نعملت نزنا Ethiopian states قالس كاب تقريني زارب مش Emperor يوحنس يو قال نسو أبتي ناتو state language was Amharic because that was the state نايتي منكستي قانقو أمحارينا سلازنا برا أمحارينا you communicate قبل right كمو بالنيرو أماني السهلة بقدامي مسيتوني نتس فولت أدي سلازرجع قت أماله حجوا على نسوسي إمبراطور يوحنس نعملت ناي تقرينيا نيشن قال ما تتجزء اللغة يكون نيلو زحسم نيلو تقرينيا نيشنز بحاله كم political community حجوا تصرحت اللي okay that's a different question تفعلي حتى حجة نهانتو حدش political مننا تحسبه قالن ترى دليقة that's a different question but التاريخ نيريو كابتن تقاب تكم تقلمتات نيريو تتقرينيا زاربيس قن كم تقرينيا كم political identity كم political community قن تاريخاوي مدقفتا زلو غيسمو last two questions and then we should be done بودب مثل تراي راو دافيدن بزح ساعات جمنا لنا like هو أي كم دي أي تحسبتن لكن يرأيك يا خاتي عرستي أزيو أقداس عرس سلزغونة أنا ويح جزي خوسر كم زغل يرأيك أيو كنديال لنا مسيلكا شو عت زغون سوات هلو
Oh, I don't know. مالز اوكي كستايلو نيبر 10 to 15 minutes شعابو كلن ابعست حمش لا مالس انا كاسترو جبنا 4 ساعات جلس لايك كفيل هو انت نقبر مسيلك ወደብ ሓንቲ نقولهم መተሓሳሰቢ ወደብ مرحبا ሓንቲ መተሓሳሰቢ እንታይ ግበር መስለካ ሳሙኤል እዚ ዝሓተካ ዘሎ ህዝቢ ብዙሕ ተመክሮ ዘለዎ እዩ ከምቲ ዝበልካዮ ቀለልቲ ሰባት ኣይኮኑን ዝሓቱካ ዘለዉ ብዙሕ ተመክሮ ዘለዎም ብዙሕ ኣፍልጦ ዘለዎም ዝረብረብሉ ሕርቃን ከማን ዘለዎም ኣብዚ ግዜ እዚ በላሾ ስለ ዘሎ እቲ ነገር ከም ዝብሎ ዘለካ ሕርቃን ከይተረፈ ዘለዎም ሰባት እዮም ሕጂ ከምዚ ተራ ክላስሩም ክሳይ ትገብር ዘለካ ኢንትሮዲስ ትገብር ዘለካ ጌርካ ከይትወስዶ ምእንቲ ክርትም ክርትም ተቢልካ ኣብቲ መልሲ ንሳቶም ኣብሪሆም ይሕተቱካ ድሓን ከም ንሓትት ዘለና ንዓኻ ምክንያቱ ንፁር መልሲ ምእንቲ ክትህብ ኣብሪህና ተሓተትናካ ፅቡቅ እዩ ዋላ ንሕና ግዜ ተወሰድና ሓይሽ ንስኻ ግን ክፈልጥዎ ግብኦም ኢልካ ነቲ ሪስፖንሲቢሊቲ ከም ናይ ምኩራት መጠን ደቂ 80 ዳርጋ ናብ 80 ንኸይድ ዘለና ሰባት ኢና ንሓተካ ዘለና ማለት እዩ ልዕሊ 70 ኢና ስለዚ ንስኻ ሓፀር ክርትም ክርትም ተቢልካዮ እቲ ነገር ክባፃሕ ክእል እዩ ከም ምድካም ግን ክትደክም ትኽእል ኢኻ ተንኪዩ لا دقيقة يكون تتمكرو بزجاز زلو خاص ردانيو كمان قرب حفرني وأنا أزارب كله غنيهم قلقن نتي بحفشة نقلب كله سلزلو نجزي إمبر رودي زبالكاو هو زبالكم هاي كريكاس لزي تنحكو بملكة I don't know قبلك أتوم دي قبلك أتاقل I don't know I'm not sure اوكي مو حجي انت نقبر نخل مسيلك سامي كلتا عدلات كهلوانين ويد ما كلتا اوبشنز كهلوانين اتا حنتي حونا أليكس كمان زي حفلنا له نشتي حونا أليكس مالتيو عزيو قدوس نسوها بزح تاش مزقبر انت يقول له كالاي كفال قبور لا زامر بيقول له حجي هم ممكن لمدال لنا مالتي قداماي كالاي كفال نابلنا حدا معلت ون كنحزك كاينه مالتي حدا 3 ساعات شعو قن ماكسيموم 3 ساعات كابسل سيد حلف كنقبرانا كنفتنينا حجي زي حنت اوبشنالاتنا تحاليت اوبشن كاني ብዙሓት ሰባት እዮም ኢዶም ሓፍ ኣቢሎም ዘለዉ ስጋይ ስጋኻ ተባሃሉ ዲና ክንብሎም ወይ ናይ ኩሎም ሕቶ ሰሚዕና ኣብ መወዳእታ ፆሚካ ንኩሎም ክትምልሰሎም ዲኻ ክሓይሽ ክሳብ ዝሓቱኻ ክንደይ ግዜ ክወስድ እዩ ገለ ኣብ ግምት እቲና እዚአን ክልተ ኦፕሽንስ ኣለዋ ስለዚ ምናልባት እንተዳ ካልእ መዓልቲ 2 ሰዓት ክሳብ 3 ሰዓት ዕድል ክትበና ትኽእል ኮንካ ካልኣይ ክፋል ንግበረላ Okay. Yeah, I mean, we can obviously. خلوا معلتي organizing قبل نغرينا كذي. جن ده إذا محفظ بيلهم ذلوا سبات كاني كي حركونا منزي. عدل حبهم تخان دقا ودا باي ودا. So تي it's not كحلف نتي. So أبغى أقدر فيتي بسني. اوكي بزح مستجزي ኣብ ግምት እንዳእተኹ ሕጂ ኣነ እንታይ ክገብር እየ መሲልካ ንሕርታ ውሳኔ ናባይ ኮይና ኣይ ቲንክ ኣብ ቅድሚ ኩሉ ሰብ ገለ ተሕቶ ደምፅልካ ኣለኹ ትግበስ ሰብ እውን ኣይኮንካን ፈልጥ እየ ካልኣይ ክፋል ንግበረላ ኣብ ካልኣይ ክፋል እዚ ኩሉ ሰብ ክሓትት መደብ ዘለዎ እቲ ዘይሓትተ ክሳብ ሕጂ ማለት እዩ ኣብቲ ኣብ መበል ካልኣይቲ ክፋል ንክሓትት ዕድል ክንቦ ኢና ማለት እዩ ናይ 2 ክሳብ 3 ሰዓት መደብ ክንገብር ናብ ካልኣይ ክፋል ሕጂ ግን እዚ ኩሉ ኢሉ ሓፍ ኣቢሉ ዘሎ ናብ ናይ ርእቶ መድረኽ ክና ምክንያቱ ናይ ርእቶ መድረኽ እውን ኣለና እንድዩ ሕጂ እዚ ሕቶ እዚ ክሳብ ዝውዳድ ሓር ናብ ርእቶ ክሳብ ንኣቱ ገለ ክንሓደር ኢና ማለት እዩ ስለዚ ካልኣይ ክፋል ንገብረላ ንዓኻ ንፅዋዓካ ሕጂ ግን ናብ ናይ ርእቶ መደብ ክንሰግር ባህብለኒ ማለት እዩ ኣብቲ ናይ ርእቶ መደብ ክነውሕ እውን ስለ ዝኽእል እንተደኣ ግዜ ኣለካ ኮይኑ ኮፍ ኢልካ ሰሚዕካዮም ኦኬ እንድሕር ምስቲ ናትካ ቆፅራታት ቁሩብ ዝፃበብ ኮይኑ ከዓ ኣብቲ እንታይ ዝበሃል ሪኮርድ ይግበር ስለ ዘሎ እውን ኣብኡ ክትሰምዖ ትኽእል ኣብ ካልእ እዋን ምስለኒ ስለዚ ሕጂ ምስ ብዙሕ የቕሬታ ክቡራት ኣሕዋት ናብ ናይ ርእቶ መደብ ክንሓልፍ ኢና ገሊኡ ሕቶታት ብዙሕ ርእቶ እውን ዝኸበቦ እንዲ ነይሩ ርእቶታት እንዳውረድኩም ሕቶ ተቕርቡ ስለ ዝነበርኩም ሕጂ ብነፃ ርእቶኹም ከተቕርቡ ክንሰግር ኢና ማለት እዩ
ቅድሚኡ ግን ምናልባት ክትከይድ እውን ስለ ትኽእል ክሳብ ሕጂ ካብ ሰዓት 8 ክሳብ ሕጂ ኣዝዩ ሰፊሕ ዝኾነ ሕቶታት ክትምልስን መብርህ ክትብን ምምሳይካ ሓውና ሳሜል ብጣዕሚ ኢና ነመስግነካ ኣዚና ኣዚና ነመስግነካ እዚ ርእሲ እዚ መሰረታዊ ርእሲ ስለዝኾነ መሰረታዊ ሕቶ ስለዝኾነ ናበይና ክንከይድ ዝብል ጉዳይ ዝምልሰልና እውን ስለዝኾነ ዓብይ ኣተኩሮ ሂብና ወይ ድማ ዓብይ ቦታ ሂብና ክንሰርሓሉ ኢና ኣብ ቀፃሊ እውን ንቐፃሊ ከዓኒ ከምዚ ኢልካ ምሳና ከተምሲ ፍቃደኛ ምኳንካ የመስግነካ ስለዚ ክቡራት ኣሕዋት ፊሮ ዲኹም ክትብዎ ወይ ኣብ ዘለኹም ምዃንኩም እኒኦም ከተጣቕዑ ገለ ንሓውና ሳሙኤል ይቀኒለ ይበሉና ኣመስግንዎ እወ እዚኣ ካባደ ይፈለጥክዋ ነይረ ልብኻ ክትብ ትኽእል ኢኻ ኣነ እውን ስለዝዓድምካኒ ወደብ የመስግነካ ነዞም ካልእ ክሰምዑና ዝመፁ ክሳተፉ ዝመፁ ከዓ የመስግኖም ኣይኖ ካባይ በዓል ዶክተር ጨፈና ኣለዉ ንገሊኦም ፈልጦም ንገሊኦም ኣይፈልጦምኒ ዓበይቲ ሰባት ኣለዉ እስማዒል ኣይ ቲንክ ተደይ ተጋገ ኣብ ዓወት ፎርም ይፈልጠየ ተደይ ሚስ ሬኮግናይዝ ተዘገይረ ስለዚ ብዙሓት ኣብዚ ዘለዉ ፅቡቅ ኣለካ ሳሙኤል ፅቡቅ ኣለካ Okay, yeah, هو سينرز بوزحات عبيتي تمكرو زولهم قدام مثال أو كلمة مساحة زارة بس like قرب مسكة في نيوجن فلا زعدم كان خا مالس بوزح كذا خاص إذا حسبنا يعني ليه نغادر معتي definitely it would be my pleasure كنا زعلانين من غيرنا بفلاك أني إذا حتى تحجي قالت صحف أنت بصحف أنت ماتي أنت صحف نيرو تحطون عمله ካልኣይ ግዜ ክንውድብን ከለና ገለስ ዋላቲ ኣነ ክጅምር ከለኹ እውን ኣብ ነቲ ሕቶታት ዝምልስ ንዑ ማእከል ዝገበረ ዋላ ፅሑፍ ኣንቢበ ፅሒፈ መፅስ ዋላ ከምዚ ናይ ፕሬዘንቴሽን ከምኡ ምገበርኩ ነይረ ማለት እዩ ግን ድሓን ዋላ ከምዚ ዝገበር ነይሮ መዓልቲ እውን ኣይፅላኒ ሶ ቀኒላ ንኩላትኩም ከዓ ነመስግነኩም ማለት ኦኬ Yeah, thank you, Sami. Thank you, Sami. እሞስ ሰሚዕኩም ኣለኹም ዞም ብፍላይ ኢልኩም ሓፋቢልኩም ዘለኹም ክትሓቱ ኣትሊስት ንስኹም ብፅሑፍ ትሕቶታትኩም ድሕሪ ኣሪእኩም ኢልና ኣብ ሽዑ መዓልቲ እውን ዕድል ክወሃበኩም እዩ ግን ኣቐዲምኩም እውን ኣብ ግምት የዩቲዩብ ትናቱ ስኮፕ ናይቲ መደብ እትዩ መታን ክመፅእ ሕቶ እንድሕሪ ኣሪእኩም ኢልና ፅቡቕ እዩ እሞ እቲ መድረክ ሕጂ ናብ ናይ ርእቶ መድረክ ሰጊርና ኣለና ማለት እዩ ዶክተር ጨፈና ሳያኻ መጀመርያ ዘለኻ ኣብ መስርዕ ናባኻ ዕድል ክህበካ ኣራይ ቀኒለይ ንባሻይ እውን ፅቡቅ ሓሳብ ይምፅ ይመስለና ቀድማ ኣቢሉ ባዕልኩም ዳ ሕጂቲ ናብ ናይ ርእቶ ተሰጋግሩ ኣለኹም ፅቡቅ ኣነ እውን ርእቶ እዩ ዘለን መብዝሕቱ ርእቶ እዩ ምናልባት ኣብ መወዳእታ ምዛ ናይ ሓው እስማዒል ትመሳሰል ተራኻ ገለ ትብልሲ ለዋበላ ወላ ገለ ግን ስለዚ ደቂቕ ድሓነ ነዊሕ ኣይወስደልኩም እኔ ክንደይ ከም ትበኒ ግን ሕፅር ዝበለት ርእቶ መጀመርያ ከምዚ ባሻይ ዝበሎ ናይ ተመክሮ ብዙሕ ሃብቶም ተመክሮ ዘለዎ ሰባብ ዘሎ ግን ካባይ ጀሚርካ ስለምንታይ ተገዲስና ኦፍኮርስ ዋዕለን ከርካ እንዲ ከም ሓደ ናይ ታሪክ ተምሃራይ ወይ ናይ ታሪክ ተመራማራይ ማለት ፍልይ ዝበለ ጠመተ ክህልወካ ክእል እዩ ኣብዚ ምናልባት መብዛሕትና በቲ ፖለቲካ ንፅሎ ፖለቲከኛታት ወይ ካድረታት ካብኡ ዝስማዕ ብዛዕባ ሃገራውነትን ካብቲ ተመራማራይን በበይኑ እዩ ንዓይ ስለዚ ነቀራርበካ ከመስግነካ ደሊ ነቲ ምቕሉልነትካ ከዓ ብዙሕ ከምዚ ገሊኦም ከም ምህዳም እዮም ዝወስድዋ እዚኣ እኳ ከምኡ ይኮንኩን ኣነ ኢንዲፐንደንት እየ ገለ ፈቲኻ ፅሪእካ መቸም ኣይገድፈካን እዩ ስለዚ እዚኣ ክትፈልጥ ኣለካ ህደም ኣይትህደም ናው ቁሩብ ኣብ ምልሲለ ካብቲ ዝበልካ ሪስቴት ክገብር እንታይ ኢኻ ትብል ነርካ ሃገራ እቲ ሰረቱ እቲ ኣንፈታቱ ወይ ተን ስትራንድ ዝነበራ ሓደ እቲ ኤርትራ ሃገራውነት እዚ ኣዚ ወይ ከዓኒ እንታይ ኢኻ ዝበልካ ሓርነታዊ ነይሩ እቲ ሓደ ሞሮፋ ሊበራል ነይሩ እቲ ሓደ ከዓኒ ፕሮግሬሲቭ ዝበልካ መስለኒ እዚታት ኣንፈታት ነይርዎ ንዓን ምናልባት ሪስቴት ምግባር የድሊ ኣነ እታ ቀንዲ ተገድሰኒ ሕጂ ሃገራውነት ምስ ሕጂ ዘሎ ክትዓት ብዛዕባ መንነትን ገለገለ ተሓዋዊሱ ዝመፅእ ዘሎ ኩሉ ተባሂሉ ስለ ዝኾነ ከይደግሞ
إتي أنا constructive perspective هاجراو الناس كم كل مننت كبيبل يمعبل يترنع يفوكس يداخم مخانو دايناميك مخانو خن جنزب يدلينا مالتي حاده እዚ ንምንታይ ሕግዘና እዚ ሕጂ ገለ ዝዝሮ ዘለኹ ቁሩብ ብፖለቲካ ስለንፅሎ ኩሉ ግዜ ኣብ ምኹናን ቀልጢፍካ መናይ ሃገራውን ዝብል ብሕልፊ ምጅሕ ሕጂ ዘሎ ኩሉ እዚ ቶክሲክ ዝኾነ ኩነታት ዋላቶም ኣብ ደንበ ፍትሒ ኣለና ንበሃል ብኡታት ኢና ንከሰስ ስለዚ ሃገራውነት ከም ሓደ ፓራዳይም ተወሲዱ ኣሎ ንኩሉ ሂወት ማለት ዝትንክፍ ንኩሉ ዝፀሉ ከም ሓደ ኦቨር አርኪንግ ፓራዳይም ምውሳዱ ፀገም የምፃልና ኣሎ ግን ታዝወልኳ ኣነ ከዓ ንዓው ፕሬስክራይብ ዝገብር ነቲ ኮንስትራክቲቪስት ማለት ነቲ ሕጂ ዝበሃል ዘሎ ናይ ተካትሎ ናይ ምንነት ናይ ብሄር ናይ ገለቲ ፕራይሞርዲያል ዘይኮነ በቲ ኮንስትራክቲቪስት እንተርኢናዮ ይሕሸና ንዓና ንጥዕናና ማለት እዩ ስለዚ እሱ ከዓኒ ኣብ ምንታይ ኣሎ ከም ኣይዲዮሎጂ ናይ ምንነት ኣብቲ ዲስኮርስ እዩ ዘሎ ትረኻ ማለት እዩ ትረኻ ናይ ታሪክን ናይ ህልውን ማለት እዩ ሕጂ ኢልናይ ናብዚ ሕጂ ዘሎ ኩነታት ኢና ክንመፅእ ኢዮብ ዓንቱ ትንክፍ ኣቢልዎ ነይሩ መመወዳእትኡ ኸ ኣብ ምንታይ ኣለና ንዝብል ርግፅ እዩ ኣብ ክራይሲስ ኣለና ኣብዚ ዝዳፍኡ ዘዳኸሙ መሊኦም ኣለዉ ክሳብ ክንደይ እቲ ማለት ንሕና ዲና ነካብዶ ዘለና ዋላስ ብመሰረቱ ከምኡ ተፀውታት መፃና ኣሎ እዚ ዝበሃል ፀንሐውን ኤቭሪ ቼንጂንግ ኣላይንመንት ሪኣላይንመንት ዝመፁ ዘሎ ፀገማት ምናልባት ነቲ ሓቂ ነቲ ሃገራውነት ነቲ ትረኻብ ክሪቲካል ከይንሪኦ እውን የፀግመልና ኣሎ ስለዚ ምናልባት እዚኣ ክትሓስበላ ተሓሲብካሉ ትኸውን ኢለ ሕጂ ህግደፍሲ እቲ ኦፊሻል ናሬቲቭ እቲ ተሃያል ዝቐርፅ ዘሎ ንሱ እንድዩ ንሃገራውነት ነዚ ሕጂ ዘሎ ሞደርን ኣይደንቲቲ እንታይ ገይርዎ ከም ሴኪሪታይዚንግ ፋክተር ገይርዎ ምናልባት ምስ ተኸተሎ ፀናሕካ ናይ ኣርባዓታት ምናልባት ንፁህ ናይ ብሓቂ ናይ ቅንዕና እንተነይሩ ኮይኑ እዚ ከም ኤንድ ኣዘን ኤንድ እዩ ዘሎ ሕጂ ንካልእ መዓላታት ይውዕል ኣሎ ስለዚ ብዛዕባ እዚ ዘሎ መንእሰይ ብዙሕ ተባሂሉ እንድዩ ከም ሓደ ማለት ከም ፀገም ዝርአ ዘሎ ስጋዕ ክንደይ እዮም መጀመርያ ነገር ቁፅሮም ክንደይ እዩ እዚ ከም ዝበልካ ክፅናዕ ዝግብኦ እንድዩ ናይ ህግደፍ ተራሲ ኣይ ኣቃሊልካ ዝርአ ይኮነን ኣብ ሃገራውነት ምድኻም ሃገራውነት ከም እዚ ከዓኒ ናቱ ሳዕቤና ታምፅኡ ክኸውን እዩ ዝብል እምነት እዩ ዘለና ምክንያቱ ንምንታይ ይጥቀመሉ ዘሎ እዚ ንሓርነት ኣይኮነን ተጠቂሙሉ ኢማንሲፓተር ይኮነን ዘሎ እዚ ንባዕሉ ከም ሓደ ሴኪሪታይዚንግ ፋክተሪ ሴኪሪታይዚንግ ፎርስ ኮይኑ ንገዛእ ነብሱ ናይ ውሕዳት መጠቀሚ እዩ ዝገብሮ ዘሎ ስለዚ ምናልባት ሪኣክሽን ክኸውን ይኽእል እዩ ናይቲ ዘሎ መንእሰይ ናይቲ ዘይብሱል ዋላ ዘይተመሃረ ክንብሎ ንኽእል ናይቲ ከም እንታይ ዝብሎ ከም ተኸብኪቡ ዝኸይድ ዘሎ ንብሎ ስለዚ እዚ ሲ ክርአ ይግብኦ ምናልባት እንታይ ካትሎ منقفت عين خريطة قلنا زي تاتون الله قال تزغ مالت نتي بت إكستريم زي فورمنا تقاني إذا أنا إريتران إكسبشناليزم نالبات دكتور نرايم تحي فلان يروزي نسون تزم دنا تات مسجورة بتنا كسب كندي صلونا له حجز الله قلنا تات أوي أتني أبح نبي حكي أتقامي حماق قلنا تات لنا جن زي تات كاني كسب كندي صلوا مخانو ما هيك دف صراحة سقع كندي نهجرون نتكلم زاد داخله كرسو عيبلنا مخنياتو كل ملك حيزلو كبيل يدالي منالبات كم ناتكاترا انتاي كمسلك نطنا لسالين يكون كل زي تاتو محياسي جراند ناريتيف زي تات زمدنا خنا محايشي جراند ناريتيف زبحال سكيورتينا هنا انا بحق سكيورتي كم اشتي هاجر بخامي يجرو خهنس يدبو بيسفولي خامي يجرنا كما يجرنا كو اكزيست نقبرسي كحسب ولو دو ايم تقب نكبل كايدلين خال معلت تكون كاسا اني لك again thank you very much يعني أنا شفنا I think هاب ريكازولو سامسوني التريتو حجي من البات من كستاحي كوننا انت بزحة 3-4 دقيقة كن ودو نفتن التريتونا مالتيو سامسون go ahead أنا دي ودب؟ هو thank you sorry خليني أشرحكم تايدي ساميل نقع بدحر مساحة
መቸም ከምዚ ዓይነት ኣስተምሃሪ ምሸት ካብ ዘይንሰምዕ ነዊሕ ኮይኑ እሞ ብጣዕሚ ፀበል ዳርጋ ተቢልና ክንብል ንኽእል ቴንክ ዩ እንታይ ክብል ደልየ ኣነሲ እዚ ብዛዕባ ሃገራውነት ብዛዕባ ናይ ኤርትራውነት ገለመለ ዝብል ኣርእስቲ ሲ ከምቲ ናይ ብሓቂ ደኣ ክንሪኦ ንድሕር ደሊና ሲ እቲ ሰብ ዝጠፍኦ ወይ ዝተደናገረ ወይ ዝተደራበሸ ኣይኮነን ኣብዚ ሰዓት እዚ ከም ርእስቲ ተላዒሉ ዝኸይድ ዘሎ እንታይ ደኣ ምስቲ ዘሎ ፖለቲካዊ ኩነታት ዝተኣሳሰር እዩ ዝብል እምነት ኣለኒ ንኣብነት ኣብ ኤርትራ ሲ እቲ ዘይዕጋበት እቲ ስቃይ እቲ ኣብ ሃገሩ ሰብ ምንባር ሲኢኑ ወፂዎ ዘሎ ኣብ ስደት ዝነብሮ ዘሎ ኩነታት ገለ እዩ ናብ ከምዚ ዓይነት ፖለቲካዊ ናይ ታሪክ ፖለቲካዊ ምቅብባር ኣቢልዎ ዘሎ ዝብል ርእይቶ ኣለኒ ምክንያቱ እቶም ንኣብነት ዋላቶም ኤርትራ ትበሃል ዓዲ በያላ ኣነ ኤርትራዊ ኮንኩን ገለ ዝብሉ ሲ ኣብ ኤርትራ ሰላም ፕሮስፔሪቲ ዲሞክራሲ ገለ ነይሩ ተዝኸውን ንሶም ዝጎደሉ ኤርትራውያን ነይሮም ምኾኑ ነይሮም ብብል ኣነ ባንዴራ እንዳወረደት ንምንታይ ትኸይድ ኣለኻ እንዳበሉ ገለ መሸጎርና ነይሮም ሕጂ እቲ ዝመፅእ ውፅኢት ናይ ናፅነት ግን ኣብ ከቢድ ኩነታት ስለ ዘበለ ካብኡ ተስተበገሰ ድማ እቲ ከምዚ ቀዲሙ ዶክተር ጨፈና ክብሎ ፀንሐ ከዓ ሓደ ፍልስፍና ተፈጢሩ ማለት እዩ እቲ ስርዓት እቲ ውድብ ኣብቲ ታሪክ ናይ ኤርትራ ሰፊሩ ነቲ ህዝቢ እውን ብኡ ጅሆ ሒዝዎ ስለ ዘሎ ንሕና ነዚ ታሪክ ደምሲስና ነበረያ ነበረ ጌርና ከነብል ኣለና ክንገጥሞ ኣለና ዝብል ሓደ ኣምር ናይ ቃልሲ ወይ ሓደ ኣምር ናይ ምንቅስቃስ ተፈጢሩ ማለት እዩ እዚ ግን ነቲ ናይ ኣብ ስርዓት ዘሎ ኩነታት ሪኣክሽን ዳኣምበር እንታይ እቲ ከስዕቦ ዝኽእል ሳዕቤናት ዝብል ከዓ ብዙሕ ሰብ ኣይተበለሉን ማለት እዩ ኣይሰብህለሉን ነይሩ ከም ውፅኢቱ ድማ ንኣብነት ኣነሲ ኣብቲ ዓሚ ሓንቲ መፅሓፍ ፅሒፈ ነይረ ኣብኡ ከማን ጠቂሰ ነይረ ብዛዕባ ናይ ኣይደንቲቲ ማለት እዩ ከም ውፅኢቱ እንታይ ፀገም ፍጠር መሲሉካ እቲ ዝኣመነ ነዚ ማለት እዩ ኤርትራዊ ዝበሃል የለን ኣነ ትግራዋይ መንነተይ ዶ ገለ መለይሉ ናይ ብሓቂ ኣሚንሉ ዝኸደ ኣብ ኣይደንቲቲ ናይ ኣይደንቲቲ ትራፕ ወይ ድማ መፃወድያ እዩ ኣትዩ ሕጂ ንኣብነት ኩሉ ግዜ ኣነ ንኣብነት ኣሜሪካዊ ክኸውን ክእል እየ ካናዳዊ ክኸውን ክእል እየ ኩባ ክድርቤላ ክእል እየ ዓዲ ዘይዝክራ ክኸውን ክእል እየ ሓቋፊ ሕብረተሰብ ሓቋፊ ስርዓትን ሕግን ገለን ስለ ዘሎ ክጎድፎ ክእል ኩሉ ነገር ቅድሚ ሕጂ ዝነበረኒ ኣይደንቲቲ ማለት እዩ ኣብዚ ግን ኣነ ትግራዋይ ገለ ዝበሃል ዝነበረ ኩነታት እኮ ምስቲ ዝነበረ ሽዑ ናይ ኩናት ናይ ገለ ፖለቲካዊ ፅልዋታት ዝመፀኒ ነይሩ ሕጂ ንሳቶም ኣብዚ እዋን እዚ ሕጂ ንኣብነት ኣብ ዝኸበደ ናይ መንነት ቅልውላው ኣትዮም ኣለዉ ዝብል እምነት ኣለኒ ንኣብነት ኣነ ናይ ዝፅምዶ ገለ መለ ፋን ኣይኮንኩን ግን ዝፅምዶ ገለ ምስ ተፈጥረሲ ወለ ፈሳድን ኣብ መንቀራቅሮ እዮም ኣትዮም ምክንያቱስ ንሕና ትግራዎት ኢና ገለ መለ ዝብሉ ነይሮም ትግራዎት ኢና ህዝቢ ኤርትራ ከምዚ ገይሩ ኣብ ልዕሊ ህዝቢ ትግራይ ከምዚ ገይሩ ዓመፅ ገይሩ ገለ መለ እናበለ ዝጭፍር ዝነበረ ሰብ ኣብ ሰዓት እዚ ሕጂ ናበይ ከምዚ ከይድ ይጠፊእዎ ዘሎ ስለዚ እቲ ዝግበር ዝነበረ ናይ ሽዑ ናይ ኤርትራውነት ንምፍራስ ብታሪክ ጀሚርካ ማለት እዩ ነቲ ኣይደንቲቲ ምፍራስ ገለ መለ ኣብ መወዳእታ ተመሊሱ ኣብ ነፍሱ ከቢድ ሳዕቤናትን ናጤባን ፈጢርዎ ኣሎ ዝብል እምነት ኣለኒ ነዚ ከም ናይ ፖለቲካዊ መንቀስቃስ ወይ ከም ናይ ፖለቲካዊ ኣመር ናይ ሓሳብ ገይሮም ዘበገስዎ ሰባት ከዓ ብውሕዱ ሕቶት ዘለዎም ኮይኑ ስምዓና ኣነ እዚኣ ከም ርእይቶ ክገልፃ ደሊ ቴንኪዩ ሳሚ ግን ነዚ ፅቡቅ ጌርካ መግለፂ ዝሃብካና ይቀኒየለይ ኦኬ ያኔልና ሳሚ ቀጢሉ ዘሎ ታደሰ ድሕሪኡ ግርማይ ዘሚካኤል ግርማይ ዘሚካኤል ኮ ምናልባት ኣብ መወዳእታ ክንገብራይና ምክንያቱ ኦልሬዲ ሓንሳብ ዓሪብካ ስለ ዝነበርካ ምስቲ ኩነታት ርኢና መወዳእታ ክንገብሮ ነቶም ገና ድምፆም ዘይሃቡ ዘለው ሓንቲ ዕድል ክንቦም ስለ ዘለና
مس ملؤ كبرتن يعريتا ታደሰ ባሻይ ቴድሮስ አስተርእዮ ኣብ መወዳእታ ብግርማይ ዘሚካኤል ክነዓፅኩና اوكي لا بايدة اوكي كمان مسيهم كلاتكم دمات ولا بزلهم ولا سامسو ونالها ازيو بسول استمروا نايب حقي ولا انا مجمع تفرحي كان كده بزي تيمبو كونتمبوراري زروا خيت اتو نايب حق بسول زروا خاتي مدرخه نايب حق بسول خبريبك يقنيلنا نغزانا ونكبري قال انت اخذ ازي ارتراو هاغراو نت زبل حجونا يتلوطن እንታይ እዩ ንኣብነት ተሪኢኹም ትግርኛ ጥራሕ ተኣኪቦም ከሎ ወላ ዘርፉ ግደፍ ረይቦ ትግርኛ ጥራሕ ተኣኪቦም ከለዎ ሲ ናይ ረሻይዳ ክዳን ክዶኑ ገሊኦም ናይ ብልያን ክዳን ክዶኑ ገሊኦም ናይ ዓፋር ክዳን ክዶኑ ሕጂ እቲ ተሓሳስባ ኣብ ውሽጢ እቲ ኤርትራዊ ዘሎ መንነት እንታይ ማለት እዩ ንሕና ኩሉ ኢና እዩ ትግርኛ ጥራሕ ተኣኪብካ ከለካ ወላ ዓባች ዳት ከለና ቆልዑ መንእሰያት ከለና ሳሆኑ ኸውን ገሊና كدانا مساعد سعيد نايس أقول لهم بلين نخون قلينا قل نخون حجي أب تحرت السب سريت زول هاجر من النت إرترا ناي كله بهير ناي كله أوقع إزبل أب تتقرينيا أكله حجي سامع خلاه زناي تقرينيا قال ولا زبال نار بات زقبر مرسي وناتم وانزي هاجر أنا إيه زبل سواء مرحنا I am the nation نتهاجر كلنا ناتيا سجتات ناي تهاجر ناتيا تهزبه أقل يجرز جز سرعات أو كل صفاته كم يزبل هذي نهايته قبل ملسي وزي نحنا تقارده قبل ما يزبه الزربات تريهم كات مالي نال بعد عبد الله قرما يزمكيل باشا لومبر أو حوار نيرو دكتور نبي اللي قرب نيرو أب كرم حارش كله ناسي كنزن نيرو اللي قرب نيرو الناس راح يبقى سمع نيرو مول ولا يسمع هون أوز تبقى سمخانو زارب نيرو أوز لازم دكتور سب جزاكن بعدهم كزاربوا لي حيس حجي تهاجروا ونتكلتي أب زبانا نعم تعب تبيع ريو تعب تبيع أبانا كلها تبيهر بحنس أي تجف الأم بتليان دي بإنجليز دي بمحرة دي بتبيع دي نقولاتنا ولا يوهانس مسيو نتكلم كده في ولا نكون ما كده في نقولاتنا حمد جرون وبيا مسيو نقولاتنا أب كركوت أذننا نبوتاتنا يتولون يرو سأسر أنا ذكرني ولا أبعدنا حساب كندي فرق عدي كاسر واحد عن تقولين يعني جي انتهي مالتي كل أبي يترازل له نخل يشوفله غنير تي كلاي كأنتهي تي أبي تبيع غنتري أمه تي متشوفله بهراوي زي تليان لو جلس بحري لن أم حران نوع وان جزء أمنا جزاتي نتجارو أم حرايم جزاتي ناي أورمو أم حرايم سلزي نيشن بيلدينا أبي تبيع أتريهم علىهم حجي زي أنا تقرأي أنا محرائي أنا زولا بيتراهم يلد of course تقبل مرسكنا الوازا قوال ناي تقرينها هاقرينا قد مسلك حدا العلوان يرو ساه تقرأي فيها ارتراو تاكمت تقرينها ستزاربت كبير ارتراو تقرنا ينسد توم تقرينها قنت عميلهم طباح قوم كلهم بزحات تقرينها تزاربتي ميتر 10 حدا أب معقورتهم غيرهم أنا يطباح تاي مالتي تهاجروا النت ناي 4 زول سامسون ستيل هالو أب لبنا يتهزبلو إذا قبل ما سجن أنا هاجري زول سبعي سلوزلو ناتو رياكشن يخبل دليل قال جن من البعض سلازي مستمكرز غيدي كربا يلا أنت سامسون سمع له أبر 4 ساعة أكل تمقيلو حدا هاجروا النت سي أب تقطر تقرأ يتو بسرت نايتي خستاي قال من ليلو أب كبسخات أب كسماتات كار ليبرالاوي يرو كلتي كن حدي نعمت تم أب تقرأ أب سلام تقرأ زلوا بهراو بتقرأ خوينا متكون نورو توم شو ما منتي نتوم شو ما متزجوز ومني توم جزاتيو إلى شيء بيقولون عاتو بخلا أزاربا أنت أرتم شيء لعلهم دل نعاتهم زجوز زلوا مكراس مالت بخلا أزاربا أنت صرت سرعة مكراس مالت أنت أرت بمسرته نبري ولا أبتي أب كتماتات ليبرالاوتي صاتهم أب قطر يوم دنور حتى من قصة الزعابي محبرة وسرت نايت صورة تقرأ يوم يس قلنا تقرأ رح يكون ولا كبساون تي قطر زنبر حزبي حبيب محبرة وسرت نايت صورة يعني ذات تقرينيا بزحت داقا قميرا سوري تقرينيا أب تصورة نايترا حبتها تتعاوتهم تقرينيا
ኣብ ሶራኩ ከም ዝበሃል ክፋል ኣይነበረን እዚ ሕጂ ብቅርኒ ሓድሽ ክሓልፍ ከለዎ ዞም መንእሰያት ደምፅኦ ግብረ መልሲ እምበር ናይ ብሓቂ ትግርኛ ንህና ቋንቋ እዩ ንህና ሃገር እዩ ክምስረት ከምኡ ዓይነት ኣብ ኣተሓሳስባ ናይ ትግርኛ ኣለዎ ዝበሃል ነገር ተነይሩ ሲ ኣብቲ ሶራ ምተረኣየናቱ ነፀብራ ትነውራ ግን ፈፂምካ ከምኡ ዝበሃል ኣይነበረን ፈፂምካ ዓንዲ ሕቆ ዝዓበየ ሰራዊት ዝዓበየ ካድራት ካቶም ትግርኛ እዮም ነይሮም ሕጂ ምናልባት ንካል ዕላማ ኢኹም ክዛረብ ዘለኹ ብዙሕ እዋን ደጋገም ስለዘይ ግን እቶም ትግርኛን እቶም ተጋሩን ፈላሊና ንሪኦ እዩ እዚኣ ክብላ ደልየ ካልእ ምናልባት ኣብዚ ኣፀቢቑ ቁርብ እንተኣሳምሶም ኣሊኻ ኩሉ ፖለቲካ ምስ ፀጋታት ናይ ሃገር ተኣሳሰረ እዩ ወላ ትዝበልካዮ ማሕበራዊ ሰረት ናይ ትግራይ ፀጋታት እዩ ፀጋታት ናይ ብኸመይ ንርከቦ ወላ ቀደምቲ ሓደ ብሄር ባላ ገለበሎ ዝበዝሐ ፀጋታት መን ክውንን ደልየ መወዳእቱ ወላቶም ከተማ ዘሎ ሊበራል በሎ መወዳእቱ እቲ ንሕና ማዕረይ ክንቃለስ ከም ሕቶ ኣቕርቦ ደለ ነይረ ግን ከሎ ተቐፀልና ይሓይሽ ስለዚ እቲ መሰረቱ ጉዳይ ዋላ ኣብዚ እዋን እዚ ፀጋታት ናይቲ ሃገር መን ይሓዙ መን ሓዙ ኢሳያስ ኣነ ኤርትራናት ይኣብለና ኣሎ ኦፍኮርስ ናቱን ኣሰንቢሉ እኮ ኢለሎም ሕጂ ምናልባት ናይ ሓደ ብሄር እዩ ናይ ሓደ ወገን ከይንብሎ ናይ ስርዓት ኣብ ኤርትራ ዘሎ ናይ ሓደ ወገን ዝጥርንፍ ሓደ ባይቶ ወይ ከዓ ዝፀደቐ ኣካል የለን ዳስ ዘ ፐርሰን ኦን ደ ቶፕ ሂ ኣፖይንትስ ንስኻ ኮኔሬል ኢኻ ንስኻ ከምዝለካ ንስኻ ከምዚ ካብለካ ትነብር እንተ ኣባኻ ኣትቕንፀል ወይ ከዓ ከምዚ ከማይ ትሃድም ማለት እዩ ካልእ ምርጫ የለን እዚኣ ኣብዚኣን ኣብዚኣን ስራሕ ከምዚያን ጌርካ ወይ ኤሽያ ወይ ሃገር ገዲፍካ ምውፃእ እያ ሳልሰይቲ ከዓ ትእሰር ከምዛ በዓል ወዲ ሰሎሞን በዓል በረኻ ተኣሲሮም ኣለዉ ከም በዓል ዕቑበ ማለት እዩ ስለዚ እዚ ናይ ሕጂ እውን ናይ ብሄረ ትግርኛ በሉ ናይ ኤርትራውያን በሎ እቲ ሃገራውነት እቲ ናይ ሓባር ኣይደንቲቲ ኣብ ደምና ሰፊድ እዩ ከምታ ዝበልኳ ቀደም ወላ ዞም ምግደፍ ረእይዎም ኩሎም ትግርኛ ከለዉ ክመስሉ ዝደልዩ ግን ነቲ ሓንቲ ብሌነ ይመልሱላ ክዳውንቲ ገለመለ ነቲ ሓንቲ ዓፋር ይመልሱላ ከምኡ ገበርኮ ዝበሎም የለ ወላ ሓደ ሰብ ንዓ ዓፋር ኣምሲልኮም እቲ መንግስቲ ከምኡ ይብሎምኒ ግን እቲ ኣብ ደምና ኣትዩ እቲ ሃገራውነት ናይ ኩላትና ምዃንና እዚ መግለፂ ናይ ሃገራውነት እዩ ዊሆፕ ግን እቲ መንግስቲ ዘሎ ስርዓት ኣፀቢቑ ኣትኪቡና ስለዚ ከምቲ ሕጂ ሽፈና ክብላ ፀንዐ እቲ ሃገራውነት ከም መከላኸሊ ናይ ውልቀ ሰብ ስርዓት ኮይኑ ሕጂ ኣቢዝ ገይሮም ኣለዉ ዊሆፕ ከይደኸምና ከይሞትና ከለና ኣነ እንታይ እየ ዝብል ህግደፍ ምስ ዓለቕቲ ተኣስሮ ዓለቕቲ እንተ ደኣ ኣብ ትንሓግ ናይ ሓንቲ ላም ግዜ ሓውት ታደሰ ክውድየ ኣብ ትንሓጋ እንተድልዩ እቲ ዓለቕቲ ስጋብ ዘሎ እታ ላም ትማሲን እያ ክትመውት ትኽእል እያ ክትሓውት ትኽእል እያ እዚ ዓለቕቲ ዝስካዕ ዘሎ ከዓ ንሕና ክንሓምም ኢና እቲ ናህና ኣይደንቲቲ ግን ኣይተረፈን ይኽብል ደልየ ምናልባት ከም ሕቶ ቅርቦ ዝግባኣኒ ነይሩ በዚኣ እንትኸልና እያ ሓንቲ ዝበላ ናይ ሳምሶም ክስታይ ግን ነቲ ኣብ ኣርባዕተ ዝነበረ ናይ ሃይማኖት ሕቶ ሃይለ ስላሴ ማለት ከም ሓደ ስለዝተቐበልዎ ይኮነን ኣብዚ ዞባ እዚ ናይ ሃይማኖት ስግኣት ነይሩ እዩ እቶም ትግርኛ ዝነበሩ ሽዑ ምስ ኢትዮጵያ ይሕሸና ዝበሉ ስግኣት ናይ ሃይማኖት ስለ ዝነበሮም እዩ እምበር ናይ ሃይለ ስላሴ ናይ ኢትዮጵያ ድሌት ጥራሕ እውን ኣይኮነን ከምኡ ጌርና እውን ቀሊል ኣቢልና ክንሪኦ ኣይንኽእል ኢና ምክንያቱ ዞባ እዚ ነዊሕ እዋን ብሃይማኖታዊ ወጥሪ ዝተወጠረ ዞባ እዩ እውን ኣብ ግምት ካኣትሎ ፖለቲካ ከና ሂስትሪ ኣይኮነ ተንክ ዩ እዚኣ ታርእተይ ኦኬ የኣኒልና ናይ ሰለስተ ሰባት ግዜ ወሲድካ ባሻይ ኣይ ቲንክ ንስኻ ካብ መስመር ዘለካ ድሕሪኡ ቴድሮስ ኣብ መወዳእታ ብግርማይ ዘሚካኤል ክንዓፁ ኢና ካልኣይ ክፋል ክትግበረላ ስለዝኾነት እዛ መደብ ምናልባት ኣብቲ ካልኣይ ክፋል እውን ክንዛረቦ ንኽእል ነገር ክህሉ ስለዝኽእል ንዑ ግምት እንዳእተና እንተጠቃለልናያ ፅብቕቲ ኮይና ትስማዓኒ ይኣኒለይ ሓው ባሻይ ናባኻ እርጋና ክትርእይዎ ምንቲ ክንከፍት ኦኬ መጀመርያ ንኣራሚት ብጣዕሚ ይቐኒየልና ነቲ ምድላው ጌርኩሞ ዘለኹም ልዕሊ ኩሉ ከዓ ንጋሻና ሳሙኤል ክብረት ይርከብ ክብረት ይሃቦ ፅቡቕ ዝኾነ ኣቀራርባ ቀሪቡልና ማለት እዩ ዳርጋ ኩልኩም ዝበልኩሞ ተመሳሳሊ ይበዝሕ ካብቲ ዘይተመሳሳሊ ኩልኻትኩም ከዓ ምኩራት ስለ ዝነበርኩም ክመሳሰልና ግድን እዩ ማለት እዩ تشجر نتمثل كما نتعرقه على حد كم ذا حج زمان أمسي وزول صمد زبهان
كما قرنا ناب صمدو ويكا ناب ملفان ويناب محزنة نمصو يوتي تاريخ دولو مالتي نسي تخبير الناس دولو بزترفت ارستي ኤርትራዊ ሃገርነት ታሪኻዊ ሰረታቱ ፖለቲካውን ስነ ሓሳባውን ዝምባሌታቱ መብፃዕታቱ ያትብል ማለት እዩ ስለዚ ዝኾነ ነገር ወለዶ ኣለዎ ኦፍ ኮርስ ታሪኻዊ ሃገርነት ናይ ኤርትራ ድማ ሰረታት ኣለዎ ማለት እዩ ስለዚ ሰረታቱ ሃሰስ ክንብል እንድሕር ኮይና እቲ ቅድሚኡ ዝነበረ እዩ ማለት እዩ ቅድሚ ኤርትራ ሃገር ምንባራስ እንታይ ነይራ እዩ ትሕቶ ዝመፅእ ማለት እዩ እሱ ሰረት ዝበሃል ቅድሚኡ እንድሕር ክንብል ኮይና ልክዕ ዘበነ መሳፍንቲ ዘበነ ራእስታት ዘበነ ሱልጣናት ዘበነ ሽማግለታት ከምኡ ዝኣመሰሉ ኣመሓደርቲ ናይ በብቦትኡ ዝነበሩ ነይሮም ማለት እዩ እዚኣቶም ከዓኒ ዝፈላለዮም ነገር እንተነይሩ እንታይ እዩ እቲ ዝጥቀምሉ ኣገባብ ማእቶት እዩ እቲ ዝነበረ እዩ ማለት እዩ እቲ ማለት እንታይ እዮም ዝጥቀሙ ሕርሻ ድዮም ዝጥቀሙ መጓሰ ድዮም ዝጥቀሙ ሰበክሳግም ድዮም ነይሮም ቀወምቲ ዓድታት ዝነበሮም ድዮም እዚኦም ኩሎም ኢና ከም ታሪክ መጠን ሃሰስ ክንብሎ ዘድልየና ማለት እዩ አይ ቲንክ ብዛዕባኡ እውን እዩ ብተፈላለየ ገላልፃ ክገልፅ ውዒዱ ሳሙኤል ግን እንታይ ኣሎ እቲ ታሪኻዊ ሰረታት ናይ ቀደምን ናይ ሕጅን ክፈላለ ክእል እዩ ማለት እዩ ኤትኒካል ክኸውን ክእል እዩ ናይ ቀደም ሕጂ ከዓኒ ማልታይ ኤትኒክ ክኸውን ክእል ዩኒ ኤትኒክ ነይሩ ክኸውን ክእል ሕጂ ማልታይ ኤትኒክ ክኸውን ማለት እዩ ሕጂ እንታይ ማለት እዩ ክሳዕ ክንደይ ኢና ንሕና ዘበናውያን ኮይንና ወይ ኣብዴት ጌርና ኣረዳዳእና ምስታ ምዕብልቲ ዓለም ንሃገርነት ንዕቅኖ እዩ እቲ ቀንዲ ነገር ማለት እዩ ሕጂ ከም ናይ ቅድም ክላሲካል ዝኾነ ኣገባብ ሃገርነት ፈረንሳ ከም ፈረንሳ እንግሊዝ ከም እንግሊዝ ጀርመን ከም ጀርመን ነይሩ ክኸውን ክእል ኤትኒካሊ ተመስሪቱ ሓደ እምነት እውን ነይሩ ክኸውን ክእል ኣብኡ እምነታት ተፃዊቶም ክኾኑ ክእሉ እዮም እዚ ነይሩ ማለት እዩ ሕጂ ኸ ሞደርን ነሽን ከመይ ኣላ እንድሕር ኢልና ብዙሕ ረሲዕና ኢና ንዛረብ ማለት እዩ ወላ እውን ነቲ ዘለና ሃገር ንቕመጠሉ ዘለና ተሰዲድና ንርስዖ ነው ኣብ ኣሜሪካ እናተቐመጥና ኣብ ካናዳ እናተቐመጥና ኣብ ኤሮፓ እናተቐመጥና ከለናሲ ብዛዕባ ኤትኒክ ኤምፋሳይዝ ክንገብር ወይ ብኡ ክንምክት ብኡ ላዕልን ታሕትን ክንብል ኣይግባአናን እዩ ነፍስና ረሲዕና ኣነባባርና ረሲዕና ንዛረብ ኣለና ማለት እዩ ስለዚ እታ ዓለም ኣበይ በፂሓላ ክንርኢ ይግባአና ኣብዚ ዝሓለፈ ትረፍሎ ቀደምሲ ኣብዚ ዝሓለፈ 20-30 ዓመት ጥራይ እኳ ኣበይ በፂሓላ ካብዚ ንስኻትኩም ንኣሽቱ ክትዝክርዎ ትኽእሉ ዓለምሲ ኣበይ በፂሓላ ኣብዘን 20 ዓመት ጥራይ ከማን ማለት እዩ ኣብ ኤአይ ኣብ ኢንተርናሽናል እንታይ ተሓትብል ሓገዙኒ artificial intelligence AI በፂሕና ዘለና ደረጃ ቅድሚ 20 ዓመት እኮ ንዛረበሉ ይነበርና ሕጂ ንዛረበሉ ኣለና ኣተሓሳስባና ከዓ ልክዕ ሕጂ ነፀብራቕ ናይቲ ምዕባለ ናይ ቴክኖሎጂ ሳይንስ ቴክኖሎጂ ስለዝኾነ ምስኡ ክምዕብል ኣለዎ ኣተሓሳስባና ማለት እዩ ናትና ሃገራዊ ጉዕዞ ግን እዚ ኣብ ግምት ብዘእተወ ስለ ዘይኮነ ሂስቶሪያንስ ናይ ግድን የድልዩና ማለት እዩ ኣራቂቆም ዝሓስቡ ኩሉ ነገራት ዝፈልጡ ምዕባለ ከዓኒ በብደረጅኡ ከመልክቱካ ዝኽእሉ ኣካላት ክህልውካ ኣለዎም ማለት እዩ ከምዚ ጆርጅ ጋሎዌይ ዝብሎ ዘ ማዘር ኦፍ ኦል ቶክስ ዝብሎ ኣነሲ እንታይ ይብል ሓደ ግዜ ሂስትሪ ሲ ዘ ማዘር ኦፍ ኦል ሳብጀክትስ እንተበልናያ ከማን ክትከይድ ትኽእል እያ ባህላ እየ ምክንያቱ ኩሎም ቶም ሳብጀክትታት ኣብኡ እዮም ዝሕቀፉ ብምሉኣቶም ወላ ኣካውንቲን ይኹን ዋላ ሳይንስ ይኹን ዋላ ካልእ ነገራት ምዕባለ ይኹን ቴክኖሎጂ ይኹን ገለ ይኹን ኩሎም ቶም ኮታ ካራክተርስ ናይ ሳይንስ ዘለዉ ብምሉኣቶም ኣብኡ ክትሓቅፎም ስለ ትኽእል ሂስትሪ ብጣዕሚ ኣገዳሲ እዩ ትሽግርና እንታይ እዩ ሕጂ ኮይኑ ዘሎ ዘይሓሰብካዮ ረኸብሲ ኣይመርገም ኣይምርቓ ዝብልዎ መፅናዕቲ ታሪኻዊ መፅናዕቲ ኣብ ግምት ብዘይእተወ መንገዲ ንቃለስ ምህላውና እዩ ብፍላይ ከዓ መንእሰያትና ማለት እዩ ሕጂ እቲ ሓደ መንእሰያት ከምዚ ናይ ሎሚ ዝውዓልና ክትረክብ ከለካ ዘሐጉሰካ እንታይ እዩ ዋ እምበኣር እቲ ሌጋሲ ናይቲ ቃልስናሲ ኣብ ገለ ሸነኻሲ ድሓ ንኸይድ ኣሎ ክንብል ንኽእል ተስፋና ከዓኒ ዝዓበየ ይኸውን ወይ ተስፋ ኣይንቆርፅን ማለት እዩ ሰብ ገዲፍና ንኸይድ ኣለና
ደቅና ገዲፍና ንኸይድ ኣለና ቁም ነገር ዝገብሩ ክንብል ንኽእል ማለት እዩ ስለዘይኮይኑ ግን እቲ ዘለና ሃለዋት ብጣዕሚ ዘንብዕ ሃለዋት ኢና ዘለና ምክንያቱ ብዘይ ኣፍልጦ መንእሰይና ይቃለስ ኣሎ ብዘይ ኣፍልጦ ብተራ ዝኾነ ንትርኽ ጭቕጭቕ ዝኸውንን ዘይከውንን ይኸይድ ኣሎ ማለት እዩ ሓደ ሓደ ሕቶ ማሓተትኩ ነይረ ምናልባት ክምዝገብ ይኽእል እዩ ንሱ ከዓ እንታይ ማለት እዩ ባዕልና ጌጋና ንክንዛረብሲ እንታይ ክንገብር ይግባአና ምክንያቱ ባዕልና ጌጋና ንዛረብ ኣብ ገለ ዘንበብክዎ ናይ ቲንክ ታንክስ ሲ ጌጋኻ ባዕልኻ ትዛረቡ እንተዘይኮንካ ካልኦት ክዛረብዎ እዮም ስለዚ ባዕልኻ ተዛረብካ ይሓይሽ ዝብሉ ኣለዉ እሞ ሓሰብቲ ስለዚ ንሕና ከምኡ ክንገብር ደይከኣልናሉ ምክንያትሲ እንታይ እዩ ኢለ ማሓተትክዎ ነይረ ተመዝጊብኩምለይ ድሓራይ መዓልቲ ምስ ተመሰ ክምልሾ ይኽእል ማለት እዩ ካልእ ድማ ፓን ኣፍሪካኒስት ኣነ ኢሉ እሞ ከምኡ ድማ ከም በዓል ሴዳር ሴንጎር ከኣና ኣብ ናይ ሴነጋል ድማኒ እቶም ናይ ግዝኣት ፈረንሳ ዝነበሩ ሓደ ክኾኑ ደልዩ ነይሮም ብከምዚ ዓይነት ሃገርነት ክሰርሑ ደልዩ ነይሮም ይብል ነይሩ ሕጂ እሱን ከምኡ ዝኣመሰለን ፓን ኣፍሪካኒዝም ዋላ እውን ሃገርነት ናይ ኣፍሪቃ ንባዕሉ ፅኑዕ ክኸውን ዘይከኣለ ምክንያት እዚ ትንቢታት እዚ ክፍፀም ዘይከኣለ ስለምንታይ እዩ እንታይ ስለ ዝጎደሎ እዩ እንታይ ዕንቅፋት ስለ ዝረኸበ እዩ እንታይ ፀገማት ስለ ዘጋጠሞ እዩ እዚ እውን ከም ሓደ ሕቶ መቕረብክዎ ነይረ ማለት እዩ ተተመዝጊቡ ፅቡቕ እዩ ማለት ካልእ ፍልስፍና ክንርድኦ ከለና ከም ግዜኡ ክንርድኦ ኣለና ሓደ ተሓሳስባ ኣሎ ኣብዚ ምዕራባዊ ዓለም ምስ መፃና ነቲ ናይ ቀደም ዝነበረ ፍልስፍና ናይ በዓል ማርክስ ቁልቁል ዝኣፉ ምድፋእ ኣሎ እዚ ትክክል ኮይኑ ኣይስማዓንን እዩ ምክንያቱ ናቱ ግደ ነይርዎ ንሱ ሓደ ትንቢት ገይሩ ማለት እዩ ባዕሉ እውን እቲ ፍልስፍናኦም እንታይ ዝብል our philosophy is not dogma but a guide to action ዝኾነ ፍልስፍና ናይ ተግባር መምርሒ ዝኾነ ካምበር ልክዕ ከምኡ ክፀንሐካ እዩ ማለት ኣይኮነን ስለዚ ንዝነበረ ጉሒፍካ ኣይድርበን እዩ ብካልእ ኣዘራርባ ታሪክ ንጉሑፍ ኣለና ማለት እዩ ካብኡ ክንመሃሮ ንኽእል ነገር ኣሎ ማለት እዩ ስለዚ ኣተሓሳሰባታት ናትና ግን ክሳዕ ክንደይ ኣፕዴት ንገብሮ እዩ እቲ ኣገዳሲ ክኸውን ዝግብኦ እሞ ኣነ ብዙሓት ሰባት ከም ዝሰምዐ ብዙሓት ሰባት ንዝነበረ ታሪክ ናይ ማርክሲዝም ሌኒኒዝም ጉድለታቱ ደኣ እዚ ጉድለታት ኣለዎ ኢልካ ክትጠቅስ ኣለካ እምበር ቁልቁል ዝኣፉ ምድፍኡ ትኽክል ናይ ሂስቶርያን መፅናዕታዊ ዘራርባ እዩ ክብል ኣይደፍርን ኣነ ማለት እዩ ብዝኾነ ንሕና ቀፃሊ ስለዝኾነ ዝኽትዕ ሳብጀክት ድማ ነባሪ ስለዝኾነ ምስ ሕጂ ዘለናዮ እንዳዛመድና ምስ ገጢምና ዘሎ ሽግር እንዳዛመድና ኢትዮጵያውያን ንኣብነት ንሕናን ኢትዮጵያውያን ዝነበረና ፍልልይ እንታይ ነይሩ ናትና ሃገርነት ተደኣ መግዛእታዊ ዲዛይን ደምፅኦ ኮይኑ እሞ ከመይ ገይሩ ደኣዩ እቲ ካልእ ኢትዮጵያዊ ኣብ ጎረቤትና ዘሎ ካባና ዘይምዕብል ካባና ሶሾ ኢኮኖሚክ ፎርሜሽን ናቱ ዘይሓይሽ ንዓና ክገዛእና ክኢሉ እዚ እውን ኣብ ግምት ብዘእተወ ሕጂ እውን ዓለም ከምኡ ኣሰራርሓ ትኸይድ ስለ ዘላ ናይ ፅንተታት ስራሕ ትሰርሕ ኣላታ ምዕብልቲ ትበሃል ዓለም ናይ ኤትኒክ ክሊንሲን ጉዕዞ ተካይድ ኣላ ዋት ወንት ሮንግ ዋት ሱቢዳን እንድሕር ክንብል ኮይና ዋት ወንት ሮንግ ንብል ድማኒ እንታይ ደኣ እቲ ሽግር ተረኺቡ ዘሎ ክንብል ከዓ ስለ ዝግባአና ነስፍዖ ስለ ዝኾንና ከይነውሓኒ ብዙሕ ክብል ምኽኣልኩ ነይረ ይቐኒየለይ ጋሻና ድማ ተመሊስካ ብዝበለፀ ከተካትዓና ኣብ ግምት ተስፋ እንዳገበርኩ ብምስጋና ክዓፁ ይፈቱ ይቐኒየለይ ኦኬ ይቐኒየልና ባሻይ ግርማይ ዘሚካኤል ሞ መዛዘሚ ናባኻ ዕድል ክህበካ ድሕሪኡ መደብና ክንዓፁ ኢና ኦኬ ይቐኒየለይ ወደብ ኣነ ብዙሕ ስታይ የብለይን ብዙሕ ሕቶ ይኮነ ብዙሕ ርእቶ እውን የብለይን ግን ሓደ እቲ ፅብቕቲ ነገር ናይ መወዳእታ ምዝራብ ግን ሓንቲ ነገር ነይራ ካብ ብሄረ ቢጃ ኣብ ሆሚብን ከለና ምስ በዓል ባሻይ ዝተምሃርክዋ ወይ ዝሰማዕክዋ ቀዳማይ ተዛረባይ ይግበርካ መወዳእታ ተዛረባይ ከዓ ኣይግበርካ ይብሉ ምክንያቱ ቀዳማይ እንተ ደኣ ኮይንካ ገለ ብዙሕ ነገራት ትብሎ ከየዋህለልካ ስለትብል ትፅገም ኢኻ መወዳእታ እንተ ደኣ ኮይንካ ከዓ ዝበሃል ስለትስእን
እውን ጥራሒትካ ትኸውን ማለት እዩ ግን ጋሻና እንተዳሃልዩ ቀዳማይ ክልተ ሓንቲ ነጥቢ ከም ሓበሬታ ብዙሕ ግዜ ጠቕሰን ነይሩ እቲ ሶሻል ኢማንስፔሽን ወይ ከኣቲ ማሕበራዊ ሰውራ ኣብ መታሕት ዝተኻየደ ኣብ መንጎቶም ትግረን ሽማግለን ኢሉ ገሊፅዎ ነይሩ ፅቡቅ እዩ ግን እቲ ሓደ ወገን እቲ በዓል ዓዲ ተክሌስ ዓዲ ማርያም ገለ ዝብል እቲ ናይቶም ጠቕላላ ናይ ሓባብ ቀቢላታት ክኾኑ እንከሎ ትሕቲ ቤት ኣስገደ ከዓ እቲ መስፍናዊ ስርዓት ነይሩ እቲ ካልኣይ እቲ ናይ ጠቕላላ ናይ በኒ ዓምር ከዓኒ እቲ ኣብቲ ናታብ ኢሉ ዝገልፆ ነበረ ከዓ እንዳ በዓል ድግለል እዩ ነይሩ ስለዚ እዚአን ከም ሓበሬታ ንዕኡ እውን ጠፊእዎ ኣይኮነን ግን ንምዝኽኻር ክስታይ እውን ከብሎ ይኽእል ይኸውን ካልእ ቁሩብ እንተደኣ ጋሻ ሰምዓና ሃልዩ ኣነ ካብ ብዓንተ ቦያት ሒዘ ምሁራትና ዘየምትና ፀሓፍትና ገጠምትና ናይ ሓደ ውድብ ናይ ሓደ ፓርቲሽን ክኾኑ ተመንየ ይፈልግን ምክንያቱ ብዓብኡ ተዓቢ ፅላል ሃገራዊ ፅላል ስለ ዘሎ ናይቲ ሃገር ክኾኑ እሞነተን ኩለን ከዓ ሶምቶም ካልኦት ዝስመቶም ፓርቲታት ትሕቲ ሃገር ኣብቲ ትሕቲ ፅላሉ ስለ ዝስርዑ ስለዚ ናቶም እንተደኣ ኮይኑ ናይ ሓደ እንተደኣ ኮይኑ ነቲ ሓደ ሸነኽ ጥራሕ ይኸገልግል ቁርብ ስታይ ዘበለህኒ ኣነ ፓርቲሳን ኣይኮንኩን ፅቡቕ ወናይ ሓደ ፓርቲ ኮንኩን እያ ተስምዕ ግን ኣብቲ ብዓብኡ ዝረዓምናዮ እቲ ሃገራዊ ፅላል ኣብኡ እንተደኣ ሃልዩ ግን እቶም ነዚ ፅላል እዚ ክሕቁልና ዝፍትኑ ንዓታቶም ኣነ ናይ ፓርታይ ከይበሃል ኢልካ እቲ ምሁር ኣካልና ሸለል ክብሎም ማለት ድዩ እዚኣ ክስታይ ከብለለ ይደሊ እንተደኣ እቲ ብዓብኡ ነቲ ክበሃል ዝፀንሐ እቲ ናሽናሊዝም ዝበሃል ወይ እቲ ሃገርነት ዝበሃል ሓደ እቲ ሶሻል ኣን ፖለቲካል ሙቭመንት እዩ ንሓደ ሕብረተሰብ ወይ ንሓደ ኡማ ወይ ንሓደ ህዝቢ ከዓ ዘቀደመ እዩ መግለፂኡ ገለ ናይ ሓባር ነገራት ክህልዎ ይኽእል እሱ ከዓ ንሕና ከም ኤርትራውያን እንተው ሓደ ናይ ሓባር ታሪክን ናይ ሓባር ናይ መግዛእትን ናይ ሓባር ናይ ጭፍጨፋን ኣሎና ስለዚ ኣብኡ ስታይ ናይ ሓባር ቋንቋ ናይ ሓባር ባህሊ ዝብል ግን ብዙሕነት ስለ ዘሎ ናይ ሓድነት ናይቲ ብዙሕነታት ኢልና ንዑ ስታይ ከነብሎ ትኽእል ከም ቀንዲ ዝግዛኣሉ ከዓ ልዕሊ ኩሉ ነቲ ኩላህና ዝረዓምናዮ ንዕኡ ተዝምእዘዝን ንዕኡ ዝውፈይን ዋላ እውን ውልቃዊ ረብሓታቱን ጉጅላዊ ረብሓታቱን ንድሕሪት ገዲፉ ንዕኡ ዝግደስ ስለዚ ኣብዚ ምግዳስ እዚ ዶክተር ምሳና እንተደኣ ኮይኑ ሃልዩ ነቲ ካልእ ንዕኡ ነዚ ክገጥመና ዝመፅእ ምሳና ኮይኑ ስታይ ዘየብለሉ ኣይረአየንን ከምኡ እንተደኣ ኮይኑ ቁርብ ፈሪሄ ከምታ ተሓጎስኩ ኣብቲ መጀመርታ ትኸውን የላን ማለት እዩ ስለዚ ነዚኣ ክብል ደልየ ምስኡ ብዙሓት ምሁራት እውን ናይ ታሪክ ምሁራት እውን ሓደ ግዜ ርኢና ኢና እኮ ኤርትራውያን ናይ ታሪክ ምሁራት ግን ገሊኣቶም ስወረድ ንሕና ነቲ ኤሪደንስቲና ንሕና ነቲ ሓድነታውን ተኣሽምኡ ብሳላ ብሓጎታትና ይመፅኦም ኢሎም ዝምክቱ ይርአ ካብዚኣቶም ናይ ታሪክ ሰባት እቲ ሃገራዊ መንነት ክከስቦ ዝኽእል ነገር የለን ሳልሰይቲ ነጥቢት ናይ መወዳእታ ከምቲ ኣቀድም ኣቢሉ ዝገለፆ ንገዛ ዓርሱ እቲ ሃገርነት ሲ ፖለቲካዊ ናይ ቅንነዊሕ ንቅድሚት ዘማዕደወ ናይ ፖለቲካ ናይ ትምህርቲ ናይ ፅቡቕ መነባብሮ ነዚ ኩሉ ከዕቅብን ነዚ ኩሉ ክህልዎ ነቲ ህዝቢ ኤርትራ እዩ ስታይ ዋላ እውን እቲ ናፅነት እውን እንተኾነ ካብኡ ዝተፈለየ ይመስለኒ ምክንያቱ ብዚ ሶሻል ሳይንስስ ንገዛ ዓርሱ ናፅነት ሃገርነት መንነት ገሌልካ ክትፈላለዮ ብዙሕ ስለ ዝፅግመካ ሎሚ እውን እንተኾነ ናፅነት ከምቲ ናይ መወዳእታ ዕላማና ተወሲዱ ጥራይ ዓመት መፀ ብዛዕባ ናፅነት ምዝራብ ገለመለ ናፅነት እውን ብዙሕ እንተኣሽሙ ኩሉ ካብ ናፅነት ክንረኽቦ ዝግባኣና ነገር ኩሉ ተሪፉ እንከሎ ወይ በኺሩ እንከሎ ነዛ ናፅነት ኣይን ስታይ ነብቅ ቀንዲ መንጠሪ ባይታ እያ በቲ ዝመፀትሉ ክንዕቅባን ክንሕጎሰላን ይግባኣና ግን
ኣብ ኣረጊፅኩም ጠጠው በሉ ካብዚኣን እኔው ተድልየኩም ነገር የላም ብዛዕባ መሰል ምሕታት የለን ዝብል ግን ኣብዚ ውነቶም ናይ ታሪክ ምሁራትና እንታይ ክምህሩና ንፅበ ይቀኒየለ ይወዲ ኣለኹ اوكي ገዛ حبرا يا أنيلنا كلاتكم زوما بزي لو مشات مسانا زمسخوم بفيسبوك بخالق مقدون كتكاتلو لمسخوم نمسكنكم كم تعنتو يستبهلنا يو زامدب كالاي كفال كنقبر اللينا ኣብቲ ካልኣይ ክፋል ከዓ እዚ ሎሚ ዘይተሰምዐ ወይ ዘይተመለሰ ዘሎ ሕቶታት ተጠቕሊሉ ዝምለሰሉን ከምዚ ዓይነት ናይ እንካን ሃባን መድረኽ እንኸፍተሉን ክኸውን እዩ ማለት እዩ ኣነ ብወገነይ ተማሂርዮ ወፅየ ዘለኹ ሎም ምሸት ከምዚ ሓውና ሳሙኤል ዝበሎ እቲ ድሕረ ባይታ ናይቲ ሃገርን ሃገራውነትን ነቲ እንታይ ዓይነት ሃገራውነት ክህልወካ እዩ ወሳኒ ይገብሮ እዩ ኣብቲ መጀመርያ ምናልባት ብቋንቋ ድዩ እቲ ናትካ መለለይ ናይ ሃገራውነትካ ብሃይማኖት ድዩ ወይ ከዓ ካልእ ፖለቲካል ኣይዲዮሎጂ ነቲ ንስኻ ዝስማዓካ ሃገራውነት ዲተርማይን ገብሮ እዩ ማለት እዩ ናይ ናዚ መፅኡ ነይሩ ቅድሚኡ ከዓ ኣብቲ 15-16 ክፍለ ዘመን ሃይማኖት ቋንቋን ካልእን ከም ካራክተሪስቲክስ መፅኦም ነይሮም ማለት እዩ ሓንቲ ብዙሕ ግዜ ተሐጉሰና ዓና ኤርትራውያን ሎሚ እውን ሓውና ሳሙኤል ፅቡቅ ገይሩ ኤምፋሳይዝ ዝገበራ ኣጋጣሚ ኮይኑ ኤርትራ ካብዚ ኣብ ሓደጋ ከውድቐካ ዝኽእል ባህርያት ናይ ሃገርን ሃገራውነትን ናፃ ዝኾነት ሃገር እያ ወይ ከዓ ካብ ከምኡ ዓይነት ጠባያት ሓራር ዝኾነት ሃገር ኮይና ንረኽባ ምክንያቱ እቲ ሰረታ ኣብቲ ዝተዋህበና ናይ መግዛእታዊ ጂኦግራፊካዊ እቲ ጂኦግራፊ ማለት መግዛእታዊ ጂኦግራፊያዊ ቅርፂ መሰረት ኣለዎ እንድዩ እቲ ቅድሚ እዚ መግዛእትና ኣብ ሃገርና ምምፅኡ ዝነበረ ቅርፂ ንሱ እንድዩ እቲ ናቱ መሰረቱ ግን ድሕርቲ ኤርትራ ኮይና ምቋማ ኣብ 1890 ክሳብ ትርባዓታት ዝኸደ ኣብ ኤርትራ ዝማዕበለ ናይ እናሓድሕድካ ዝተገብረ ኢንተርኣክሽን ካብኡ ከዓ ካብ ጥላይ ምስተናገፍና ኣብቲ ናይ መሰጋገር መድረክ ኣብ ዝነበርናሉ እዋን ዘጥረናዮ ዝሓለምናዮ ሃገር ኮይናስ ከመይ ክንከውንና ኢልና ዝሓለምናዮ ሕጂ እቲ ሃገርን ሃገራውነትን ኣብ ዓንኬል ዝሕልም እዚ ዝተሃንፀ እዩ ናይ ኤርትራ ስለዚ ካብቲ ጥሩፍ ዝኾነ ኣተሓሳስባ ወይ ከዓ ንካልኦት ከግልል ዝኽእል ወይ ናይ ምግላል ሓደጋ ዘለዎ ባህሪ ናይ ሃገርን ሃገራውነትን ሓራ ኮይና ኢና ነታ ሃገር ኣማዕዲናያ ማለት እዩ ከምዚ ናይ ሕልሚ ኣይላንድ ኢሉ ጠቕሳ ነይሩ ዓንተወይ ሳሚ ምናልባት ሃፍወይ ከድና ክንከውን ንኽእል ኢና እታ ኤርትራ ስለ ዝተኸልናያ ወይ ኤርትራ ትበሃል ሃገር ክውን ስለ ዝገበርና እቲ ዝጥቀስ ዝነበረ ዓንተወይ ሊበራል ዲሞክራሲ ሶሾ ኢኮኖሚክ ዲሞክራሲ ንምርግጋፅ ዝሕለም ዝነበረ ኣብ ትርባዓታት ሓምሳታት ግን ገና ኣይበፃሕናዮን ዘለና ጉዳይ ስለ ዝኾነ እቲ ናትና ሃገራውነት ኣብቲ ፅቡቅ ክንበፅሖ ንደሊ ዘለና ሕልሚ ዝተሰረተ እዩ ካብ ካልእ ብሄር ይኹን ቋንቋ ይኹን ዓሌትን ካልእን ከዓ ንዕኡ ኣንደርማይን እንዳገበረ ካብ ምኻድ ካብ ከምኡ ዓይነት ባህሪ ሓራ ዝኾነ ሃገራውነት እዩ ዝብል ጥቕልል ዝበለ ተረድኦ ክሕዝ ክኢለ ኣለኹ ሎ ምሸት ምናልባት ኣብቲ ካልኣይ ክፋል እውን ኣስፊሕና ንገልፆን ኣስፊሕና ዝትየሉን ክኸውን እዩ እሞ ነዚ ናይ ሎም ምሸት ብወገነይ ዕውት ኢሎ ክገልፆ ዝኽእል ሰሚናር ምሳና ሓቢርኩም ስለ ዘምሰኹም ከመስግነኩም ፈቱ ኣብ ካልኣይ ክፋል የራኽበና ናይ ሎም ምሸት መደብና ኣብዚ ዛዚምና ኣለና ማለት እዩ ይቀኒልና